መርሓባ መርሓባ፣ ሰላም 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 ንኩልኹም፣ እንኳዕ ብደሓን መጻእኩም። ሎሚ እውን ከምቲ ልሙድ ሰሙናዊ ሰሚናርና ብሓድሽ ጋሻ ሓድሽ ኣርእስቲ ሒዝና ክንጅምር ኢና ማለት እዩ። ንኩልኹም ኣብ ፌስቡክ ትከታተሉና ይኹን ወላ እውን እቶም ኣብዚ ኣብ ዙም ምሳና ዘለኹም እንኳዕ ብደሓን መጻእኩም ንብል ማለት እዩ። ናይ ሎሚ ምሸት ኣርእስትና መን እዩ ቀንዲ ተሓታቲ ናይ ምንቁልቋል ኩነታት ኤርትራ፣ ስርዓት ወይ እቲ ህዝቢ ዝብል ኣርእስቲ ኢና ሒዝና ቀሪብና ዘለና። ናይ ሎሚ ጋሻና እውን ክቡር ተጋዳላይ ኡስታዝ ኣሕመድ ሳልሕ ቀይሲ ንሱ ክኸውን እዩ ምሳና ማለት እዩ። تفضل أبو ناصر. ما معك أمين، ولدنا أمينو، معلش. لا، بس ترحب بيهم. ما نرحب بالأستاذ أحمد القيسي اليوم في ندوة مهمة. من المسؤول الرئيسي؟ من المسؤول الرئيسي عن تدهور الأوضاع في إريتريا، النظام أم الشعب؟ فمرحبا بك أستاذ أحمد القيسي. والأستاذ أحمد القيسي غني عن التعريف، وهو من رواد الغرفة. فمرحبا بك أستاذ، تفضل. ደጊመ እውን እንኳዕ ደሓን መጻእኩም እናበልኩ፣ ልክዕ እዚ ኣርእስቲ እዚ ኣብ ገለገለ ቦታ እውን ስለምንታይ ከምዚ ጌርኩም ነዚ ዓይነት ኣርእስቲ ተቕርቡ ዝብል እውን ገለ ወቐሳ ወይ ነቐፌታ ዝዓይነቱ እውን ቀሪቡና ነይሩ። ከመይ ጌርኩም ሲ ንህዝቢ ምስቲ ኣርሜናዊ ዝኾነ ስርዓት ኣብ ናይ ሕቶ ምልክት ተእትውዎ ዝዓይነቱ እዩ ነይሩ። ኮይኑ ግን ኩሉ ሻዕ እቲ ዝኾነ ይኹን መጽሓፍ በቲ ናቱ ገበር ወይ ከዓኒ ናቱ ዕንዋን ክፍረድ ኣይከኣልን እዩ ዝብል መልሲ ኢና ሂብናዮም። ነዚ ኣርእስቲ እዚ ሒዙ ቀርብ እንከሎ ኡስታዝ ኣሕመድ ቀይሲ ከመሓላልፎ ዝደሊ መልእኽቲ፣ ከቐምጦ ዝደሊ ሚዛን እውን ኣሎ ስለ ዝኾነ፣ ጽቡቕ ምሸት እናተመነኹ ንኡስታዝ ኣሕመድ ቀይሲ ዕድል ክህቦ እየ። تفضل أستاذ أحمد. ሰላም ንኩሎም ብጾት። መጀመርያ ብዛዕባ እቲኣ ኣርእስቲ፣ ኣነ ንገዛ ርእሰይ ቁሩብቲ ሪዘርቬሽን ነይሩኒ። ግን ምክንያቱስ እቲ ህዝብስ ማዕረ ማዕረ ናይቲ ስርዓት ከተቕርቦ ቅኑዕ ኣይኮነን። ግን በቲ ካልእ ሸነኽ ክንሪኦ እንተኾና፣ ኩነታት ናይቲ ህዝቢ ብፍላይ ሓድነቱ፣ እቲ ኤሊት ተባሂሉ ዝፅዋዕ ናቱ ተራ ኣዝዩ ድኹም ስለ ዝነበረን ዘሎን ማለት እዩ። ዳርጋ ልሙስ ተራ ክበሃል ይከኣል ናይቲ ህዝቢ። ኣነ እቲ ህዝቢ ኣብ ደገ ዘሎ ማለት ኣይኮንኩን፣ ኣብ ውሽጢ ዘሎ ኦፍኮርስ ብቑዕ ምኽንያታት ኣሎ ንዑ ከንቀሳቕሶ ዘይክእል፣ ግን ብዓብዩ ብዓብዩ ኣነ ሕቶ ናይ ሓድነት እያ። ምክንያቱ እዚኣ ጉዳይ እዚኣ ዓባይ መጣልዒት ናይቲ ስርዓት እያ ኮይና። ዕድሚኡ ንምንዋሕ ሰኣን ሓድነት ናይቲ ህዝቢ እዩ። እዚኣ እታ ቀንዲ መልእኽቲ ከነብፅሓ ዝግባኣና ይመስለኒ ንህዝቢ ኤርትራ። ምክንያቱስ በፂሕናዮ ዘለና መድረክ ናይ ብሓቂ ሓደገኛ መድረክ እዩ። በቲ ካልእ ሸነኽ ኣነስ ዝኾነ ዓይነት ምክንያት ኣምፂኻ ብዛዕባ እቲ ስርዓት ንክትምክንየሉ ዳርጋ የለን ክበሃል ይከኣል። በንፃሩ ናይ መወዳእታ ቃል መጠየቕ ዝገበሮ ፕረዚደንት ስጋብ ክንዲ ምንታይ እቲ ስርዓት ንዕቀት ከም ዘለዎ ኣብቲ ልዕሊ ህዝቢ ኣርእዩና እዩ፣ ብግብሪ ኣርእዩና እዩ። ንሕና ከነመሓላልፋ ዝግብኣና ዝነበረ ኣብ ውሽጢ 30 ዓመት፣ ምናልባት ኣብቲ ዝርዝር ኣቲና ንዛረብ፣ ዴሞክራሲ ዶ መሰል ዶ ፍትሒ ዶ እንዳበልካ ይዝረብ ይኸውን። ግን ብሓፈሽኡ ጉዳይ ናይ ኤርትራ ምስዚ ስርዓት ፖለቲካዊ ጉዳይ እዩ እምበር፣ ሽግር ናይ ህዝቢ ኤርትራ ናይ ማይ ኣይኮነን፣ ናይ ኤሌክትሪክ ኣይኮነን፣ ናይ ምግፋፍ ዓሳ ኣይኮነን፣ እቲአን ዝጥቀሳ ዝነበራ። ግን ስለምንታይ እዩ ስጋብ ከምዚ ዓይነት ደረጃ በፂሕናዮ ዘለና? ነብስና ንምሕታት ፅቡቅ ይመስለኒ። ኩሉ ግዜ ነቲ ህዝብን ውድባትን እቲኦም ኤሊት ዝበሃሉ ከም መራሕቲ ምሁራትና ተሓተቲ እዮም። ቅድሚ ነቲ ህዝቢ ብጠቕላላ መፂና ክንከስስ፣ እቲኦም ንሕና ኢና መራሕቲ፣ ንሕና ኢና ብቑዓት ወይ በቲ ዘለዎም ደረጃ ትምህርቲ ይኹን ወይ ተመክሮ ይኹን ኩሉ ግዜ ኣብቲ ላዕለዋይ ፀፍሒ ኮይኖም ከም መራሕቲ ኣብ ምንታይ ደረጃ ከም ዝበፃሕና ምናልባት ናቱ ምስክር እቲ ኢንተርቪው እዩ። ጉዳይ ናይ ኤርትራ ብመሰረቱ ፖለቲካዊ ሕቶ እዩ። ድሕሪ ናፅነት ከመይ ጌርካ ስልጣን ህዝቢ ምርካብ፣ ከመይ ጌርካ ኤክሰርሳይዝ ከም ዝገብር እቲ ህዝቢ ንናቱ መሰላት፣ ንናቱ ግቡኣት፣ ኮታስ ጉዳይ ናይ ህዝቢ ኤርትራ ዝተነፀለ ብጀካ ደቁ ምስዳድ ንሞት እንተዘይኮነ ካልእ ዘማኽሮ መንግስቲ የለ፣ ዘማኽሮ መራሒ የለ፣ ዘማኽሮ መንግስቲ የለ። ዳርጋ ኣብ ሓደ ፀግዒ ኣፀጊዖሞ ነቲ ህዝቢ ብጀካ ደቅኻ የኽተቱ፣ ወያነ ወሪሮምና ኣላ ሓንቲ ዓባይ ፌክ ዝኾነት ጉዳይ እዚኣ ናይ ወያነ ትበሃል። ህዝቢ ኤርትራ ዓቢ ዋጋ ከም ዝኸፈለ ኣብ ታሪክ ከዓ ምናልባት ድንቁርና ናይቲ ህዝቢ ኢሉ ይጥቀስ ይኸውን ዋን ደይ፣ ሕጂ ይኮነን። ምክንያቱ ቀሊል ነገር ዝሓለፈ ቀሊል ነገር ከም ዘይነበረ ኩላትና ንፈልጥ። ብፍላይ እዚኣ ናይ መወዳእታ ውግእ ዝተኻየደት ዲዛስተር ስጋብ ሕጂ ደፊሮም ወይ ይዛረቡላን ኣለዉ። እዚ ኩሉ ናይ ኣርባዕተ ኢንተርቪው ተገይሩ ይፈልጥን፣ ኣብ ሰውራ ተገይሩ ይፈልጥን፣ ድሕሪ ናፅነት ተገይሩ ይፈልጥን። ኣርባዕተ ተኸታታሊ ኢንተርቪው ምግባር ኣብቲ ጉዳይ ዓለም ለኻዊ ዞባዊ እንታይ ዶስ ናይ ቀርኒ ኣፍሪቃ ዶ ናይ ሩስያ ዶ ናይ ኣሜሪካ ዶ ብዕምቀት ትንታነ ኣብ ጉዳይ ናይ ውሽጢ ሃገር ኣብ ውሽጢ 30 ዓመት ብምንታይ ተደምዲማ ሓንቲ ነገር ከም ዘይገበርና ግን ተማሂርና ኢና። እቲኣ መንግስትን ናታ ፕሬዚደንት ተማሂሮም፣ ህዝቢ ኤርትራስ ተማሂሩ ዶ ይኸውን? ኢናስ ነፍስና ምሕታት ፅብቕቲ እያ። እዝን ወድዝን ስለ ዝኾነ ኮንቴንት ናይቲ ኣርእስቲ ናይቲ ሎሚ ንዛረበሉ፣ እዚኣ ኣርእስቲ ተመሪፃ እምበር ግቡእ ኣይኮነን። ህዝቢ ኤርትራስ እዚ ኩሉ ዋጋ ዝኸፈለ፣ እዚ ኩሉ ጭኮና ዘሕለፈስ ማዕረ ማዕረ ናይቲ ስርዓት ቀሚጥካስ ናቱ ጌጋታት ማዕረ ማዕረ እቲ ጌጋታት ናይቲ መንግስትን መንግስቲ ዝጋገ ወላ ንሶም እዮም ተጋግዮም ኢልካ ዘረባ ኣነ ቅኑዕ ኮይኑ ይረኣየንን። ግን ኣብቲ ውሽጢ ጉዳይ ኣቲና ክንዛረብ ህዝቢ ኤርትራ እጃም ኣሎ። እጃም፣ ዓቢ እጃም ኣብዚ ውሽጢ 30 ዓመት ዝተገበረ። ንሱ ከዓ ሕቶ ናይ ሓድነቱ እዩ። ነዚኣ ነጥቢ መዝሚዞም 30 ዓመት ቢዚ ገይሮሞ ጉዳይ ናይ ወያነ፣ ቢዚ ገይሮሞ ኣብ ናይ ጉዳይ ናይ ባድመ፣ ኮታስ ኣብ መወዳእታ ብኸመይ ተደምዲማ? ብዲዛስተር ተደምዲማ። ሰራዊቶም ሰዲዶም፣ ዝሞተ መይቱ፣ ዝተኣሰረ ተኣሲሩ፣ ዝተማረኸ ተማሪኹ፣ ዝቆሰለ ቆሲሉ፣ ኣብ መወዳእታ ሰራዊቶም ስሒቦም፣ ኣይ ተዓዊቶም፣ ኣይ ፈሺሎም ዝዛረብ ሰብ የለን። ብጀካ እቲ እንትንታነ ኩሉ ግዜ ንሰምዐን ንሰን እየን ተደጊመን። ልዕሊ ኩሉ ከዓ ኣብ መወዳእታ ህዝቢ ኤርትራ ንገዛእ ርእሱ ሲ ስጋብ ሕጂ ንግደፎ እዚ ናይ ሰልፍታት ዝገብሮ፣ ውድባትን ሰልፍታትን ኣብ ደገ ዘለዋ፣ እንተ ብናተን ማዕከናት ናይ ዜና ኮይኑ፣ እንተ ብገለ ኣዋጃት ኮይኑ ዝሓትዎ ነገራት ይህልዎም ይኸውን፣ ነቲ መንግስቲ። ግን ህዝቢ ከም ህዝቢ ስጋብ ሕጂ ዝረኣዮ ነገር የለን። እቲኣ መርድእ እዩ ዝፅበ ዘሎ። ድሕሪ መርድእ እንታይ ይፍጠር? Nobody knows። ምናልባት ከምቲ ዝሓለፈ ይሓልፍ ይኸውን። ሶ ንሕና ኩሉ ግዜ very objective ኮይና ሲ ሶ ኢና ብስምዒት ክንሪኦ ኣይግባአናን ነቲ ነገር። እቲ ክዝረብ ዝከኣል ክዝረብ ኣለዎ፣ ካብቲ ሽግር ክንወፅእ እምበር ኩሉ ግዜ ብሕብእብእ ኢልካ ምሕላፉ፣ ኩሉ ነቲ መንግስቲ ምሽካሙ፣ እዚ መንግስቲ ክቕፅል ኣይክእልን እዩ። ናይቲ ህዝቢ ስንፍና እዩ። ኣግሂድና ክንዛረብ፣ ህዝቢ ኤርትራ ክንብል ከለና ሲ ኣብ ውሽጢ እዚ ህዝቢ ኢና ዓቢና፣ ንሕና ኣብ ውሽጢ እዚ ህዝቢ ኢና ተቓሊስና፣ ንፈልጦ ኢና። ግን ኣነ መስለኒ እቲ ጀነሬሽን፣ the last generation ዝሓትት ዝዋጋእ መሰሉ ክጭብጥ ይመስለኒ እቲ ዝሓለፈ ኣብ ሰውራ ጀነሬሽን እዩ። ናይ ሕጂ ጀነሬሽን ክትዛረበሉ ኣፀጋሚ እዩ። ስለዚ ሲ ኩሉ ግዜ ነቲ ህዝቢ ናፃ ጌርና፣ ኩሉ ግዜ እቲ መንግስቲ እዩ፣ እቲ ዲክታቶር እዩ ኢና ብከምኡ ኢና ምሕላፍ ሲ ቅንዕቲ ኮይና ኣይትስምዓንን። ስለዚስ ቨሪ ሲሪየስ ኣይተራእየን እቲ ርእስቲ ማለት ሲ ከምዚ ስምዒት ከይፍጠር ግቡእ ኣይኮነን። ህዝቢ ማዕረ ማዕረ እቲ መንግስቲ ክትሰርዖ ዝበሃል ምናልባት ናይቲ ቋንቋ ሕቶ ይኸውን፣ ግን ኣብ ሓላፍነት ኣነስ እንድዒ ህዝቢ ኤርትራስ ዓብዪ ሓላፍነት ይሽከም ነዚ ኩሉ ወሪድዎ ዘሎ መከራ። ኣብዚኣ ናይ መወዳእታ ኢንተርቪው ብዙሕ ሰባት ሰሚዕናዮም ኢና፣ ናቶም ኮመንት ሰሚዕና ኢና። ግን ኣነስ ብከምኡ ዝጥመት ነገር ኣይኮነን። ኣርባዕተ ኢንተርቪው፣ ኩለን ኢንተርቪውታት ዝገበረን ዝነበረ ኢሳያስ ኣፈወርቂ ኣነ እየ ዝካየደን ዝነበሩ። ስለዚ ይፈልጦ እየ እቲ ጌም ማለት ካብ ናተይ ጭቡጥ ተመክሮ። ኩሉ ግዜ ኣብ ታሪክ ናይ ህዝባዊ ግንባር ዝነበረ ብፍላይ ኣብዚ ናይ መወዳእታ ምስቲ ኩነታት ናይቲ መርሕነት ኣግሂድና ክንዛረብ ከዓ ስኒት ስለ ዘይነበረ ኩላ እቲኣ ክትበሃል ትግባእ፣ እቲ ውድብ ክገልፃ ዝግባእ ኣብቲኣ ኢንተርቪው ናይ ዋና ፀሓፊ ተባሂሉ ብከምኡ ጌራ እያ ትሕልፍ ነይራ። ሶ ከም ትራዲሽናሊ ስጋብ ሕጂ ይቕፅሉ ኣለዉ። ኣብዚ ናይ መወዳእታ ድሕሪ ምምፅኡ ንሱ ከም ዋና ፀሓፊ ኩሉ እቲ ጉዳያት ክዝረብ ዝግባእ ዋና ፀሓፊ እዩ ዝምልሶ ብኢንተርቪው። እዚ ሓደ መልክዕ ናይቲ ኢንተርቪው እዩ፣ ነቲኦም ዝፈልጡ ማለት እዩ። ኦፍኮርስ ዲስካስ ትገብረሉ ኢኻ እቲ ሕቶታት፣ እንታይ ክትሓትት ከም ዘለካ፣ እንታይ ኣሎ ብወገኑ ከቕርቦ ዝኽእል፣ እንታይ እቲ ሜን ኢሹ ክለዓል ዝግባእ፣ ስጋብ ክንዲ ምንታይ ክምልሶ ይግባእ፣ ምስቲ ሓፈሻዊ ኩነታት ናይ ምስጢራውነት ዝበሃል ናይ ሜዳ ከዓ በይኑ ጠባይ ነይርዎ፣ ቅቡል እዩ ነይሩ። ሕጂ ግን ቅቡል ኣይኮነን። በቲ ካልእ ሸነኽ ታሪክ ናይ ህዝባዊ ግንባር፣ ታሪክ ናይ ህዝባዊ ግንባር ዝገርም ነገር፣ ምናልባት ኣነ ፎር ዘ ፈርስት ታይም ዝዛረበላ ኣለኹ። ከም ትራዲሽን፣ ከም ኣገባብ ቃልሲ፣ ከም ምናልባት እቲ ተሓሳስባ ክምርሕ ዝኽእል ሓንቲ ኣገባብ፣ ሓንቲ ጠባይ ሒዙ ዝኸይድ ዝነበረ ውድብ እዩ። ንበል ንኣብነት ቅድሚ ህዝባዊ ግንባር ምባል፣ ህዝባዊ ሓይልታት እዩ ነይሩ። ኣብኡ ቃልስታት ነይሩ ኣብቲ ናይ ህዝባዊ ሓይልታት። ኦፍኮርስ ኣብቲ እዋን ውግእ ሕድሕድ ነይሩ። ቀዳማይ ወገን ካልኣይ ወገን ሰሚሮም ጉባኤ ተገበረ፣ ገለ ኣይተገበረ፣ እቲ ኣመርሕነት ከም ዘላታ ቀፂላ። ኢን ዘ ሴም ታይም እቲኦም ሓለፍቲ ኣብቲ ናይ ሰራዊት ኣብ ቦትኦም ይቕፅሉ፣ ገለ ሜታት ኮታሲ ከምኡ ዓይነት መልክዕ መፂኡ፣ ብዘይ ጉባኤ፣ ብዘይ ፕሮግራም፣ ብዘይ ገለ ሜታት፣ እቲ ቅድሚ ሕጂ ዝነበረ እዩ። ሕጂ ኣብኡ ክልተ ነገራት ተራእየ። ሓንቲ ናይ መንካዕ ምንቅስቃስ እያ። እዚ ከዓ ንገዛእ ርእሱ ናይ መንካዕ ምንቅስቃስ ብቀሊል ክጥመት የብሉን፣ ዲዛስተር እዩ ነይሩ። ምናልባት ነቲኦም ካልኦት ብሄራት ወይ ኣስላም ንብሎም ኣይትንክፎምን ነይሩ ማለት ሲ ዝፈልጦ ነገር ኣይነበረን። ኣብቲ ካልኣይ ወገን መብዛሕትኡ ብሄረ ትግርኛ ስለ ዝነበረ ኣብኡ እዩ ነይሩ። ቅድሚ ሕጂ ሒዞሞ ዝመፁ ፕሮብለምስ እዩ ነይሩ። ኮታስ ኣብ መንጎ እቲ መርሕነትን ገሊኦም ካብቲኦም ምሁራት ዝነበረ። ሶ ሓደ ዲዛስተር ዝኾነ ቃልሲ ተኻይዱ ኣብቲ ውሽጢ ውድብ፣ ሂስቴርያ ዝመልኦ ባእሲ፣ ሓደ ፌኖሜና እዩ። ኣብ መንጎ እቲ ሓድነት ናይቲአን ክፋላት ዝነበራን እቲ ምንቅስቃስ ንገዛ ርእሱ ሓደ ዓቢ ፌኖሜና፣ ምናልባት ከማን ነንሕድሕድካ ዓቢ ሽግራት ምስ ተፈጠረ ነይሩ። ግን በቲ ኣገባብ ዝነበረ ዝተኣልዩ እቲ ጉዳይ ግን ኣይተደምደመን፣ ኣይተደምደመን። እቲ ካልኣይቲ ጉዳይ ዝነበረት ምብታኽ ዝምድና ምስ በዓል ሳበ እዩ። ምክንያቱ ሲ ክትነብር ኣይትኽእልን ኢኻ ብዘይ ሓገዝ ናይቲ ፖለቲካዊ ትካል ኣብ ደገ ዝሰርሕ ቀንዲ ቀንዲ ከዓ ዝነበረ ስዉእ ዑስማን ሳልሕ ሰቤ። ሕጂ ክልተ ፌኖሜን ብኸመይ ጌርካ ኢኻ ትድምድሞ? ኩሉ ግዜ እንታይ ኢኻ ትጽበ? ሓደ መድረኽ ከም ደምዳሚ መድረኽ ነቲ ቅድሚኡ ዝሓለፈ ከመይ ጌርካ ትዓጽቦ? ደትስ ባህሪ ናይ ህዝባዊ ግንባር እዩ። ነዚአን ክልተ ነጥብታት ኣበይ ተደምዲመን? ድሕሪ ነዊሕ ቃልሲ፣ ማለት ነቲ ናይ መንካዕ ቤት ትምህርቲ ካድር ፈጢርካ እንታይ ዶስ ኣበይ ዶስ፣ ከመይ ጌርካ ናትካ ኣጠማምታ ኣረኣእያ፣ ከምዚ እዩ ነይሩ፣ ከምዚ እዩ ነይሩ፣ ጉጉያት እዮም ነይሮም፣ ኮታስ እቲ ዝቐርብ ዝነበረ ዓቢ ዝኾነ ዓይነት ካምፔይን ናይ ፖለቲካዊ ጎስጋስ ተኻይዱ ቤት ትምህርቲ ካድር፣ ከምኡ እውን መፅሓፍ ፅሒፉ ነይሩ ኢሳያስ፣ ዘይፈልጣ ሰብ እዚኣ። ምክንያቱ እቲ መፅሓፍ ተዓዲሉ ብድሕሪኡ ሰሓቦ ተባሂሉ ኣንዲዶሞ ብምሉእ እቲ መፅሓፍ። እዚኣ ሓንቲ ካልኣይቲ ምስጢር እያ። ናይ ዑስማን ሰቤ እቲ ኣኼባ ተገይራ ኣብ ካርቱም ኣብ ክልተ መስመራት ተፈላልዮም። ኦፍ ኮርስ፣ እዚኦም ናይ ኣባላት ህዝባዊ ግንባር ኣረኣእያ ነይሮም። ዑስማን ሰቤ ምስቲ ጀማዓ ናቱ ኣብቲ ፖለቲካዊ ትካል ናይ ወፃኢ ናቶም ኣረኣእያ፣ ስለዚስ ብሓንሳብ ክሰምሩ ክቕፅሉ ከም ዘይክእሉ ተረጋጊፃ። ክልተአን እዚአን መደምደምታ ናተን ኣበይ ተራእዩ? ኣብ ቀዳማይ ጉባኤ ምምስራት ህዝባዊ ግንባር። ካልእ ፕሮግራም፣ ካልእ ኣጠማምታ፣ ካልእ ኣካይዳ፣ ካልእ መርሕነት። ስለዚስ እቲ ኣቐዳመይቲ ዝነበረት ካብዚኣ ትጅምር እቲኣ ታሪክ። 2 ዓመት ኣይቀፀልናን ጀሚሩ እቲ ባእሲ ኣብ ውሽጢ መርሕነት፣ ኣብ ውሽጢ መርሕነት ጀሚሩ እቲ ነገር። ንሱ ከዓ ምስ ምንታይ ዝመፀ? ምስቲ ሓራ ምግባር ናይቲ ከተማታት፣ ሓራ ምግባር ንሰፊሕ መሬት ናይ ኤርትራ፣ ካልእ ነገራት። ግን እዚ ኩሉ ምስ ተወደአ፣ እዚ ኩሉ ዓወታት ምስ ተወደአ፣ ካውንተር ኦፈንሲቭ ምስ ወሰደ እቲ ፀላኢ ነቲአን ምስ መለሰን ሓደ ክራይሲስ ተፈጢሩ። ኦፍ ኮርስ ሓደ ናይቲ መርሕነት እዩ። ብከምኡ ክቅፅል ይኽእል ወይ ክፈላለ ዝብል ሕቶ እዩ። ክልተ፣ ጠጠው ምባል ናይቲ ውግእ ዝተወሰደ ስጉምቲ ብወገን ተጋድሎ ሓርነት ኣብ መወዳእታ እንታይ ዓይነት ዝምድና ክምስርት ኣለዎ ምስ ተጋድሎ ሓርነት? እዚአን እየን ነተን ሕቶታት ዝነበራ። እቲ ግዜስ ኣይጥዕምን ነይሩ መደምደምታ ምሃብ። The same scenario ናይ ዝሓለፈ። ግን ኣብኡ ከሎ ተሪፉ፣ ግን ከም ሆት ኢሹ፣ መባኣሲ ኢሹ ይረኣየካ እዩ እቲ ውድብ። ምናልባት መርማሪት ሽማግለ ኣበይ እቲ ጌጋ ገለመታት መስሪቶም ነይሮም፣ ኣነ ሓደ ካብኦም እየ ነይረ። ግን ኣብ መወዳእታ ክትሪኦ ከለካ ሲ ካልእ ፖለቲካል ኢሹ፣ ሕቶ ናይ ኢንቨስቲጌሽን ናይ ፀጥታ ኣይኮነን። እዚ ብከምኡ ዝእለ ኣይኮነን። እቲ ፖለቲካል ኢሹ ብቃልስን ብገለመታትን ክእለ ዝግብኦ ነገር እዩ። ኮታስ ቀፂላ እታ ነገር ግን ምስ ብዙሕ እዚ ወራራት፣ ምስ ስፍሓት ናይቲ ውድብ፣ ምስቲ ሓፈሻዊ ኩነታት ዝገርም ነገር ከም ዘለዎ ቀፂሉ እቲ ኩነታት ስጋብ መዓዝ? ስጋብ ካልኣይ ጉባኤ። ኣብቲ ካልኣይ ጉባኤ እንታይ መፂኡ? ኣብቲ ካልኣይ ኣተኣላልያ ናይቲኦም ካብ ተጋድሎ ሓርነት ዝተኣልዩ ብኸመይ ጌርካ ኢኻ ክትሕዞም ትኽእል? ብጀካ ምጥርናፎም ኣብ ውሽጢ ህዝባዊ ግንባር። እዚኣ ናይ ሳግም መፅያ ከም ሓደ መፍትሒ። በቲ ካልእ ሸነኽ ነቲ መርሕነት ከመይ ጌርካ፣ እቲ ኦልድ መርሕነት ማለት እየ፣ ከመይ ጌርካ ተዳኽሞ፣ ሞኖፖላይዝ ክኸውን የብሉን እዚ መርሕነት በቲኦም ናይ ቀደም ሰባት ተባሂሉ ሰፊሓ እቲኣ ኣባላት ናይ መርሕነት። እዚ ከዓ ሓደ ኮምፕሮማይዝ እዩ ነይሩ። ሓደ ኮምፕሮማይዝ ከመይ ጌርካ ትሓልፎ ነቲ ሽግር። ኣብዚኣ ኩነታት እዚኣ ናይ ኢሳያስ ከም ሰብ ከመይ ገይሩ ንሱ ከም ዝረኣይ ተፀቂጡላ። ሓንቲ ካብቲአን ናይ ዲክታቶርነት ናይ ናቱ ሞኖፖላይዝ ምግባሩ ነቲ ዲሲዥን እንታይ ዶስ ኣበይ ዶስ ስጋብ ደረጃ ናይቲ ብኸመይ ገይሩ ክዕደል ኣለዎ ነዳዲ እኳ እዩ ዝኣቱ ዝነበረ ሰብኣይ። ግን ስራሕ ስለ ዝሰኣነ ኣይኮነን። ኣክቹዋሊ ነንሕድሕድካ እቲኣ መርሕነት ትጠማመት ስለ ዝነበረ፣ እዚ ከም ሓደ መፍትሒ ምዕጋሱ ነዚ ዘሎ ኩነታት፣ እዚ እቲ ኩነታት ድሕሪ 10 ዓመት ብኸመይ ገይሮም ፈቲሖሞ? ሓንቲ ናይ ተጋድሎ ሓርነት ወይ ምሳና ክጥመሩ ኣለዎም ወይ መዓስ ሰላማ ክወፁ ኣለዎም ተባሂሉ እቲ ኣብ ውግእ ኣንጻር ተጋድሎ ሓርነት። እቲኣ ካልኣይቲ ዝተወሰደት ነቲኣ መርሕነት ወጢጥ ፈጢራ ዝነበረት ከመይ ገይሩ ከም ዝሰፍሕን ናቶም ሚዛን ከም ዝፈኩስን ምግባር። እዚ ሓደ ኣገባብ ናይቲ ቃልሲ እዩ። ኣልሙሂም ብኸምኣ ቀፂላ እቲኣ ነገር። ግን in the same time ንምንታይ ህወት ሂባ? ሞኖፖላይዝ ከም ዝገብሮ ነቲ ስልጣን ኢሳያስ ኣፈወርቂ። ኣባላት ናይቲ መርሕነት ድሕሪኡ ኖ ኢሎም ኣንጻሩ ዝተበገሱ ንሶም ንገዛ ርእሶም ንዕኡ ከም ዲሲዥን ሜከር፣ ከም ቀዳማይ መወዳእታ ዘይብሉ ኣብ ሕቶ ናይቲ ውድብ ከም ዝኸውን ብዙሕ ሓገዝ ተፃዊቶም እዮም። ቀፂላ እቲኣ ነገር ስጋብ ጉባኤ ናይ ናቕፋ። ጉባኤ ናይ ናቕፋ was ፋይናል ኮዴታ ኣንጻር እቲ ናይ ቀደም ዝነበረ ብመሰረቱ ርኢናዮ ከዓ። እዚ ኣብ መርሕነትን እዚ ሓድሽ ውድብ ዝተፈጠረ ኣብ ናቕፋ ንሱ እዩ መሪሕዎ ነቲ ሃገር ን30 ዓመት። ኣብ ውሽጢ እዚአን 30 ዓመት ሓንቲ ዓባይ ዲዛስተር ነገር እዚኣ ምስ ኢትዮጵያ ውግእ እያ። ኩሉ ዝተገበረ ስጉምትታት ዝተወሰደ መበገሲ ናይቲ ባእሲ ብዘይግድስ ግን ዕንወት ኣእትዩሉ ነቲ ሃገር ናቲ ፊውቸር ናበይ ገፁ እዩ? ስጋብ እዚኣ ናይ መወዳእታ ውግእ ዝተገበረት ሰብ ተቐቢልዎ ነይሮም። ወያነ እንታይ ዶስ ኣበይ ዶስ ተዓሪቕና ኢና ምስ ኢትዮጵያ፣ ኣብይ ኣሕመድ ዶ መፂኡ፣ እንታይ ዶስ መፂኡ፣ ጌም ኦቨር እንታይ ዶስ፣ እዚ ኩሉ ተዘሪብሉ ኣብ መወዳእታ ኣብቲ ኣብ መደምደምታ ከምቲ ኣብ ኩላትና ዝረኣናያ ምስ በፅሐት ኣነ ንገዛ ርእሰይ ኣብ ፌስቡክ ፅሒፈ ነይረ። ብፍላይ ኣብቲ ሰራርዓ ናይቲ ኢንተርቪው ምስ ረኣኹ ናይ ወፃኢ፣ ናይ ዞባ፣ ዳሕራይ ናይ ውሽጢ ሃገር፣ ዋይ ናይ ውሽጢ ሃገር ድሕሪት ትምለስ፣ ዳት ሚንስ ክዛረበሉ ዝደሊ ነገር ኣሎ። ንሱ ከዓ እንታይ እዩ? ምናልባት እቲ ቅድሚ ሕጂ ልዒልዋ ዝነበረ ብዛዕባ ኮንስቲቱሽን ሽማግለ ምናልባት ብዛዕባ ይዛረብ ይኸውን። ገለ ገለ ነገራት፣ ምክንያቱ ፖለቲካል ኢሹ እዩ ሽግር ናይቲ ሃገር፣ ሽግር ናይ ልምዓት ኣይኮነን። ወላ ሓደ የብሉን ፍሉይ ኣረኣእያ ኣብቲ ናይ ልምዓት። ንሱ ከም ዝፈሸለስ ኣንደርስቱድ እዩ። ግን ኣብቲ ፖለቲካዊ ሕቶ ንዕኡ እንተዘይሰራዕኻ ካልእ ክትሰርዕ ኣይትኽእልን ኢኻ። ወላ ሓድነት ናይቲ ህዝቢ ዝበሃል ሲ ቅዋም እንተዘይገበርካ ብኸመይ እዩ እቲ ናይ ዜጋ መሰላት ኣብቲ ውሽጢ ሕብረተሰብ እንተዘይተፈለጠ፣ ሕቶ ናይ ሃይማኖት፣ ሕቶ ናይ ቋንቋ፣ ሕቶ ናይ ገለ ዝበሃል መባኣሲ ዝኾነ ኣብቲ ውሽጢ ሕብረተሰብ ታሪኽየን ንድሕሪት ተመሊስና ክንሪኦ እንተኾንና ንዕአን እንተዘይመለስካየን ነፈር ዋላ ብዛዕባ ልምዓት እንታይ ኢኻ ትዛረብ እሞ ብዛዕባ ልምዓት? ዳርጋ ከምቲአን ሃገራት ናይ ኣፍሪቃ ፅባሕ ኮዴታ ይመፅእ፣ ዓስከር ይሕዝዋ፣ እንታይ ዶስ ኣበይ ዶስ ብከምኡ ሃገራት ትውዳእ እታ ስቶርያ ናይ ኤርትራ። ሶ ኣነስ እንታይ ገሚተ ነይረ? ወላ ዳሕራይ ኣብ ፌስቡክ ፅሒፈያ ነይረ። ኩላትና ክንጥንቀቕ ኣለና። ምክንያቱ ክቐርብ ዝኽእል ሲ ኣዝዩ ሓደገኛ እዩ። ኣነ ብከምዚ ዲዛስተር ኣይመሰለኒ፣ ኣይሓስበሉን ነይሩ ኢሳያስ ኣይብልን። እዚ ኩሉ ነቐፌታ ዘቕርቦ ዝነበረ መስሓቅ እዩ። እዚ ኩሉ ነቐፌታ ፈሺልና ኢና፣ ሓንቲ ገበርናን፣ ወላ ናይ ዕደና ከማን እቲ ወርቂ ትርጉም የብሉን። ካልእ ሕልሚ ምፅኢሎም ኢሳያስ ተዛሪቡ ኣይፈልጥን። ኣብ ዝኾነ ዓይነት ኢንተርቪው ኣለና ኣለና፣ ዓሳ ኣለና፣ ጋዝ ኣለና፣ ነዳዲ ኣለና፣ for the first time እዩ ዝዛረባ ዘሎ። That means ካብ ሓንቲ ነገር ክሃድም፣ ምፅብፃብ ከይመፅእ፣ ፖለቲካሊ ምፅብፃብ ከይመፅእ። ዋይ ውግእ ኣትይኹም፣ ዋይ እዚኦም ሰባት ተኣሲሮም፣ ዋይ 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 ዋይ፣ ኩሉ ከዓ ፖለቲካል። ነዚአን ክሃድም ኣብዚ ሃለው ለው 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 ለው፣ ወላ ወፃኢ ካብቲ ጥባይ ናቱ ንሕና ንፈልጦ እዩ ቅሪቡ ኣብዚ ኢንተርቪው። ኣብ መወዳእታ እቲኣ መልእኽቲ እንታይ እያ? ንሕና ክንመሃራ ዝግባኣና ወይ ህዝቢ ኤርትራ ክመሃራ ዝግባኦ፣ ተስፋ የለን ንመጻኢ ኤርትራ እዚኦም ሰባት ካብ ሃለዉ። It's finished። ሕጂ ከምቲ ዝብሎ ብዓረብ الكرة في ملعبك፣ እቲኣ ኩዕሶስ ኣብቲ ሜዳ ናይቲ ህዝቢ እያ ወዲኣ። ኣብ መወዳእታ ክቕበሎ ድዩ ምክንያታት እቲ ህዝቢ? ይቕፅል። ኣብ መወዳእታ ንሪኣ። ምክንያቱ ስትራቴጂካሊ ክንሪኦ እንተኾና እቲ ሰብኣይ ኣብ ምንታይ እዩ እትይወኻ? ኣብ ጉዳይ ናይ ኢትዮጵያን ኤርትራን ኣይኮነን። ኣብ ውሽጢ እቲ ሃገር ተፈጢሩ ዘሎ ኣይኮነን። ኣብ መንጎ ሱፐር ፓወርስ ዘሎ ባእሲ እዩ ኣትዩ። ናይ ሩስያ ጎኒ ወሲዱ ኣብ ናይ ዩክሬን ሕቶ እንድዒ ከዓ መደበር ክገብሩ እዮም ገልመታት ይበሃል። ግን ኣነ ኣይመስለንን፣ ምክንያቱ ኦልሬዲ ተሰማሚዖም እዮም ምስ ሱዳን። ኣብ ሱዳን እዩ ዝግበር እቲ መደበር ናይ ራሻ። ቅድሚ ሕጂ ንኣሜሪካ ዳርጋ ልማኖ እዩ ነይሩ። ኣነ ንገዛ ርእሰይ ኣብ ዳህለክ ነይረ። መን እዩ እቲ መራሒ ናይ ሰራዊት ዝነበረ ናይ ኣሜሪካ ኣብ ዕራቅ? ኣነ ረኪበ ኣብ ውሽጢ ዳህለክ። ኣብቲ እዋን ይመስለኒ ሓላፊ ናይዚ ከባቢ እዩ ነይሩ። ገለ المهم ዓባይ ሓላፍነት ነይራቶ ሚሊታሪ። ንዕኡ ሒዞም ኣምፂኦሞ ይርእይዎ ነይሮም። ከክንዲ ኣብ ጅቡቲ ትገብሮ እቲ ነገር ንዑ ባና ግበሮ ዓይነት እዩ፣ ልማኖ እዩ ነይሩ። እቲኣ ምስጢር ትገርመካ፣ ዋይ ኣሜሪካንስ ኣብዮም? ወላ ሕጂ ስለምንታይ እዮም ራሻ ኣብዮም ከይዶም ንሱዳን? እዚ ንገዛ ርእሱስ መልስታት የድልዮ። ግን ብዘይግድስ ንሱ ንገዛ ርእሱ ኢሳያስ ኣፈወርቂ ነዚ ሃገር እዚ ኣብዚ እዋን እዚ ኣብ ሽግር እዩ እትይዎ። ሕቶ ናቱ ውሽጣዊ ኩነታት ዘይኮነስ ብደረጃ ዓለም ለኻዊ ዝኾነ ዓይነት ምስሓባት ኣብ መንጎኦም እዚኦም ዓበይቲ ኦልሬዲ መርገፂ ወሲዱ። ኣነ ከምዚ ዓይነት ህድማ ኮይኑ ይስማዓኒ ወሲድዎ ዘሎ ስጉምቲ። ምናልባት ራሻ ተካርጆ ትኸውን ካብቲ ሽግራት ናቱ። ሓቀኛ ዝኾነ መልእኽቲ ንህዝቢ ኤርትራ ዝቐረበ ነገር የለን። ሕቶ ናይ ባድመ ድሕሪ ሕጂ የለን። ሕቶ ባእስን ውግእን ምስ ኢትዮጵያ የለን። ኩሎም ሰለስቲኦም ፈሺሎም እዮም ወፂኦም ካብቲኣ ውግእ ናቶም መወዳእታ ዝገበርዋ። ወያነ በቲኣ ኩላትና ዝሰማዕናያ ንገዛ ርእሱ ኣብይ ኣሕመድ ዝኸሰበሉ ነገር የለን። ንገዛ ርእሱ ርእሲ ከተማ ኣዲስ ኣበባ ተኸቢባ ኣላ ብኦሮሞ። ኢሳያስ ናቱ ሰራዊት ስሒቡ ከይዱ። ተወዲኣ። መን እዩ ተዓዊቱ? ስለዚስ ብድሕሪ ሕጂ ዝሓስብ እዚ is stupid። ብከምኡ ሲ ትገብሮ ትፍፅሞ መክሰባት ከም ዘየለ፣ ብውግእ ዝመፅእ ነገር የለን ኣብዚ ዓለም ንሕና ንነብሮ ዘለና። ኣብ መወዳእታ ህዝቢ ኤርትራ ክሓትት ኣለዎ። ስለምንታይ እዮም እዚኦም ኩሎም ተሰዊኦም? ስለምንታይ እዮም እዚኦም ኩሎም ደስኪሎም? ስጋብ ሕጂ ዝተረኣየ ነገር የለን። ስንፍና ናይዚኦም ኣብ ደገ ዘለዉ ሰልፍታትን ውድባትን ኢና ክንዛረብ ንኽእል ኢና። ካብቲ ንሶም ዝገብርዎ ዘለዉ ኣብዚ ግዜ ሲ ሓሊፎም እንታይ እሞ ክገብሩ? እታ ሕቶ መስዋእቲ እያ ትሓትት። ኣብ ውሽጢ ዘለዉ ክስውኡ ኣለዎም። ኣብቲኣ መጀመርያ ክትብገስ ከለኻ እያ እቲኣ ተኹሲ ትመፅእ። ኣብ መወዳእታ ንሶም እዮም ዝሃድሙ። ፋይናሊ ግን ኣብኣ ከዓ ሓንቲ ዓባይ ነጥቢ ኣላ። ዲዞልቭ ክትከውን ሓድነት ናይ ህዝቢ ኤርትራ። ንሕና ሃገር ኣይኮናን ዝተማለአ፣ ንሕና ፕሮጀክት ናይ ሃገር ኢና። እዚ ኩሉ ፕሮሰስ ዝነበረ ኣብ ብረታዊ ቃልሲ ናብዚኣ ነጥቢ ክንበፅሕ ሓቢርና ሃገር ክንቅውም እምበር ኦልሬዲ ዝተወድአ ሃገር የብልናን። ምስኡ ከዓ መዓት ውዲታት ኣብቲ ከባቢና ኣሎ። መዓት ኣፉ መሊኡ ዝዛረብ ዘሎ ንሕና ሓይሊ ባሕሪ ኣለና። ኣብይ ኣሕመድ ንገዛ ርእሶም እቲኦም መራሕቲ ሕጂ ናይ ወያነ ኩነታቶም ተቐይሩ ክኸውን ግድነት ባሕሪ ዝበሃል እዚ ባሕሪ ስኣነ እንታይ እዩ ምስጢሩ? ኣይተረዳእኒ። እንታይ እዮም ክገብሩ ዘሎ? ሱፐር ፓወር ንሱ ንገዛ ርእሱ ኣነ ዝከረኒ ኣብ ዝሓለፈ ግዜ ኣብዚኣ ኢንተርቪው ዘይኮነስ ኣብ ካልእ በይንና ክንሕልዎ ኣይንኽእል ኢና። ሰብ ይዕድም ኣሎ ንሱ። ሶ ኣነ መስለኒ ቨሪ ክሪቲካል ዝኾነ ሕጂ ክትሪኦ ከለኻ ሲ ኢቭን ዋላ ባህሪ ናይ ህዝባዊ ግንባር ኣብ ኣተኣላልያ ናይ ፖለቲካዊ ሕቶታት ዝፀንሐ ሕጂ እውን ይቕፅል ኣሎ፣ ግን ብዝኸፍአ ኣገባብ ምስ ሙሉእ ንዕቐት ናይ ህዝቢ ኤርትራ እምበር እዚ ዝዛረቦ ዝነበረ ሲ ዝሕፍር ነገር እዩ። እዚአን ምናልባት ኣዴታት ቡን እንዳሰተያ ክሰምዖ ከለዋ ዓብዪ ዘረባ ይስምዕን ይኸውን፣ ግን ንኩሉ ክፋላት ናይቲ ህዝቢ ብከምኡ ገይሩ ኮንቪንስ ንክገብሮ ኣነስ መስለኒ ኣብዚ እዋን እቲ ብዛዕባ እዚ ህዝቢ ክትሓትት ኣለካ። ዋይ ኩሉ ግዜ ዋጋ ከፍል፣ ኩሉ ግዜ ዋጋ ከፍል፣ ነዚኣ ነገር ንክፍፅም ድዩ ተፈጢሩ እቲ ህዝቢ? ንናቱ መሰል ከም ሰብ ክነብር 30 ዓመት ዝኸፍአ ኩነታት ኣሕሊፉ ዝያዳ ካብቲ ብረታዊ ቃልሲ። ሶ እንታይ ማለት እየ? ምናልባት ኣብ ሕቶ መልሲን ኣስፊሕና ክንዛረበሉ ንኽእል ብዙሕ ነገራት ኣብዚኣ ዘለና ግዜ ናይ መወዳእታ እያ። ወይ ህዝቢ ኤርትራ መገዱ ፀሪጉ ብኸመይ ገይሩ ይኣለዮ ነዚ ሕቶ፣ ወይ በቲኣ ዝሓለፈት ጭኮናን ውርደትን ብኸምኣ ገይሩ ክቕፅል እዩ። እንደይ ኣነስ ዝረሳዕክወን ነገራት ይህልዋ ኾና ምናልባት ኣብቲ እንታይ ሽሙ ሓንቲ ምናልባት ናይ ቦዲ ላንጉጅ ዝበሃል ነገራት ኣሎ እንድዩ። ኣብቲ ንሱ ኢንተርቪው ክረሎ ዳርጋ ፍርሂ ዝመልኦ እዩ ነይሩ። ባዕሎም እዮም ኣቕሪቦሞ ነቲ ሕቶ፣ ንሱ ንገዛ ርእሱ ተዳልዩሉ እዩ ነይሩ። ግን ኣብቲ መልሲ ዳርጋ ይረኣየካ ትስክፍካ። ምክንያቱ ኣብቲ ሲሪየስ ነገራት ድሕሪ መፂኻ ድሕሪ 30 ዓመት እሞ እዚ ኩሉ ዋጋ ዝተኸፈለስ ኣብ መወዳእትኡስ ኣለዎ እኳ ዕዳ ክኽፈል ዝግብኦ። ስለምንታይ እዮም እዚኦም ተቐቲሎም ቤት ማእሰርቲ? ስለምንታይ እዚ ኩሉ ቁፅሪ ተሰዊኡ? ስለምንታይ ስለ ዝበዝሕ ኣብ መወዳእታ ኣብ መክሰስ ኢኻ ትኣቱ። ወፃኢ ካብቲ ፖለቲካዊ ጌጋታት ጌጋ ኣይኮነን፣ እዚ ገበን እዩ ክበሃል ዝኽእል ዓይነት ስለ ዝኾነ ነዚኣ ንክሓልፋ ነዳዲ ኣለና፣ ጋዝ ኣለና፣ እንታይ ዶስ ኣለና። ድሕሪ ሕጂ ወላ እቲ ወርቂ ብከምዚ ዓይነት ኣገባብ ኣየን እዩ ኩባንያ ኣብዚ ዓለም እዚ ሲ ንሶም እዮም እንዲዮም ባሕቲዮሞ ዘለዉ ኩባንያታት ምዕራብን ኣሜሪካን እዚኦም ፍልጠት ዘለዎም ናይዚ ነገር። ንገዛ ርእሶም ስዑዲ ሲ መዓዝ እዩ ተዋሂብዎ? ብስምምዕ እኳ እዩ ናቶም ነዳዲ። ስጋብ ሕጂ ቀረባ ኣሜሪካ እንታይ ሽሙ ናይ ዕራቅ ሃጊሩ ግዜ እንታይ ሽሙ ግን ሶቪየት ስለ ዝነበሩ ተኪኦም እቲ ጉዳይ። መን እዩ ብናቱ ናይ ገዛ ርእሱ ቴክኖሎጂ ብናቱ ዓቕምን እሞ ሳልሳይ ዓለም ካብ መጀመርያ ምውፃእ ናይቲ ወርቂ ስጋብ ናይ መወዳእታ ፋይናል ንዕዳጋ ተቕርቦ ሲ ባዕልኻ እንታይ ሽሙ ናይ ሽኮር ፋብሪካ ገይሮም ሰሚዕና ኣብ ምንታይ መደምደምታ በፂሖም። ንግደፎ እዚ ዓበይቲ ነገራት። ናይ ሳልሳ ኣነ ብየመን ኣብዚ ኣለዉ ሰባት ዝፈልጦም ውልቀ ሰባት ካብዚኦም ሃፍታማት ኣለዎም ሰለስተ ኣርባዕተ ፋብሪካታት ናይ ሳልሳ። ምክንያቱ ዓብዪ እንታይ ሽሙ ነገር ነቲአን ኮሚደረ ኢኻ ጥሕነን። እዚ ንገዛ ርእሱ ኣብ መወዳእታ ፈሺሉ ዝገበሮ። ስለዚ ሲ ንመን ኢኻ እሞ ክትዕሹ? ሚሞሪ ክህልወና ኣለዎ። ህዝቢ ኤርትራ ሲ ሚሞሪ ክህልዎ ኣለዎ። እዚ ኩሉ ዝተገበረ ብውሽጢ 30 ዓመት ቀሊል ነገር ኣይኮነን። 30 ዓመት it means ሰለስተ ወለዶ ማለት እዩ። So ብኣ መሰረት እያ መፅያ ናይቲ ህዝቢ። እዚ እቲ ቀንዲ ነጥብታት፣ ምናልባት ኣብ ሕቶ መልስን ኣስፊሕና ንዛረበሉ ንኸውን። ወድሓንኩም። ሽኩራን። ሽኩራን፣ ሽኩራን ኡስታዝ ኣሕመድ ቀይሲ። ብሓቂ እዚ ኣርእስቲ እዚ ቀሊል ኣርእስቲ ኣይኮነን። እቲ መእተዊ ሂብካና ዘለኻ እውን ብዝያዳ ኣዕሚቕና ብዛዕባኡ ክንዘራረብን ዝያዳ እውን ዲስካስ ንክንገብር ክሕግዘና ይኽእል እዩ በሃላይ ኣነ ብወገነይ። ቅድም ኣቢለ በስ ክልተ ነገር ክብለካ ደሊ። ሓንቲ ዝኾነት ብእሳያስ ዝተጻሕፈት መጽሓፍ ምንባራ፣ እታ መጽሓፍ እቲኣ ድሒሮም ግን ኣክብዋ ተባሂሉ ከም ተቓጸለት ወይ ከም ዝጠፍአት ሓቢርካ። ግን ቁሩብ ብዛዕባ እዛ መጽሓፍ እዚኣ ገለ ኢንፎርሜሽን ክትበና። ምክንያቱ ስለ መጽሓፍ ተጻሒፋ ነይራ፣ ድሕሪኡ ግን ተኣኪቡ እቲ መጻሕፍቲ ተነዲዱ ክበሃል እንከሎ ግን እንታይ ነይሩ ትሕዝቶኣ፣ ኣበየናይ እዋን ከመይ እያ ነይራ፣ እዚኣ ቁሩብ ያዕኒ እዚ ኢንፎርሜሽን ንክትበና እንተኽኢልካ። እቲኣ ቀንዲ ሓሳብ እኳ ካባኣ እያ መፅያ እቲኣ ነገር። ዝከረኒ ኣበይ ከም ቦታ ኣበይ ኣጋጣሚ ኮፍ ኢልና ነርና፣ ምናልባት ንሱ ይሓስበላ ነይሩ ክኸውን፣ I don't know። ግን ኣነስ እንታይ እዩ ርእይቶ፣ ምክንያቱስ ኣነ ርእየዮ ቤት ትምህርቲ ናይ ብሓቂ ሕማቕ እዩ ነይሩ እቲ ምክፍፋላት ኣብ መንጎ ተጋደልቲ፣ ዳሕራይ ናይ ኣውራጃ ጠባይ ወሲዱ ከዓ እቲ ነገር። ሕጂ ይመስለኒ ሓደ ግዜ ኣነስ ይዛረብ ነይረ ኣነ፣ ያ ጀማዓት ኣልኸይር፣ እዚ ጉዳይ እዚ ብግቡእ ተተንቲኑ፣ ናተይ ዘረባስ ካብ ምንታይ እየ ተበጊሰ? ናይ ኢንተሌክቹዋል ዘረባ ኣለካ። ብግቡእ ተተንቲኑ እቲ ጉዳይ ሲ ተቐረበ ከም ትምህርቲ is the best ንምእላይ ናይዚ ጉዳይ ኢለ ይዝከረኒ ኣነ። ድሕሪኡ ይመስለኒ ክንደይ ኢና ኮፍ ኢልና፣ 2 ወርሒ ወይ 3 ወርሒ፣ ኣምፂዋ እቲኣ ፅሑፍ። ኣብ ባቁስ ኢና ከለና፣ ኣብ ባቁስ እያ ተሓቲማ። ቤት ትምህርቲ ካድርን ዜናን ነይሮም ኣብ ባቁስ፣ መሬት መንሳዕ እዩ። ግን ተነቢባ ዲስካስ ገይሮምላ ተጋደልቲ ክትምለስ ኣለዋ ተባሂሉ። ኣነ ሕጂ ብዙሕ ኣይዝክራን እየ እቲኣ ነገር፣ ግን ቀንዲ ሓደ ሓደ ዝዝክሮ እቲ ሕካያ እዩ። ኣብዚኣ ውግእ ናይ ሃወልዕ ከምዚ ከምዚ ስለ ዘጋጠመ ኣነ ከምዚ ኢለ ተዛሪበ፣ ሙሴ ከምዚ ኢሉ፣ ዮሃንስ ከምዚ ኢሉ፣ ሕካያታት ብኸምኡ ፖለቲካል ኣናላይሲስ ኣይነበረን። ሕቶ ናይቲ ዝምድናታት ኣብ መንጎኦም ዝነበረ ግን ከም ኮንክሉዥን ንሱስ ናፃ ከም ዝነበረ ዓይነት እያ ትመፅእ እቲኣ ነገር። ኣነ ፅቡቅ in detail ብዙሕ ኣይዝክራን፣ ነዊሕ ገይሩ 75 እኳ እየ ዝዛረብ ዘለኹ። ግን እንታይ ማለት እየ፣ ኣብ ታሪክና፣ ታሪክ ህዝባዊ ግንባር ኣለዋ መሓጣት፣ ስቴሽንስ ኣለዋ። ጠጠው ኢልካስ ነቲ ዝሓለፈ ታሪክ ከመይ ጌርካ መደምደምታ ትገብረሉ? ከም ኣብነት ኣምፅአን ሕቶ ናይ መንካዕ፣ ሕቶ ናይ ወፃኢ ዝምድና፣ ዝምድና ምስ በዓል ዑስማን ሰበ፣ ከምኡ ዓይነት እቲኣ ናይ መርሕነት ከመይ ጌርካ ተግፍሓ፣ ኣብ መወዳእታ እቲኣ ናይ ቀደም መርሕነት ከመይ ጌርካ ትጉሕፋ፣ እዚኣ ናይ ነቕፋ እያ። ስለዚ ሲ ኣብዚኣ እዋን ቨሪ ክሪቲካል እያ ነይራ። ምክንያቱ ፖለቲካል ኢሹ፣ ድሕሪ እዚ ኩሉ ውግእ፣ ድሕሪ እዚ ኩሉ ዲዛስተር እንታይ እዩ ክምፅእ ሰብኣይ እዚ? ክንጥንቀቕ ኣለና ኢለ ፅሒፈ ነይረ ኣነ። ኣነ ናተይ ግምት for the first time እዚ ሰብኣይ ሲ he was stupid፣ ናይ ብሓቂ ስቱፒድ። ምክንያቱስ እዚ ኢንተርቪው ኣብተን ቀንዲ ነዚ ኦፖዚሽን ንብሎ ከመይ ጌርካ ዕግርግር ትእትወሉ ኣብ ኣረኣእያ ናይ ሰባት ፖለቲካል ኢሹ ከተልዕል ኣለካ። መዓት ፀገማት ኣለዉ እዚ ኦፖዚሽን፣ ንሶም ይፈልጡ እዮም ብናቶም ናይ ስለያ መርበብ። ንሱ ንገዛእ ርእሱ በቲ ፖለቲካል ኣቀራርባ ናቱ መዓት ዕግርግር ኢኻ ትፈጥር። ነዚ ኢኻ ትፅበ እምበር እዚአን ቡን ዝሰትያ ተኣኪበን ኣዴታት ንዕአን ኮንቪንስ ጋዝ ኣለና ዶ ገለመታት ሓንቲ ዝሰራሕና ኣበይ ክንሰርሕ ኢና እንታይ እዚ ኣነስ ኣብዚኣ ሲ ኣይተዓወተን። ምናልባት ኣብ ዝሓለፈ ታሪክ እዚአን ጌምስ ተፃዊትዎም ንኸውን ተዓዊቱለን፣ ግን ኣብዚኣ ናይ መወዳእታ ኣይተዓወተን። ግን ኣብ መወዳእታ ከዓ ውርደት ንህዝቢ ኤርትራ እዩ። እዚ ናይ ብሓቂ ዓብዪ ገበን። ደቅኻ እንዳለኣኽካ እንታይ ሽሙ እንዳገበርካ ኣብ መወዳእታ ኣብ ናይ ቁጠባዊ ስራሓት ፈሺልና ኢና። ስለምንታይ ኢኻ ኣብቲ ሚሊታሪ ዘይትፈሽልን? ክትፈሽል ኣለካ እምበር፣ ግን ንሳ ትለዓልን እያ። ምክንያቱ ሲ ዓብዪ ፀገማት ክትፈጥር ስለ ዝትኽእል። ኣነስ ኢቭን ወላ እቲ ዜና ዝበሃል ናይዚኦም ተቃውሞ ዋይ ንምንታይ እዮም ሪፍሌክስ ዘይገብሮ እዚ ኢሹስ? ስለምንታይ እዩ? ህዝብስ ክነቃሕ ኣለዎ፣ ክፈልጥ ኣለዎ። What is the reality? ብኸመይ ይኸይድ ነይሩ እቲ ነገራት? ሓድሽ ነገር ኣይኮነን እዚ ትማሊ ዝዛረቦ ዝነበረ። እዚ ሓደ ካብቲ ጌምስ እዩ። ግን ሰብ ብናታ ስምዒት ስለ ትኸይድ ስለ ዝነበረት ኦኬ ኢላ ተቐቢላቶ ትኸይድ ነይራ። እምበር መፂኻ ኣብ ኩሉ ክትምርምሮ ድሕር ኮንካ ሲ መዓት ጌጋታት ሓፍ ዘይብል ኣሎ። ስለዚ ሲ ኣነ እዚኣ ዝዝክር ብዛዕባ እቲኣ መፅሓፍ ብዙሕ ዝዝክሮ ነገር የብለይን፣ ግን ትንታነ ነበረን። እዚኣስ 100 ካብ 100 የረጋግፅ ሕካያ እያ ነይራ። ከምዚኣ ጌጋ ገይሮም፣ ኣነ ከምዚኣ ገይረ ተቃውሜ፣ ኣከለ ከምዚ ገይሩ፣ ባባባባም ዓይነት እዩ። እምበር ትንታነ ናይ ኢንቴሌክቹዋል ፀገማት ኣብ መወዳእታ ከመይ ገይሩ ሸተት ኢሉ ኣብቲ ድሑር ክፋል ናይቲ ሕብረተሰብ ኢንስትሩመንት ከም ዝወደቐ ብኸምኡ ዓይነት ኣቅርበት። ሽክራን፣ ሽክራን። ኣብርሄ ዶ ኣሚን? ያ፣ ያ። ወብዝያዳ ምክንያቱ ተተንኪፋ ስለ ዝነበረት እንታይ እዛ መፅሓፍ ከመይ እያ ዝብል ሕቶታት ክመፅእ ምዃኑ ኣብ ግምት ኣትየ። መፅሓፍ ስጋብ 85፣ 100 ፔጅ ትኸውን ብፍለስካፕ። ኣብ መወዳእታ ትእዛዝ መፂኡ ኣንዶ ተባሂሉ ኣንዱ ደሞ መን እዩ? ኣነ ሓደ ኣብዚ ቀረባ እዋን ንዕልል ነርና ብዛዕባ እዚኣስ ኮፒ ኣለኒ ኢሉኒ። እዚ ፅቡቅ ኣይዝክሮን፣ ግን ኣለዉ ኮፒ ዝሓበኡ ሰባት ይህልዉ ይኾኑ። ኣይዋ፣ ኣብዚኣ ቁሩብ እንታይ መስለካ ኡስታዝ ኣሕመድ ቀይሲ፣ ዳርጋ ካብ ነዊሕ ግዜ ኣትሒዙ ኣብቲ እዋን ሰውራ ከይተረፈ እውን ዝለዓለ ስልጣን ብተግባር ዝነበሮ ንሱ እዩ ማለት እዩ። ከምዚ ሕጂ ትገልጾ ዘለኻ ስጋብ 82 ሓንቲ ነበሮ። ኣነ ክነግረካ ሓቂ ክንዛረብ ተኾና ጌጋታት ናይቲኦም ብፆቱ ዝነበሩ ምናልባት ከይኩርዩ ሕጂ ሓደ ሓደ ኣለዉ ብብኡቶም ወላ እዚኦም ናይ G15። ግን ኣነስ ሓደ ዓይነት መርገፂ ወሲድካ ንፁር መርገፂ ንክትቅፅል ኣብዚ ዓለም ሲ ንስኻስ ኣምላኽ ኣይኮንካን፣ ሰብ ኢኻ። ንሕና ንገዛ ርእስና ስንት ዓይነት መርገፂ ከዶ ነይሩና? ኣብ ገሊኡስ ኣዝዩ ሕማቕ መርገፂ እዩ ነይሩ። መፂና ክንጉምጉሞ ተኾንና ናይ ብሓቂ ግን እቲ መድረኽ እዩ ዝድርኸካ። ንሱ እንታይ እዩ ተጠቒሙ? ኣብ መንጎ እቲኦም ኣባላት መርሕነት ዝነበረ ምስሓባት ኣብ መወዳእታ ከም ኮምፕሮማይዝ እቲኦም መርሕነት ተቐቢሎማ፣ ንሱስ ይሓዞ ነቲ ነገር። ንሶም ኣብቲ ዝተዋሃቦም ዕማማት ከም ዝሰርሑ ምግባር። ካልእ ድኽመት ናይቲ ዋና ጸሓፊ ንገዛ ርእሱ ረመዳን መሓመድ ኑር። ስለዚ ሲ ኩላ እቲኣ ነገር ተኣኪባ ኣብ መወዳእታ ንዕኡ ሲ ጥቕሚ ነይራቶ ኣብ መወዳእታ። እዚ ኣነ ይዝከረኒ፣ ቅድሚ ሕጂ ከማን ጠቒሰያ ነይረ ኣብ ብዙሕ ኣኼባታት። እዚኣ ምርሕነት ዘላ ሕጂ ነቲ ሃገር ትመርሖ ተመሪፃ እያ። ተመሪፃ ማለት ክብል ከለኹ ብወገን እቲኦም መርሕነት for the first time ኣብ ዓለም የለን መርሕነት ናይ ቀደም ሓድሽ መርሕነት ትመርፅ ባዕላ ኣይተረኣየን ብጀካ ኣብ ኤርትራ። ምናልባት እዚ ዳሕራይ ኣብ ታሪክ ናቱ መዝገብ ኣሎ። ኣብ መወዳእታ ነዚኦም ምስ መረፅዎም ኣነ ይዝከረኒ ሰለስተ ሰባት ኣቕሪቡ ወረቐት ከምዚ ገይሩ ደሪብዋ፣ ኣነ እዚኦም ሰባት መሪፀ ኣለኹ ግን ኣይኣምነሎምን እየ ከም መርሕነት ኢሉ። ኣነ ባዕለይ ብእዝነይ ሰሚዐ። ግን ኮምፕሮማይዝ ስለ ዝኾነ ሃገር ይድሓን ጥራይ ንሕና ንካረጅ ካብዚ መርሕነት ስለ ዝነበረ ጀነራል ስምዒት ሓደ ክልተ ሰባት ነይሮም ዝተቃወምዋ እዚኣ፣ ወዲ ሰለሙን፣ ዕቕበ ብርሃን። እቲ ናቶም ርእይቶ ዝነበረ ከዓ ቅኑዕ እዩ። ብከምዚ ኣገባብ ምፍናው ናይቲ መርሕነት that means ገበን ዝገበርና ሰባት ኢና። ንሕናስ ተጋደልቲ ኢና፣ ከም ሰብና ኣበርኪትና ኢና። So ኣብቲ ናትና ናይ ምውራድ ናይዚ መርሕነት ሲ ኣገባብ ክህልዎ ኣለዎ። ብከምዚ ዓይነት ክወርዱ የብሎም። ኣነ ይመስለኒ ምስ ኣሰና ገይረ ነይረ ሓደ ግዜ፣ ኣጸቢቑ ይፈልጣ እዩ ኣማኑኤል ይመስለኒ፣ እቲ ስቶሪ ኣምጺዋ፣ ኮነ ኢሉ ኣምጺዋ። ኣብ መወዳእታ መደምደምታ ዝሃባ እስያስ፣ ኦኬ፣ እዚኣ መርሕነት ባዕልኹም ሓቲትኩም፣ ኣብ መጀመርያ እንታይ ሽሙ ኢሉ እምበር፣ ንድሩዕ እስኪ እንታይ እዩ፣ ምክንያቱ በዓል ድሩዕ እዮም ደፍኡላ ዝነበሩ። እዚኣ መርሕነት ክትወርድ፣ ምክንያቱ እምነት ናይ ተጋደልቲ ብልዕልና ዳርጋ ክትጠፍእ ጀሚሩ። ሸሪፎ ተቐቢሉ ነቲ ነገር ኦልሬዲ ካብቲ ኣያ ጅምር ናይ G15 ሸሪፎ ተቐቢልዎ፣ ጉድ ክንወፅእ ናይ ነንሕድሕድና ብሰላም ጌርና ተተፋናና ሓይሽ። ተቐቢሉ እስያስ እንታይ ኢልዎ? ሸሪፎ ጸቕጢ ትግበር፣ ስሬናስ ብርእስና ከተውፅኦ ይኮንካ ንሳ። ነናትና ስረ ኣለና። ኣብዚ ከምዚ ዓይነት ደረጃ ነይሩ። ኣብ መወዳእታ ከም ኮምፕሮማይዝ ኣነ የቕርብ እየ። ያ ጀማዓተ ልኸይር፣ ርእያ እቲኣ ነገር ክትቅጽል ከም ዘይትኽእል። ያ ጀማዓተ ልኸይር፣ ዝሓሸ ሽማግለ ዘይትወፅእ ትምረጾም ነቲኦም መሪሕነት ዝኾኑ። ቀብ ኢሉ ሒዝዋ ነቲኣ እንታይ ሽሙ። ኦኬ፣ ኣነ ረመዳንን ሸሪፎን ኣለና፣ ንምረጾም ነቲኦም እንታይ ሽሙ፣ ዳሕራይ ዲስካስ ትገብርዎም ነቲኦም ዝመረጽናዮም ሰባት። ሶ ብኸምዚ ዓይነት ስለ ዝመጹ፣ እስያስ ድዩ ነዚኦም ክሰምዖም? ታሪኾም እኮ ይፈልጥ እዩ። ታሪኾም ኣመጻጽኦም ይፈልጥ። የማነ ከመይ ገይሩ መጺኡ? ክሻ ከመይ ገይሩ? ወረ ናይ ክሻ ንበይና እያ ኣመጻጽኣ። እቲኦም ካልእ ግደፎም። ወዲ ሼኽ ኣምጺኦሞ መራሕ መስርዕ ናይ ጀማል። ከመይ ጌርካ ውድብ ክንድዚ ዝኾነ ውድብ ሓራ ዝኾነ ሃገር ወዲ ሼኽ? ኣነ ንዑ ንዕቀት ኣይኮንኩን። ግን ኣሎ ካብኡ ዝበቕዑ ኣሽሓት ኣለዉ ነይሮም ኣብቲ ውድብ ክሰርሑ ዝኽእሉ። ግን ወዲ ባርካ ስለ ዝኾነ እሞ መን ኢኻ ክትምጽእ ካብ ወዲ መራሕ መስርዕ ኣምጽእ። ወረ ሓላፊ መገዲ ክትምጽእ ትኽእል ኢኻ በቲ ገባብ ዝነበረ። That is the crisis። እስያስ ሳክት ኣይኮነን ናቱ ፍሉይ ክእለት። ክራይሲስ ናይቲ ውድብ ስለ ዝነበረ እዩ። እቲ ውድብ ብግቡእ ናይ ተጋድሎ ሓርነት ደሰይ ኣየን እዩ ውድብ ኣብ ኤርትራ ሲ ጠጠው ኢሎም ሲ ናቶም ተመክሮ ብግቡእ ገምጊሞም ኣብ መወዳእታ ዝፋኖ ይፋኖ፣ ዝተርፍ ይተርፍ፣ ዝድይብ ይድይብ፣ ዝወርድ ይወርድ። ብኸምኡ ዓይነት ኣይኮነን። ኩላ ብውዲት እያ። ናይ ሻዕብያ ከዓ ተመሳሳሊ። በስ ናይ ሻዕብያ ቁሩብ እሕትራም ኣሎ። እንዳተኣከብካ ኢኻ ውዲት ትገብር። ኣብ መወዳእታ ኣነ ሽማግለ ትውፃእ ተባሂሉ። ረመዳንን እስያስን ሸሪፎን ኣይደን ኖ መን እዩ ነይሩ ራብዓይ ወፂኦም መሪፆም ሰባት። እቲኦም ምረፁ ዝግብኦም ሲ 9 ወላ 10 እዮም ነይሮም። ንሶም ስጋብ 22 ኣምፂኦም ሰባት። በዓል ሸንገብ፣ በዓል እዚ ሼክ ኣልኣሚን ይዝከረኒ። ወረ እቲ ሼክ ኣልኣሚን ኣብቲ ካልኣይቲ ኣኼባ መራሕ መስርዕ ናቱ ብጀማሂር እኳ እዩ ሓፂኡ። ሰለሙን ሽሙ ይዝከረኒ ኣነ። ኣብ መወዳእታ እኳ ሓደ ብግቡእ ዝመረፅዎ መስፍን ሓጎስ እዩ። ኣብቲ ኣኼባ ናይ ካድረታት እምበር እቲኦም ካልኦት እኳ ብታዕይን፣ ታዕይን ይበሃል ብዓረብ። ብታዕይን እዮም መፂኦም እምበር ኣብ ናቶም ዓቕምን ገለመታትን። እቲ መሪሕነት ኩሉ ታሪክ ዝስራሐት ከዓ for the first time ኣነ ናይ ብሓቂ መሪሕነት ናይ ህዝባዊ ግንባር የድንቖም እየ ከም ሰባት። ቻው ምባል ቀሊል ነገር ኣይኮነን ኣብቲ ተመክሮ። ኩላ ነፍሳ ስሒባ። ስለዚ እዚ እዩ እቲ ታሪክ። ስለዚ ናይ ኢሳያስ ንዕቐት፣ ናይ ኢሳያስ ከምዚ ዓይነት ተመክሮታት ስለ ዘሕለፈ እዩ። ኣብ መወዳእታ ኣብ ውሽጢ እዘን 30 ዓመት መን እዩ መፂኡ? ዩሱፍ ሳይቅ ድዩ ደፊሩ ክዛረብ ዝኽእል ኣብ ቅድሚ ኢሳያስ? You know፣ ኢሳያስ፣ ኢሳያስ እዩ። እዚ ምስ ተምሃሮ ኮለል ዝነበረ እዩ ብማእኸላይ ምብራቕ። መን እዩ እቲ ካልኣይ? ኩሎም ኣምፃዮም ኣባላት መራሕቲ፣ ገሊኦም ጠፊኦም ኣለዉ፣ ገሊኦም ተኣሲሮም፣ ገሊኦም ሃዲሞም። ስለዚ መወዳእታ ዋላ ሌጂመሲ የብሉን፣ ሕጋውነት የብሉን እቲ መሪሕነት ምስቲ ኩሉ ጣጣ ኣገባብ ዝመፀሉ። እዚ ታሪክ ናትና ንገዛ ርእሱ ሕንፍሽፍሽ ዝበለ እዩ፣ ክንፈልጦ ይግባኣና ይመስለኒ ኣነ። ካብዚ ዳይለማ ክንወፅእ፣ እቲ ህዝቢ ንገዛ ርእሱ ክፈልጦ ኣለዎ። ካብዚ ዳይለማ ክወፅእ ሎሚ እዚኦም ኩሎም መሪሕነት ኢና ኢሎም ሃለውለው ዝብሉ ዘለዉ ኤውሮጳ ኣሜሪካ ይፈልጥዎ እዚ ታሪክ? This is the problem። እቲ ዝኸፍአ ግን ኮይኑ ዝረኣየኒ ኣብቲ ፖለቲካል ኣስፔክት ናይቲ ተመክሮ ናይ 30 ዓመት እቲ ዝኸፍአ ነገር ኩሉ ዝተሃነፀ ብሰውራ፣ ፕሮሰስ ናይ ናሽናሊዝም ዝበሃል ኣብ ውሽጢ ሰውራ ኩላ በቲ ሞዛይክ ናይቲ ሕብረተሰብ ወፍያ እያ፣ ዋጋ ከፊላ እያ፣ ደማ ፈሲሱ እዩ። እዚ እቲ መሰረት ዓቂብካስ ከመይ ጌርካ ሓደ ህዝቢ ከም ትፈጥር ኣይግድስን እዩ። ንስኻ እስላማይ ኩን፣ ሂንዶስ ኩን፣ ወላ ሸይጣን ኩን፣ that's another issue። ናትካ ጉዳይ እዚ። ወዲ ገለ ኣውራጃ ኮይንካ፣ ወዲ ገለ ኣውራጃ፣ ኣብ መወዳእታ ዜግነትካን ሃገራውነትካን ኤርትራዊ ምዃን። እዚ እዩ መሰረት ዝተገበረሉ። ሕቶ ምውፃእ ናይ ሰራዊት ናይ ኤርትራ ኣይኮነን። እቲ ሕቶ ከመይ ጌርካ ናሽናል ቢልዲንግ፣ እዚ እዩ ፍሪስዎ ኢሳያስ። እዚ ስርዓት እዩ ኣፍሪስዎ። ሎሚ ኣጋዝያን፣ እንታይ ዶስ ኣበይ ዶስ፣ ኣከለ ጉዛይ፣ ሓማሴን፣ ማሕበራት ወረ ይቆማ ኣለዋ። ማሕበር ጀበርቲ፣ ማሕበር ሳሆ፣ ማሕበር ገለመታ። ናበይ ክወስድዎ እዮም ደልዮም ነዚ ህዝቢ እዚ? ኖን ሓደ ኢሳያስ፣ ኣብዚ ከምዚ ኩነታት 10 ኢሳያስ ክፍጠሩ ኣለዎም። እዚ issue ንህዝቢ ኤርትራ ብከምኡ ክፈልጦ ኣለዎ። እጃም ኣለዎ ብሰንኪ ምጥፋእ ናይ ሓድነቱ። ከምዚኦም ዓይነት ክዕንዱ 30 ዓመት ደቆም በብእዋኑ እንዳጥፍኡሎም ኣብ መወዳእታ ከዓ መራሕቲ እዮም። ኮፍ ኢሎም ይዛረቡ። ፈሽና ኢና ግን ተማሂርና ኢና። ከምኡ ይበሃል። ናይ ሳልሳ ፋብሪካ ክገብሩ ዘይከኣሉ፣ ጽባሕ ከነንጽርዮ ኢና ነቲ ምዕድን፣ ጽባሕ ከነውፅኦ ኢና ነቲ ነዳዲ። ስለምንታይ ክንድዚ ዓይነት ሕሶት? ነቲ ህዝቢ ስለ ዝነዓቕዎ እዮም። That is the issue። ኣነ መስለኒ ኣጊድና ክንዛረብ፣ ኣነ for the first time እየ ዝዛረበሉ ዘለኹ እቲ ነገር፣ ምክንያቱ ኣኸር እየ በፂሐ ሓቂ ምዝራብ። أستاذ أمينو. أيوة حبيبنا. عندي سؤالين للأستاذ الغيسي. أستاذ الغيسي، ما هي الخيارات المتاحة للشعب الإريتري في الداخل للتغيير؟ وهل الكشف عن حجم الشهداء الكبير في الحرب الإثيوبية من الإريتريين، هل سيكون له تأثير في تحريك الشعب في الداخل؟ شوف، أنا أقول لك حاجة واحدة. تفضل. الشعب الإريتري تاريخيا لما تيجي تقرأ التاريخ، هذا الشعب عنده إمكانية صبر عجيبة جدا، لكن إذا تحرك مرة ما فيش قوة توقفه. أنا تجربتي في الثورة هذه، القضية، أنت شوف الحركة اللي حصلت، دائما أتذكرها أنا، بتاع حاج موسى. القصة هي قصة مدرسة، لا أقل ولا، يعني مدرسة في أكرية قفلوها ولا عملوها، لكن قبلها كانت في مدارس قفلت، قفلت بتاع الكاثوليك، ما في حد تكلم، التوهدوا ما تكلموا، خلوها إنها مشكلة كاثوليك. بعدها أجوا قفلوا بتاع التوهدوا، بتاع عندها مريم المدرسة. بعدها في المرحلة الأخيرة قفلوا المدرسة بتاع المسلمين، تحركوا المسلمين، التوهدوا والكاثوليك ما تحركوا. هذا إيش هو؟ هذه قضية سواء كان بتاع تواهدو، سواء كان بتاع كاثوليك، سواء كان بتاع مسلمين، هذه قضية وطنية تتعلق بوحدة الشعب الإريتري. أنا يجب أتحرك. تفضل. واصل، واصل، أنا معلش. يجب أن ها؟ واصل، واصل. مقفول؟ واصل، مسموع. أنا يجب أن أتحرك لما حصلت الخطوة ضد الكاثوليك، لأن المسألة فيها نوع من الطائفية. أنت ليش تستهدف الناس هذه؟ والكاثوليك أكثر الناس اللي استهدفوا، حتى في الكلينيك كانوا عاملينه، حتى في الأدوية اللي كانوا يوزعوها للناس منعوهم. فمشكلتنا إنه كيف أنت الشعب هذا يعتبر هذه القضايا وطنية تمس أي إنسان. أنا مسلم، لكن قضية المسيحي قضيتي على مستوى الوطن. المسيحي قضية المسلم قضيته على مستوى الوطن. أنا أفكر في وطن، ما أفكر في هذا إيش دينه، وهذا يصلي مين، وهذا يروح عند مين. أنا ما ليش دعوة في القصة هذه. هذا النوع من الوعي هو المعدوم. اليوم أجينا حتى في شيء أسوأ من كده، أجينا حتى على مستوى التجرينية، قسمهم على مناطق، المسلمين ديل تاريخية بقى معروفين، هم والقبائل بتاعتهم لسه قضية قائمة، مع إنه الناس هذه من 61 إلى 70 دفعوا جيوش من الشهداء، لكن في النهاية اللي خلى دورهم منعدم هو الخلافات الداخلية اللي كانت بينهم، منطقة رابعة مع منطقة خامسة، بركة بني عامر مع عيال الشرق وسبة. طبعا هذا كله تاريخ، هذا كله تاريخ يجب أن نتكلم فيه بوضوح. هذا قضية وطن ما لهاش علاقات فئوية. في شيء يجمعني أنا في هذه الأرض واحد، وطن واحد، شعب واحد، مواطنة. عندي أنا حقوق وعندي واجبات. أي شخص في هذاك المجتمع مهما كان دينه، مهما كانت منطقته، عنده نفس الحقوق ونفس الواجبات. نحن كلنا أمام القانون واحد. هذا الوعي متى ما توفر، يا أخي مش سياسة، لو يطلع مليون سياسي يصفوه، أصبحت الثقة معدومة. النظام يلعب على النقطة هذه. لما ود علي عمل الانقلاب بتاعته بتاع فورتو، ما قالوا بتاع مسلمين، لأنه ما في واحد قرنكيل اسمه ولا تقلي ولا مين اللي قال الكلام هذا؟ النظام. ما في حد يعرف. كانوا في شباب، كانوا في شباب كثيرين مشتركين في القصة هذه. أنا أعرف كانوا في شباب. أنا هنا أجا في اليمن عبد الله جابر كلمني في القصة هذه، أعرف مين ومين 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 ومين. تلخبطت المسألة، لكن حتى ما تظهر إنه قضية وطنية تجمع كل الناس، حصروها في، قالوا هذه المجاهدين. النظام هو اللي قاعد يفكك. أنا الحين ما يهمني القصة، هي قصة سياسية، لكن اللي يهمني هذا اللي بني على مدى 30 سنة في الكفاح المسلح، والناس دفعت ثمن عشان تتوحد حول رؤية واحدة، إخراج إثيوبيا من إريتريا. هذا النظام أجى فرتك. صدقني لو تحرك الشعب الإريتري هذا النظام ما يجلس أسبوع واحد، أسبوع واحد بالذات الآن. لكن مشكلتنا نحن فاقدين الوحدة. يمكن قاعدين تشوفوا عندكم في أوروبا كيف الهيصة اللي حاصلة داخل الإريتريين أنفسهم. بالطريقة هذه لا يمكن أنك تطالب بوطن. يا أخي روح طالب مشاكل بتاع القبيلة بتاعتك ولا الدين بتاعتك، هذا مش قضية. الوطن قاعد يضيع، وهذا اللي حيضيعوه في النهاية. إذا كان النظام هو اللي يقسم الشعب، إيش تنتظر؟ هذا النظام يعمل الوطن؟ بالعكس، هذول كلهم حياخذوا الفلوس والحبتين الامتيازات ويتوكلوا على الله. وهذه التجربة موجودة في العالم الثالث، مش جديد. فأنا أعتقد أنه وصلنا المرحلة اللي يجب أن نتكلم فيها بصوت عالي، ونتكلم في أي واحد انتهازي الآن يتكلم. حتى عبد القادر حمدان بدأ يتكلم، حتى اللي كان عنده موقف مع النظام بدأ يتكلم، لأنه ما فيها منطق، الأمور ما فيها، وكأنه هذيل اللي استشهدوا كلهم راحوا ساكت وطي. ليش؟ هذه جريمة. نترك هذا اللي ماتوا مع إثيوبيا في الحروب ال30 هذا مع الويانة. ثم إيش قصتنا مع ويانة؟ الناس تنقسم. إيش القصة؟ سوبر باور ويانة؟ ما نعرفهم، زينا زيهم. أنا يهمني إنه الشعب التجراوي يحترم الشعب الإريتري، والشعب الإريتري يحترم خيارات الشعب التجراوي. انتهت القصة. ما يهمني التنظيمات والحكومة، واحد تكلم وما بعرف إيش. فين الوعي؟ فالناس يجب أن تفهم أنه الآن المشكلة أنه قاعدين نضحي بوطن، وطن قاعد يضيع، والمؤامرات كلها ماشية كده. أنا أتكلم بصريح العبارة، الإثيوبيين مش الويانة، أكثر ناس يتكلموا عن البحر هم جماعة أبي أحمد. آخر تصريحاته قال عندنا قوات بحرية. فين حيوديها؟ نهر النيل؟ حيوديها البحر الأحمر. يجب أن ننتبه لهذه القصص في تصوري أنا. شكرا. والغيسي، بالله الأهمية. ترى هم ما تكونوا. جوابك ده بالله. أنا والله لو تعفوني من الترجمة، لأنه لا، لا، بالتقريني، لأنه إجابة مهمة جدا صراحة. ኣነ ብሓፈሻዊ እቲ ዝተዛረበሉ ቁሩብ እተን ነጥቢ ቀንዲ ክዝክረን እየ። ተጉዲለ ኣሕመድ ትውስኽ ንስኻ ከለኻ። تمام. ያ፣ ብዛዕባ ህዝቢ ኤርትራ ጠብዓን ኡስታዝ ኣሕመድ እብል ኣሎ። ህዝቢ ኤርትራ ናይ ብሓቂ ክሳብ ሕጂ እቲ ዘጓንፍ ዘሎ ኣብ ሃገርና ኩሉ ጸገማትን ገለን እቲ ስርዓት እውን ጽቡቅ ገይሩ ይሰርሓሉ ኣሎ ማለት እዩ። ዝተፈላለየ ተመክሮታት ክገልጽ ጸኒሑ ኣብቲ ዘጋጥም ዝነበረ፣ ብፍላይ ናይ ሓጂ ሙሳ እቲ ጉዳይ ምስ ተላዕለ ክሳብ ክንደይ ተላዒሉን ተበጊሱ ሓያል ዝኾነ ነውፂ ፈጢሩ ነይሩ። ህዝቢ ኤርትራ ከዓኒ ብሓቂ ናይ ሃገራዊ ስምዒት፣ ሃገራዊ ጉዳይ ገይሩ ምስ ዝርድኦ ነቲ ነገራት ተላዒሉ ገለ ነገር ኣብ ምግባር ድሕር ዝብል ኣይኮነን። ልክዕ ትዕግስተኛ ህዝቢ ኤርትራ ብትዕግስቲ ይኸይድ፣ ተፃዋርነት ኣለዎ። ኮይኑ ግን ኣብ ዝለዓለሉ ግዜ ግን ዓጋቲ ከም ዘይብሉ እዩ ብዝያዳ ገሊጹ ማለት እዩ። እቲ ስርዓት ክሰርሓሉ ዝጸንሐ እሞ ከዓ ክስብ ሕጂ ክጥቀመሉ ዝጸንሐ ነገራት ኣሎ እንተ ደኣ ኮይኑ፣ ኣብ ውሽጢ እቲ ሕብረተሰብ ዘይምትእምማን ምፍጣር፣ እቲ ዝፍጽሞ ዝነበረ ገበናት ይኹን ወይ ከዓኒ ኣስካሕካሒ ነገራት ከማን ንሓደ ክፋል ናይ ሕብረተሰብና፣ ብፍላይ ንኣብነት ኣብ ልዕሊ ካቶሊክ፣ ኣብቲ ናይ ሕክምና ድዩ ኣፋውስ ዝገብሩሉን ዝውዝዑሉን ዝነበሩ፣ ነቲ ናቶም ትካላት ይኹን ወይ ናቶም ሰባት ክኣስርን ከብልን እንከሎ፣ እቲ ካልእ ኤርትራዊ ብልክዕ ከም ሃገራዊ ጉዳይ ገይሩ ይጥምቶ ስለ ዘይነበረ፣ ኣብ ልዕሊ ካቶሊካውያን ዝፍጸም ዘሎ ንዕኡ ከም ዘይምልከቶ ኣብ ዝረኣየሉ ግዜ ጥራይ ክለዓል ዘይከኣለ፣ ኣብ ካልኦት እውን ብኸምኡ ተመሳሳሊ እናፈጸመ ከይድ ነይሩ። ነዚ ንባዕሉ ኣብ ክንዲ እቲ ህዝቢ ተጠርኒፉ እውን ለውጢ ንኸምጽእ ዝለዓል፣ ብኣንጻሩ ኣብ እንታይ ደረጃ ኣውዲቕዎ ነይሩ ማለት እዩ? ነንሕድሕዱ ምትእምማን ኣብ ዘይገብረሉ ደረጃ ከም ዝበጽሕ ከም መሳርሒ ዝጥቀመሉ ዝነበረ እዩ። ግን ኣብ ህዝቢ ኤርትራ ዝተኣማመነሉ ነገር ኣሎ እንተ ደኣ ኮይኑ ይብል፣ ህዝቢ ኤርትራ ኣብ ዝለዓለሉ ግዜ ግን ዓጋቲ ክህልዎ ኣይኮነን። لو في أشياء نسيتها ممكن تضيفها أستاذ أحمد. لا، لا، اختصرتها كويس. ቀንዲ ነጥብታት ዘኪርካ ኢና። ኦኬ፣ ዳርጋ ኣእዳው ሓፍ ዝበለ ኣሎ። ማዕለሽ፣ ኣነ ንእሽተይ ሓንቲ ኡስታዝ ኣሕመድ ቀይሲ፣ እቲ ሸፋፍየ ብግሉጽነት ጽቡቅ ጌርና እውን ኣግሂድና ክንዛረብ ኣለና ዝብል እውን ደጋጊምካያ ነርካ። ሓላፍነት ናይዚ ኣብ ኤርትራ ካብ ግዜ ናብ ግዜ ኩነታታ ዘንቆልቁል ዘሎ እቲ ስርዓት ድዩስ ወይስ እቲ ህዝቢ ዝብል ከም ኣርእስቲ ከነቐምጦ ከለና፣ እቲ ስርዓት ልክዕ እዞም ሕጂ ኢሳያስ ኣፈወርቂ ምስኡ ዘለዉ ውሑዳት ሰባት ክኾኑ ከለዉ፣ እቲ ህዝቢ ብሓፈሽኡ ንኩሉ ኣብ ደገን ኣብ ውሽጥን ዘሎ ዝገልጽ እዩ ማለት እዩ። ብደረጃ ሓላፍነት ክንሪኦ እንተ ደኣ ኮይንና፣ ካብ ግዜ ሰውራ ኣትሒዙ ኣብ ውሽጢ እቲ ውድብ ህዝባዊ ግንባር ይኹን ህግደፍ ካብ ዝበሃል ድዩ ኣብ 32 ዓመት ኣብ ናይ ሓላፍነት ጸፍሕታት ዝነበርኩም ክብል ሓደ ካብኦም ስለ ዝነበርካ ማለት እዩ። ብዓብዩ እቲ ዝለዓለ ደረጃ ሓላፍነት ክትስከሙ ዝግባኣኩም ንስኹም ዶ ኣይኮንኩምን? ንሱ ኩሉ ነገራት ዘድልዮ ካብ ግዜ ናብ ግዜ ቀደም ብፍላይ፣ ኦኬ፣ ንእሽተይ ተመን እንከሎ ኣትሒዙ ጽቡቕ ናትኩም ምሕብሓብ ወይ ከዓኒ ብግቡእ ጌርኩም ክትፈልጥዎን ርእሱ ጨፍጪፍኩም እውን ጠጠው ክተብልዎ ዝግባእ ክትገብርዎ ዘይምኽኣልኩን ኣብ ኤርትራ ኣትዩ ክሳብ ገበል ዝኸውንን ክሳብ ሕጂ ብደረጃ ኣብ ሓላፍነታት ዝርከቡ ገዳይም ተቓለስቲ ክሳብ ሕጂ ሓንቲ ክገብሩ ዘይምኽኣሎም፣ ክሳብ እውን እቶም ሓደገኛታት እዮም ዝበሎም እሞኒ እዚኦም ክህልዉ የብሎምን ኢሉ ኣብ ጎዳጉዲ ከስፍሮም ከሎ ነቶም ብጾትኩም ይኹን እቶም ራሕሪሕኩሞ ዝወፀኹም ኣብ ደገ ትርከቡ ገለመለታት ዳርጋ ብደረጃ ብዝለዓለ ሓላፍነት ተሰሚዕኩም ክትገብርዎ ዝግባእ ክሳብ እውን ክወፅእ ዝግብኦ ምስጢራት ይኹን ሓቅታትን ምልዕዓልን ኣብቲ ህዝቢ ዳርጋ ብዙሕ ኣይተራእየን። ኣነ ብወገነይሲ ትሰማማዕ ዶ ብዝለዓለ ደረጃ ዓብዪ ሓላፍነት ዘለኩም ንስኹም ምዃንኩም? ንሱስ ከም ሎጂክ ክንዛረበሉ እንተኾና፣ እቲ ቀዳማይ ሓላፍነት ዝስከሙ እዚኦም ኣብ ደረጃ ሓላፍነት ዝነበሩ ሰባት እዮም። እዚስ ኩላትናስ ይርዳእና ይኸውን። ግን ኣነ እንታይ ባህላ እየ? ከመይ ጌርካ ኢኻ ንሰብ ሓላፍነት ክትስክሞ ወይ ናፃ ንክትገብሮስ እቲ ተመክሮ ንገዛ ርእሱ ከይተገምገመ። That's the problem። ኣነ ይብለካ፣ ኣነ ሓደ ካብቲኦም ንእስያስ ዝሓመዮ ዝነበርኩ እዮም ፍሉይ እዋን። ይፈልጦም እየ ኣነ ከማን ዝሓመዮ ዝነበሩ፣ ዋላ ምስኡ ዘለዉ ሕጂ። ኣብ ገለ ገለ ነገራት ሲ ክኸውን ኣይግብኦን ነይሩ ኢልካ ትዛረብ። ግን ኣዝዩ ብፀቢብ ዓንኬል ኢኻ ትዛረበሉ ነዚ ከምዚ ነገራት። ሕጅስ እንታይ እዩ ዝድርኸካ ኣብቲ እዋን እቲ ሲ? እንድዒ ኣነ ሞት ንዓይ ሲ ኣብቲ እዋን ሲ don't mean nothing እያ። ተኣሲረ ከማን ንዑ ምፀረፍክዎ ተኣሲረ። ኣነ ይመስለኒ ኣብቲ እዋን እቲ ነቲ ተመክሮ ከም ዘለዎ ምስቲ ውዱዕ ኩነታት ዝነበረ ጠሚትካ ምርኣይ ፅቡቅ ኮይኑ ይስማዓኒ። ምክንያቱ ኣነ ከም ዝፈልጦ ሓቂ ያኣኺ ኣልምህም ከመይ ጌርና ንካርጅ ካብዚኣ ሰውራ፣ ከመይ ጌርና ካብዚ መስዋእቲ ንገላገል ገለሜታት ኢልካስ ቅድሚ ሕጂ ከማን ኣብነት ኣምፅኤላ ነይረ። ምእንቲ መጎጎ ኣንጭዋ ትሕቲ ዓይኒ በስ ደኣን ነይሩ ማለት ኣይኮነን። እዚ ሰብኣይ ግን ኣብቲ እዋን እትስ ከምዚ ዓይነት ነይሩ ኣይነበረን። ኣነ ግሂደ ክዛረበካ ኢሳያስ ኣለዎ ናቱ ፊክስድ ዝኾነ ዓይነት ጠባያት ኣለዋ። ሕርቃን፣ ባእሲ፣ ገለመታት ወይስ ምስቲኦም ጀማዓ ዝፀልኦም ገለመታት ኣነ ርኢ ነይረ። ኣነ ሓደ ካብቲኦም ዝዕጉሶ ዝነበርኩ ሰብ እዩ። ግን ስጋብ ክንድዚ ሸብዳዕዳዕ ስጋብ ደረጃ ሙሉእ ሕብረተሰብ ኣብ ሽግር ትእትዎ እሞ ከመይ ጌርካ ከም ተውፅኦ ኢኻ ትፍትን እምበር ከመይ ጌርካ ተጥፍኦ ዓይነት ሲ ኣነስ ከምኡ ይነበረን። ሶ እንታይ ማለት እየ ኣነ? ንሕና ኢና ተሓተቲ፣ ግን እቲ ተመክሮ ክግምግም ኣለዎ ብግቡእ፣ ብግቡእ ክግምገም ኣለዎ። ናትና ተራ እንታይ ኣብዚ እቲአን ሓቂታት ንሕና ንፈልጠን ክሕግዛ ዝኽእላ ብዘይ መዝመዛ ንሰን ክቐርባ ኣለዎ። ናትና ምስክርነት ኢንክሉድ ናትና ሓላፍነት ኣብ ገለ መድረክ ሲ ስለምንታይ ኢኻ ዘይተዛረብካ? ሕጅስ ኣብ ሕቶ ናይ ምግፋፍ ኣብቲ እዋን እቲ ነይሮም ዝገፍዎም ካብቲኦም ላጂኢን ገለመታት በጋጣሚ ኣባና ዝመደብዎም ሰባት ነይሮም። ናቶም ስምዒታት ምስቲ ፀገም ዘሎ ፕሮፓጋንዳ ገለመታት ኣብቲ ናይ ላጂኢን ናባይ መፂኦም ጥሪዖም። እዚኦም ትግርኛስ ተጠቒሞም ተማሂሮም፣ ንሕና ይተማሃርናን ኣስላም። ኣነስ ሰንቢደ እንታይ እዩ ዝብል ዘሎ ዝብል። ወኣንጻር መን? ኣንጻር እቲ ብቐረባ ኣነ ንጹህ ሰብ ዝብሎ ብዛ ዓለም እዚ ኣለም ሰገድ እዩ። ብዛዕባ ኣለም ሰገድ ይኽስስኒ። ንዓለም ፀዊዐ እንታይ እዩ ዝብል ዘሎ ዝወዲ ንዓ መሃረኒ እንግሊዝ ገለመታት ይብሎ። ኣነ ስራሕ ዝትርጎም ስለ ዘለኒ ሲ ምስ ወዳእኽዋ ንዓኻ ክምህረካ ገለመታት ስለ ዝበሎ እዩ። ግን እቲ ዓቐን ክብደት ናይቲ ኮምፕሌክስ ኣብ ውሽጥና ዘለዎ ከም ህዝቢ ኣብ ነንሕድና ኣጠማምታ ካብኣ እያ ትብገስ ዘላ እቲኣ ነገር እምበር ቅኑዕ እቲ መልሲ ናይ ነዚኣ ከም ዕላል መፅያ ኮፍ ኢልና ከለና ምስ እስያስ ዓብደላ ጃብር ነይሩ፣ ባዱሪ ነይሩ፣ እዚ ናይ ሓላፊ ሚኒስተር ናይ ፋይናንስ ዝነበረ ኣሜሪካ ዝኣተወ ما بعرف ብዙሓት እዮም ነይሮም ካድረታት። ሕጂ ከም ገለ ጌራ መፅያ እቲኣ ነገር። ሕጂ ኣነ ጌጋ እዩ እዚ ይብል ኣለኹ። ሰብ እንዳገፈፍና ምስዚ ኩሉ ኮምፕሌክስ ናትና ጠባያት ከም ህዝባዊ ግንባር ክንቅይር ኣለና። ነዚኦም ክንሓቕፎም እንተኾና ሲ we must know this reality ናይቲ ሕብረተሰብ። ከመይ ጌርካ ቀይሲ ከምኡ ትብል እዩ ንዓይ። ኣብኣ ኣነ ሱቕ በለ ዲክታቶር ኣይትኾን ኢለ። ብኣ ጌራ መልሲ ኣነ ንዓይ ኸዓ ቀፂዕኒ፣ እቲኣ ዝቕፃዕ ኣብቲ እዋን ሳክት ሃለውለው ኣምፂኦም ናይ እስላም ዶ ናይ ገለመታት ዶ ናይ ما بعرف ሒዝቶ ዳሕራይ እየ ሰሚዐ እምበር ስጋብ ሎሚ እኳ ሓንቲ ይፈልጥን ብዛዕባ ምኽንያት መእሰሪ። ስለዚ ሲ እስያስ ኣብ ሜዳ መድረኽ ብመድረኽ ክጥመት ዘለዎ እዚ ሰብ እዚ ሲ ኣይነበሮን ተራኺብካ ክትዛረብ ኣነ ግብእ ተኮይና ዝስምዓንን። እዚ ሰብ እዚ ተራ ነይሮ ብረታዊ ቃልሲ። ንሕና ንገዛ ርእስና ከም ኣብነት ንወስዶ ነርና ኣብ ገለ ገለ መርገፅታት፣ ምክንያቱ ደፋር ስለ ዝኾነ እዩ። ግን ኣብ መወዳእታ እዚ ከምዚ ዓይነት ክብረትን እዚ ከምዚ ዓይነት ኣኽብሮን ህዝቢ ኤርትራ ዋጋ ከፍል እዚ ቤት ተራእዩ፣ ኣብ ኣስመራ እዩ ተራእዩ። ኣብ ኣስመራ ምስኡ ሓዊስካ ከዓ እዚአን ዕላቃታት ገይርዎን ዝነበረ ምስ ኣሜሪካን ስዑድን ኣብቲ እዋን እቲ ኣሽቢዖም። ናትና ጉዳይ እኮ ዓጂብ እዩ። ኣብ መወዳእታ ብጠባያት እዩ ዝመፅእ። ስለዚ ሲ ንሕና ሓላፍነት ንሽከም፣ ግን ብግቡእ ክግምገም ኣለዎ እቲ ተመክሮ፣ እቲ ውድዕ ኩነታት። ስለምንታይ እዩ እዚ መርገፂ ወሲድካ? ስለምንታይ እዩ ከምዚ ኮይኑ? እቲ ውድዕ ኩነታት እዩ ዝግድደካ። I don't know፣ ሰብ ዝተጋገየ ብዙሕ ይህሉ ይኸውን። ሽክራን ኡስታዝ ኣሕመድ። ያ ልክዕ ከምቲ ናይ ሜዳ ኩነታት ኮ ገሊፅካዮ ኦልሬዲ እንታይ ዓይነት ከም ዝነበረ። ሕጂ ግን ድሕሪ ነፃነት ንዛረበሉ ዘለና ሲ ናይ 32 ዓመት እዩ። የምኪን ኣቐዲሞም ኣብዚ ኣይሕመዩን እዮም። እቲኦም ናይ ቀደም ኣይሕመዩን እዮም። ኣነ ግህደ ክዛረበካ፣ ምክንያቱ ሲ ታሪኾም ኣፅርዮማ እዮም። G15 ንሶም እዮም መርሕነት ነይሮም። ምስ ኣተው በቲኣ መርገፂ ንሶም ዝወሰድዋ፣ ዋላ ንገዛ ርእሱ ሲ ብዙሕ ነገር ተራእይዎም ኣብቲ ጌጋታት ዝገብርዎ ዝነበሩ ሜዳ። ኣነ ብርሃነ ገረዝገር ሓንቲ መዓልቲ ሕዙ ይዕልለኒ ነይሩ። ምክንያቱ 100 ግዜ ተባኢስና ነርና ምስ ብርሃነ። እቲ ዝገርም ነገር ክንበኣስ ከለና ንሱ ዝዛረቦ ዝነበረ እስያስ ንዕኡ ንዕኡን ጀማዓቱን ንዓይ ዝዛረበኒ ዝነበረ ምስ ጀማዓተይ ኣነን መስፍን ሓጎስን ካልእ ዘረባ የናቆተና እዩ ነይሩ መወዳእታ። እቲ ሓቅስ ምስ ወፀ። ስለዚ እዚ ዝዛረበካ ዘለኹ ሲ ግቡእ ዝኾነ ዓይነት ትንታነ። ስለዚ ሲ ኣብ መርሕነት ዝነበሩ ሰባት ድሕሪ እቲ ናይ G15 ዝወሰድዎ መርገፂ ኣነ መስለኒ ነቲ ታሪክ እንተለዎም ሕማቅ ታሪክ ዝዝከር ሲ ኣጥፊኦሞ ክበሃል ይከኣል። ምክንያቱ ህይወቶም ከፊሎም እቲኣ ክትበሃል ዝኽእል ተባሂላ። ንሶም ብመን ተበዲሎም? ዝያዳ ብህዝቢ ኤርትራ እዮም ተበዲሎም። ምናልባት ንግደፎም እቲኦም ኣባላት ናይቲ ውድብ፣ ምክንያቱ ኣስመራ ምስ ኣተና ሲ ዳርጋ ክንደይ ካድረታት ርኢና እዮም ኢና። ኣብ በለፅ፣ ኣብ ገለ፣ ኣብ ብዙሕ ነገራት እያ ወዲቓ ከተማ ምስ ኣተወት ሰብ። ግን ብሓፈሽኡ ካብቲ ህዝቢ ኤርትራስ ያዕ ዝብል ሰብ ተሳኢኑ ኣብ መወዳእታ ከፊሎሞ እቲ ዋጋ። ሎሚ ሙሉእ ህዝቢ ይኸፍል ኣሎ። ሶ መሊሻ ይኸውን። ሳክት እየ ዝዛረብ። شكرا أستاذ أحمد. ኦኬ ኡስታዝ መሐመድ ናስር፣ ነዊሕ ተጠቢልክ። تفضل. معليش. أهلا وسهلا. ከም ዝግቡእ ዝገዛ ኩሉ ግዜ ምሁራት ተምፁና። ኡስታዝ ቀይሲ ሙናድል፣ ኣነ ብዙሕ ክብረት ብዛዕባኻ ቃልሳይ ምዃንካ there is no question mark about it. ንስኻ ናይ ሃገር ኤርትራ ግና ሓንቲ ሕቶ ዘላትና ሕቶታት ኣለዋኒ ወይ ድማ ወይ ተብርሆን ዘለካ። ምክንያቱ ብሓደ ወገን ኢልካ እስያስ ስጋዕ 82 ሓይሊ ይነበሮን ሓንቲ ሓላፍነት ኣይነበሮን ትብል። ኣነ ዝከረኒ ስምረት ምስ ጀብሃ ክግበር ከሎ ኣብ ሱርያ ጀብሃ ምስ ረመዳን ሓመዶር ምስ ክብሎም ሰሚሮም ምስ ፈራረሙ እስያስ መፂኡ ከርቱም ኖ ኢልዋ። ሓይሊ ዘይነበሮ እንትኸውን ከመይ ገይሩ? ኣነ ኮንፊውዝ ኮይነ ኣለኹ። ምክንያቱ ስጋዕ 80 ኩሉ ግዜ ዝበሃል ይጥቀመሉ ነይሩ ንረመዳን እስላማይ ዝኾነ ዓዲ ዓረብ ክኸደሉ። ንሱ ግና ሓይሊ ዝነበሮ ሜዳ ንሱ ስለ ዝኾነ ገዳፍን ሓዳግን ንሱ ነይሩ። ምክንያቱ ስምረት የሎን ግደፍዎ ኢልዎም። ወላ ጥርሙዝ በልዋ እቲያ ስምረት ስሙር ግንባር እምበር ኣይኮነን ይብል። ያኒ እቲ ሓንቲ ሕቶ ዘላትኒ ወይ ክተብርሆ ዘለካ እዚኣ ንገዛ ርእሳ ከባድ ነዚኣ ኣነ ክምልሰልካ። ኦኬ። ፍልልያት ኣሎ፣ ፍልልያት ኣሎ። ዲክታቶራዊ ጠባያት ዘርኣዮ ብከተማን ወላ ኣብቲ ናይ መወዳእታ 80ታት ኣለዎ ናቱ ታሪካዊ ኣመፃፅኣ። ግን ቅድሚኡ ዝነበረ ኩነታት ኣባል መርሕነት እዩ፣ ተቐባልነት ዘለዎ ሰብ እዩ። ኣነ ጠባያት ናይዚ ከምዚ ኣብ ድሒሩ ዝደሓረ ኩነታት ዝተረኣየ ከምኡ ዓይነት ኣይነበሮን ባህላ። ግን ንሱ ሪዘርቬሽን ክህልዎ ብዛዕባ ሓድነት ምስ ተጋድሎ ሓርነት ኖ እዚኣ ክትከውን የብላ። ኣነ ኖርማል ኮይና ትረኣየኒ፣ ኖርማል ኮይና ትረኣየኒ። እንታይ እቲ ባህላይ ሲ ክንፈልዮ ኣለና። ካልእ ብዛዕባ ረመዳን፣ ረመዳን ተላኣኸ ኣይነበረን። ረመዳን ጠባዩ ከም ሰብ ሰብኣዊ እንሳኒ እምበር ረመዳን ኣነ የወዳድሮ ንዑ ወላ ይሓልፎ ይኸውን ኣብ ገለ ነገራት ኣግሂድና ክንዛረብ ተኾና ነቲ ሰብኣይ ተሰዊኡ እዩ። የጅብ ኣላ ነظልሙ ክንጋገይ ኣይግባኣናን። ተለኣኻይ ነበረ ገለ መታት ረመዳን ንገዛእ ርእሱ ኣለዎ ኣገባብ ናቱ ካይዳ፣ ምናልባት ንዓና ባህ ኣይብለና ነይሩ። እሱ ኣናደር ዘረባ ግን ምስ ረመዳን ፊልካ ክትዛረብ ኣለዎ፣ ንሱ ንቕልዎ። ስለዚ ሲ ስጋብ ክንዲዚ እንታይ ሽሙ ንቃልሎም ሰባት ኣይኮኑን። ረመዳን ሓቂ እዩ፣ ናይ ጎነፅ ኣይኮነን፣ ዓው ኢሉ ዝዛረብ ኣይኮነን። ግን ኣይርድእን። ከም ረመዳን ዘንብብ መፅሓፍቲ ኣሎ። ንዓና እኳ እዩ ዝኣልየና ዝነበረ ረመዳን። ግን ረመዳን ናቱ ፍልስፍና ኣለዎ ኣብቲ ናይ መርሕነት። ሓደ ሓደ ከማን ንርስዖ ኢና መስለኒ። ታሪካዊ መፃፅኣ ኣለዎ እቲ ነገር፣ ቀሊል ኣይኮነን። ንስኻ ብዛዕባ እስያስ ክትዛረብ ተኾንካ ሲ እስያስ ብኸመይ እዩ ዝፍለጥ ዝነበረ? ከም ሓደ መራሒ ናይቲኦም ብሄረ ትግርኛ እኳ እዩ ዝፍለጥ ነይሩ። Are you joking? ሓቂ መፂና ዲብሊ ክንዛረብ፣ ሓቂ ድዩ ብከምኡ ንሱ መርሕነት ዶ፣ ቃኢድ ዶ፣ ሊደር ዶ፣ እዚ ካልእ ዘረባ እዩ። ግን እቲ ጀነራል ኢምፕሬሽን ዘሎ ኣብቲ ውሽጢ ሰውራ ዝነበረ ከም ሓደ ዓብዪ መራሒ፣ ወረ እቲ ቀንዲ መራሒ ብዛዕባ ምንቅስቃስ ናይ ብሄረ ትግርኛ ኣለዉ። ስጋብ ሕጂ ብዛዕባ እንታይ ሽሙ ዝዛረቡ፣ እንታይ ኣሽማ ፅሕፍዋ ብኣ መሰረት እዩ ዝኸይድ ዘሎ። እንታይ ኣሽማ ንሕናን ዕላማናን። ንሕናን ዕላማናን። ሕጂ እንታይ ገይሮማ፣ ቁርኣን ገይሮማ ዋላ እንጂል ገይሮማ ኣይርዳእካን። ያ ጀማዓት ልኸይር፣ እዚኦም ሰባት ተፈልዮም ነይሮም፣ ምክንያት ይደልዩ ነይሮም። ነቲ ናቶም ምክንያት ወረ ይምዕሉ ነይሮም። ካብቲኦም ካብ ቀቢላ ኣልሜኖ ፅሒፎም ምክንያት መፍለይ። ኣነ ናትና ብውሽጢ ኤርትራውያን ዘለዉ ሲ ኦብጀክቲቭ ኣይኮነን፣ ኦብጀክቲቭ ኣይኮነን። ሶ ኢሳያስ ከም ሊደር ሓደ ርእሱ ዝኸኣለ ዘረባ እዩ፣ ከም ዲክታቶር ሓደ ርእሱ ዝኸኣለ ዘረባ እዩ። እዚ ይፈላለ እቲ መድረኽ። ረመዳን ከም ጠባያቱ ኣዝዩ ትሑት፣ ምስ ኩሉ ሰብ ፅቡቕ ዝደሊ ገለ ናይ ጠባይ ሕቶ እዩ እምበር ረመዳን ሲ ኮፍ ኢልካ ብዛዕባ ፖለቲካ ንክትዛረብ ምስኡ ቀሊል ሰብ ኣይኮነን። ግን ኣጠማምታ ናቱ፣ ቪዥን ናቱ ኣብ ኣተኣላልያ ነገራት ይፍለ፣ ናይ ግድን ይፍለ። ስለዚ ከምኣ እያ እቲኣ ነገር ሲ ኦብጀክቲቭ ክንከውን ኣለና፣ ሰብ ክንብድል ኣይግባኣና፣ ብፍላይ ስውኣትና ተኾኑ። سؤالك الثاني أستاذ محمد. ኖ፣ ኖ፣ ኣነ መጀመርያ ሶሪ ሚስኣንደርስቱድ ኖ፣ ኖ፣ ኣነ ሕማቅ ተዛሪብካ ይብልን ኣለኹ። ኖ፣ ኖ፣ ትረዲእካ ኣለኹ። ኖ፣ ኖ፣ ሽክረን፣ ሽክረን ዓለም መፍሁም ደቅ። ኣነ ዝብል ዘለኹ በቲ ሰንትራል በቲ ግቡእ ናይ ኣቦ ወንበር ካብ ዝኾን ኣብ ዘረብኡ ክፍለ ስምረት ካብ ዝወቅዐ ኢሳያስ ኖ ክብሎ ኣይነበረን። ሰንትራል ከመይ ይኸይድ ነይሩ ማለት እዩ። ሰብኣይ ብቐደሙ ሓይሊ ነይርዎ ማለት እየ ዘምፀእኽዎ እምበር እቲ ዝበልካዮ ናይ ሓመኖር ኣነ መዓክ ትሰውኡ ሰብ ዝሞተ ብዛዕባ ኣይንዛረብን ግና ታሪክ ከም ዘለዎ ንሕና ይርዳእና እዩ። ንሱ ዛረበ ኣለኹ። ተኻለይቲ ሕቶይ ንምሳሌ ምስ ተፈላለኹም ምስቲ ዓላቃት ካርጅያ ምስ ኣቤ ህዝባ ሓይልታት ቅድሚ ህዝባዊ ግንባር ምፍጣራ ኣብቲ ምርሕነት ኮንፍሊክት ነይሩ ኢልካዮ። ኣብቲ ኮንፍሊክት ያሬት ተወድሕ ለና እቲ ወገናት ኮንፍሊክት ነበሮም ስትሬት ኣይገለፅካዮምን። ሓንቲ እዚኣ ወቲያ ካልኣይቲ እቲያ ኢልካ ኣብርሃለይ እዚኣ ከብራልካ ኣብርሃለይ እሞ እዚኣ ነጥቢ። ኦኬ፣ ከብራልካ ሓቢቢ ኢልካ ነርካ። ድሕሪ ምስ እክተለፉ ምስ ሰበ ኣብቲ ዓላቃት ካርጅያ ናይ ሰበ ናይ البعثة الخارجية والبعثة العسكرية ንሕና ኣብቲ ወተሃደር ሜዳ ቅድሚ ህዝባዊ ግንባር ምፍጣራ እቲ ወተሃደራዊ እቲ ሜዳ ነበረ ፖለቲካዊ ሓይሊ ኮንፍሊክት ነይርዎ። እቲ ኮንፍሊክት ኣብ ክልተ ዳርጋ ተመቒልና ነይርና። ዳርጋ ኣብኡ ከሎ ኣኪድ ከም ዝበልካዮ ነይሩ ኢልካ። ስለዚ ኣይናይ እቶም ኮንፍሊክት ፓወርስ ናይ ሰንተር ነበሩ ይገልጦ ንቱ ማለተይ ነይረ። ብጌጋ ተረዲእኻኒ። ኣነ እንታይ ማለት እየ? ቀዳማይ ወገን ካልኣይ ወገን ጀማዓት ኢሳያስ ጀማዓት ዑመር ኢሎም ዝፅውዑ ዝነበሩ ንሶም እዮም ሓቢሮም ብሓንሳብ። ሕጂ ኣነ ኩሉ ግዜ ወላ ብናተይ ኣጠማምታ ፖለቲካሊ ምሕባር ናይ ቀዳማይ ወገን ካልኣይ ወገን ሳላ ተጋድሎ ሓርነት እዩ። ውግእ ሕድሕድ ስለ ዝኣወጁ እዚኣ ውግእ ሕድሕድ ኣይትመፅእን። እዚኦም መይቶም ኣይምስሓበሩን። ሶ ኢና እዚ ናይ ሰልፊ ዶ ናይ ገለሜታት እምነት ናይ ማርክስነት ሌንነት ተኾነሲ ማዕረ ንሕና ንኣምነሉ ዝነበርና ከዓ ኣብ ተጋድሎ ሓርነት ነይሮም ብፆት ዝኣምንሉ። ንሕና ብምንታይ ኢና ንፍለ? ወላ ሓንቲ። ስለ ቁሩብተይ ስለ ዘንበብና፣ ናይ ማኦ ሴቶንግ ዶ ናይ ሌኒን ዶ ስለ ዘንበብና፣ ኣብቲ እዋን ቆልዑት ኢና ነርና ከዓ፣ ሓቂ ክንዛረብ ተኾና። ግን ሓድነት ናይ ቀዳማይ ወገን ካልኣይ ወገን ምስ መፀ፣ ንሱ ከዓ ቀንዲ ደራኺኡ ዝነበረት እቲ ኣብ ውግእ ሕድሕድ። ተረዲኻኒ? ኣብኣ ሕቶ ሓድነት ተልዕል ከለኻ ምስቲ ውፅኢት ናይቲ ውግእ ሕማቕ ስለ ዝነበረ ኣዝዩ ተኣፋፊ እዩ ነይሩ። በዓል ሰበ እንታይ ርእዮ ነይሮም? መድረኽ ሓሊፉ ሓድነት ክህሉ ኣለዎ ወይ ዝኾነ ዓይነት መረዳእታ ክህሉ ኣለዎ መንጎ ክልቲኡ እንታይ ሽሙ። ሕጂ ንበል ንኣብነት፣ ኣነ ኣብነት ክምፃልካ ናይ ነብሰይ፣ ኣነ ሓደ ካብቲኦም ዝምድና ንብተኽ በሃላ እየ ነይረ። ሕጅስ ከምኡ ክብል ከለኹስ ሰለስተ ርብዒ ሓገዝ ዝመፅእ ዝነበረ ናይቲ ብረት ዶ ጣይቲ ዶ ዋላ ገንዘብ ዶ ገለመታት ካብ ማእኸላይ ምብራቕ እዩ ዝመፅእ ነይሩ። ኣክቹዋሊ በዓል ሰበ እዮም ዝምፅኦ ነይሮም። ከም ሰበ ዘእተወ ብረት የለን ኣብ ሙሉእ ሰውራ ኤርትራ። ግን ስለምንታይ እዩ ዝምድና ንብተኽን ይበሃል? In the same time ሲ ክትነብሩ ትኽእሉ ኢኹም ብጀካ እዚኦም ሰባት። ሕጂ እንታይ ፀገም መፅዩ? ንሕና ሰውራ ኤርትራ ቀይድ ብናይ ማእኸላይ ምብራቕ ፀገማት ዘሎ ኣብዚአን ሃገራት ናይ ማእኸላይ ምብራቕ ክንቅየድ የብልናን። ሰውራ ኤርትራስ ክወፅእ ኣለዎ ካብዚ ዓንኬል። ንታሪክ ካብ ዓንኬል ናይ ማእኸላይ ምብራቕ ዘውፅኦ ንሰውራ ኤርትራ እቲአን ከደምቲ ኣብ ዓዲ ጥልያን ዝነበራ እየን። ናተን ሓገዝ፣ ናተን ተወፋይነት፣ ናተን ዝብርክትኦ ዝነበረ ነቲ ሰውራ። እዚ ክንርስዖ የብልና ናብቲ ታሪክ። ሎሚ እቲኦም ኣዝዩ ዝተበደሉ ብሰውራ እዚአን መሳኪን መዋእለን ዝሰርሓ ዝነበራ ኣብ ዓዲ ጥልያን ዶ ኤውሮፓ ዶ ኣብ ማእኸላይ ምብራቕ ቤይሩት፣ ወዲ ቤይሩት ዓይነት እዩ። طيب. So أستاذ أحمد، يلا ሕጂ ንስኻ ካብ ብርክ እቲ መውዱዕ ናይ እንታይ ሽሙ ናይ ታሪክ ኮይኑ ነው ከም ኖ፣ ኣነ ንኣብነት ኣምፅያ፣ ንኣብነት ኣምፅያ ኣብቲ ዋላ ታሪክ እታ ሕቶ ዘቕረባ ዘይዝከር ብሕፅር ዝበለ ጌርካ መልሶ እንተ ደኣ ካብቲ ርእስትና ወፃኢ። መልሻያ፣ መልሻያ። ያ። ቀዳማይ ወገን ካልኣይ ወገን ማለት እዩ። መጨረሻ ሕቶይ ክምልስ ሓተካ። بس تكون لها علاقة بالعنوان يا أستاذ محمد. يا حبيبي، ما هو جابوا الكلام ده موجود لما جابوا في التاريخ من العنوان. تمام، جاي، تمام، ما قاعد يطلع من برا يعني. تفضل. أنا قاعد أجيبه من جوا، جابه هو كيف كان مع، اختلفوا مع التنظيمات يعني. عشان كده قاعد أجيبه، ما قاعد أجيبه من برا. المهم ሳልሰይቲ ሕቶ እየ። معليش، ፐርሰናል ኣይትውሰዶ። ሳልሰይቲ ሕቶ እየ። ህዝባዊ ግንባር ከም ህዝባዊ ግንባር ቀራር ዝወሰደት ንጀብሃ ክትሃርም፣ ያኒ፣ ከመይ ነይሩ እንትትገልጸልና ምስ ወያነ ኮይና ክትሃርማ? እዚ ብሩህ ስለ ዘይኮነ ንህዝቢ ኤርትራ ንስኻ ኣብቲ ሓላፍነት ስለ ነበርካ፣ ኣብቲ ፖሊት ቢሮ ስለ ነበርካ ክትገልጸና። ካልእ ነይሩ ነግና ገድፎ እዚኣ። ፕሊዝ፣ እዛ ተራሃ። ሽኩረን። لا، عفوا أستاذ محمد، ኣነ ደሓን እዚኣ ጠጠው ከብላ እየ። ምክንያቱ ሕጂ ቀድያ ናይ ጀብሃ ከመይ ተሃሪማ፣ ክትህረም ከላ እንታይ ነይሩ፣ ከመይ ዝብል ኦልሬዲ ኣብቲ ርእስትና ስለ ما هو ኣምፂዎ እኳ ኢልዎ። معلش. 82 እወ፣ ንሱ 82 لا، لا، لا. እወ። ኣነ ብኸመይ ኣገባብ ኣምፅአ? ኣነ ብኸመይ ኣገባብ ኣምፅአ? ደሓን ዋላ ክምልሾ እየ፣ مش مشكلة። ኣነ ብኸመይ ኣገባብ ኣምፅአ? ኣብ ነፍሲ ወከፍ ስቴሽን፣ መሓጣ ብዓረብ ንብሎ፣ ህዝባዊ ግንባር ሲ ነዚ ነገር ሓደ መደምደምታ ንክትገብረሉ ኣብነት ኣምፅአ ናይ መንካዕን ምስ በዓል ሰበን 82 ናይ ኣነ ሕጅስ ምክልኻል ንህዝባዊ ግንባር ኣይኮነን። ታሪክ ታሪክ እዩ። ክትህረም ኣለዋ ጀብሃት ታሕሪር። መን እዩ እሞ ክቕበሎ ነቲ ነገር? ኣብ መወዳእታ ኤሪትሪይን እዮም ኢልካ ኢኻ ክትሓልፎ ትኽእል። ግን ብሰንኪ ስትራቴጂያዊ ወተሃደራዊ ኩነታት ዝነበረ ምኽባብ ናይ ጸላኢ ንኹሉ ህዝባዊ ግንባር ኣብ ሳሕል መገዲ ዘይምፍጣር ንኽስፍሕፍሕ እቲ ውድብ ንየማን ዶ ንጸጋም ዶ ኣብ መወዳእታ ሱሳይድ እዩ ነይሩ። ህዝባዊ ግንባር ምስ ኣተወ እቲ ውግእ ሰልፍ ዲፈንስ እዩ ነይሩ። ኣነ ምውዳቕ ናይ ተጋድሎ ሓርነት እቲ ውግእ ኣይኮነን፣ ውሽጣዊ ኩነታት ናይ ተጋድሎ ሓርነት እዩ። هذه الحقيقة። እዚ ኩሉ ግዜ ዝሽቅጡላ ነገር ወላሂ ኣትያ እያ ወያነ፣ እዚኦም ክርስትያን ነንሕድሕዶም ኣብ ዓረፍ ከም ክርስትያን ነንሕድሕዶም ዝተባልዑ የለን ኣብ ኤርትራን ኢትዮጵያን። እዚ ካልእ ኣርእስቲ እዩ። ግን ወያነ ሓንቲ ጸገም ነይራቶም ምስ ተጋድሎ ሓርነት፣ መገዲ ክፈጥሩ ኣለዎም ብምዕራብ ሰውረኦም ክትቅጽል ኣብዮሞም ተጋድሎ ሓርነት። እዚኣ መገዲ ንክኸፍትዋ ዝኾነ ዓይነት ኮምፕሮማይዝ ንክገብሩ was ready። ኣተኣታትዋ ናቶም ንምድሓን ንተጋድሎ ሓርነት ንሻዕብያ ኣይኮነ፣ ንምጥፋእ ናይ ጀብሃ፣ ከምዚ ጀብሃ ንእስላምያ ትውክል ገለመታት ኣይነበረን። መገዲ ክፈጥሩ እዮም ደልዮም። ኣብዚኣ እዋን ኣነ ይመስለኒ ከም ጌጋ ናይ መርሕነት ተጋድሎ ሓርነት ሓደ እቲኣ ቀዳመይቲ ጌጋ ሻዕብያ ከም ኤርትራዊ ውድብ ዝዋጋእ ኣብቲ ሜዳ ክሕፀር የብሉን። ኣብ ሳሕል ናቱ ምጥፋእ እያ ነይራ። ኣብ ሳሕል ብኩነታት ናይ ስትራተጂ ምግጣም ምስቲ ፀላኢ ነይሮም ከዓ ተዋጊኦም ከዓ ማሕሙድ ሓሰብ ኣነ ረኪበዮ ኣብ ግንባር ብሓንሳብ ኣምሲና ብሓንሳብ ኣብዒና እቲኣ ናይ 20 ኦክቶበር ንሱን፣ መን እዩ ሽሙ እቲ ሓላፊ ናይ ኣመን ዝነበረ መልኣከ መልኣከ ተኽለ ምስ መልኣከ፣ ኣብ ኣራግ ንሶም ብረት ዝነበሮም ካብቲ ናትና ብረት ዕፅፊ ነይሩ። መዳፍዕ 120 ነይሮም። ኣነን ድሩዕን ከይድና በጃኹም ኣምፅኦ እቲ መዳፍዕ ኣብቲ እንታይ ሽሙ ክንብሎም። ኣነ ይመስለኒ ናይ ርሑቕ ስትራተጂያዊ ኣጠማምታ ጠጠው ምባል ናይ ተጋድሎ ሓርነት ኣብ ሰሜናዊ ሳሕል ዓብዪ ተራ ተፃዊቱ ክቕፅል ነይርዎ። ኣይምስ መፀትን እዚኣ ኩነታት ኣታካ ብድሕሪኣ ኣንሳሒቦም እንታይ ዓይነት ተኣዛዛት መፂኡ ተሳሒቦም ሙሽኪላ ኮይና ኣብኣ ኩላትና ሱዳን ኢና ክንኣቱ ወይ ኣብኦ ኮይና ንስዋእ ትካረጅ እቲኣ ስቶርያ። ስለዚ ደራኺ ነገራት ነይሩ እዩ ውሽጣዊ። ካልእ ይትርጎም፣ ካልእ ይዝረብ፣ ካልእ ሃለውለዋት ይመፅእ ይኸውን። ግን እቲኣ ፋክት ንሳ እያ። ኣብዚኣ ናይ ወያነ ጉዳይ መፅያ። ናይ ወያነ ጉዳይ ሲ ንዕኦም ናይ ህወትን ሕየትን እያ ነይራ። ደሰይም ሕጂ ከማን ወዲቖማ ኣይተማሃሩን ካብቲኣ ሌሰን። እዚ ኩሉ መሓጀርን እዚ ኩሉ ውግእ ዝገበሮ መወዳእታ ፋሽን ወላ እስያስ ክዓፅዎ እንከሎ ካብዚኣ እንታይ ሽሙ እዩ ተበጊሱ። ነዚኣ መገዲ ክኸፍትዋ ምክንያቱ ሰርቫይቫል ናቶም ስለ ዝኾነት ግድነት ኣላይንስ ክገብሩ ኣለዎም ምስ ተጋድሎ ምስ ሻዕብያ። ኣነ ይዝከረኒ ድሕሪ እቲኣ ኩነታት ባእሲ ጀሚሩ ኣብ መንጎ ሻዕብያን ኣብ መንጎ ወያነን። ስለዚስ ሕቶ ናይ ውድድ ከም ዘይነበረት ክንርዳእ ይግባእ። ባዕሉ ታሪኽን ጌጋ ኣጠማምታ ናይቲ መርሕነት ዝነበረ ኣብቲ እዋን ንሱ እዩ ንኩላትና ኣብ ሙሽኪላ ኣውዲቑና። እሞ እቲ ሃገራዊ ውድብ ነዚ ነገራት ኡስታዝ ማን ግደፎ፣ ኣሽማት ግደፎ። ኖ ኖ ኖ፣ እቲ ሃገራዊ ውድብ ህዝባዊ ግንባር محمد، محمد، لو سمحت، احنا لا، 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 لا. اسمعني، ኣነ እቲ ሃገራዊ ገለመታት እዚ ኖ ኖ ኩሉ ዘረባ ማለተይ እቲኦም التنظيم الوطني ليه قبل ويانا ليه قبلهم؟ محمد عمر ناصر، معلش، توجيه، محمد عمر ناصر، توجيه. يا حبيبي، أنا الحين ما حدافع، أنا أكلمك حقائق عرفتها، بس علشان محمد ناصر يفهم. لا، لا، أستاذ أحمد غيثي، ካብቲ ኣርእስትና የውፅኣና ኣሎ፣ ብዙሕ ኣእዳው ሓቲቱ ኣሎ። ኣብቲ ጉዳይና ክንገብር መታን ዝኣክል መልሲ ከዓ ሂብካ ኣለኻ። ከም ኣርእስቲ መፂኡ እዚ ጉዳይ እዚ ጋሻና ኮንካ ክነዛርበካ ንኽእል ኢና፣ ፀገም የለን። ኡስታዝ ዓንደ ብርሃን። ሰላም ሰላም፣ ይስማዕ ዶ ኣለኹ? እወ፣ ትስማዕ ኣለኻ። Thank you፣ የቐንየለይ። መጀመርያ ንተጋዳላይ ኣሕመድ ቀይሲ ክብረት ኣለኒ። እንቋዕ ደሓን መጻእካ። ኣነ ክሓትት ደልየ ዘለኹ ሕቶ እንታይ እዩ? ኣብዚ ሕጂ ክትገልጾ ዝጸናሕካሲ ህዝቢሲ ዘይምልዓሉ፣ ከም ሓደ ክለዓል ዝግብኦ ግን ዘይተላዕለ፣ ንሱ እውን ግድኡ ክወስድ ኣለዎ ዝብል መግለጺ ሂብካ ነይርካ። ስለዚ ህዝቢ ኤርትራሲ ሱቕ ይብል ኣሎ፣ ክለዓል ክኽእል ኣለዎ። ስለዚ ህዝቢ እውንሲ ክንዛረብ ክንክእል ኣለና፣ ህዝቢ እውን ናቱ ግዲኡ ክወስድ ኣለዎ ኣብዚ ፀገም እዚ ዝብል ርእይቶ ነይሩካ። ኣነ ንዕኡ እየ ክሓተካ ደልየ። እንታይ እዩ፣ ህዝቢ ሲ ስቕ ኢሉ ክለዓል ኣይክእልን ማለት ኤሊት ክህልዉ ኣለዎም ነቲ ህዝቢ ከልዕሉ ዝኽእሉ። ንስኻ ሓደ ካብቶም ናይ ቀደም ኤሊት ኢኻ፣ ንህዝቢ ጎሳጒስኩም ኣዕጢቕኩም ዘሰለፍኩም ኢኹም። ስለዚ ኤሊት ንስኻትኩም ኢኹም ነይርኩም። ኣብዚ ግዜ እዚ ግን ኤሊት የለን። ኣብ ኤርትራ ከዓ እቲ ናይ ፖለቲካን ናይ ኢኮኖሚ ማዕከል ሴንተር ዝበሃል ኣስመራ እዩ። ኣብ ኣስመራ ከዓ ከምዚ ዓይነት ኤሊት ኣይንርእይን ኢና። ኣብ ኣስመራ ዘይረኣና ከምዚ ዓይነት ኤሊት ኣብ ካልእ ገጠራትን ከተማታትን ክንርኢ ኢና ኢልካ ምፅባይ ጌጋ ይመስለኒ። ስለዚ ናይ ልሂቃን ፀገም ዶ ኣይኮነን ኣባና ዘሎ ኣክንዲ ህዝቢ? ልሂቃን የለውን። እቲ ናታትኩም ወለዶ ዝግባእ ገይሩ መፂኡ እዩ። ስለዚስ እቲ ናታትኩም ወለዶ ዝንቀፈሉ ምኽንያት የለን። እዚ ናይ እዚ ሕጂ ወለዶ እዚ ግን ኣብ ከተማ ኣስመራ ማእከል ናይ ፖለቲካን ናይ ኢኮኖሚን እንተ ደኣ ኮይና፣ እቲ ኣብኡ ዘሎ ሰብ ሲ ፖለቲካ፣ ኢኮኖሚ ገለስ ይፈልጥ፣ ይመሃር፣ ክለዓሉ ንኽእል ኢልካ ትሓስቦ እዩ፣ በቲ ዘሎ ባይታ ማለት እዩ። ስለዚስ የለን፣ ኣይለዓልን ኣሎ። ኣብ ካልኦት ከተማታት ከመይ ጌርና ንፅበ? ኣብ ውሽጢ ከተማ ኣስመራ ዘይተላዕለ። ስለዚ ናትና ፀገም ሲ ናይ ኤሊት ፀገም ዶ ኣይኮነን እየ ክብል ደልየ። ኣክንዲ ንህዝብስ ብኤሊት ክኸውን ምተገበአ እቲ ትንተና እየ ክብል ደልየ። ሕጂ ንስኻስ እንታይ ይመስለካ እየ ዝብል። እቲ ካልኣይ፣ ወል፣ መቸም ተጋደልቲ ኢኹም ናይ ቀደም ዝነበርኩም። ወል፣ ሓደ ኣበሃህላ ኣሎ፣ ተጋዳላይ ሲ ዘይተነበ መፅሓፍ እዩ ይበሃል። ታሪኽ ኣለኩም ነፍሲ ወከፍ ኣብ ዝገበርኩሞ። እንታይ መደብ ኣለካ ብመፅሓፍ ደረጃ ፅሒፍካ ነዚ ወለዶ እዚ ከተበርክት ትሓስብ ዶ? ቅድሚ ሕጂ ኣብ SBS ተሓቲትካ ሲ ህዝባዊ ግንባር ኣስመራ ክትኣቱ ከላስ ዳንጋ እምበር ርእሲ ኣይነበራን ትብል ነርካ። እቶም ርእሲ ዝነበሮም ሲ ተሰዊኦም ኢልካ። ስለዚ እንታይ ማለትካ ኮን ይኸውን? እዚአን ተመሊስካለይ ይኣኽለኒ፣ የቐንየለይ። ኦኬ፣ ኣብቲ ቀዳመይቲ ሕቶ ናትካ ሲ ቅኑዕ ዘረባ ኢኻ ተዛሪብካ ማለት ሲ፣ እቲ ቀዳማይ ሕቶ ንህዝቢ ከበራብር ዝኽእል እቲ ኤሊት እዩ፣ ክመርሕ ዝኽእል እቲ ኤሊት እዩ፣ መገዲ ክፀርግ ዝኽእል ብስፍሓት ናይ ንቕሓት ኤሊት እዩ። ኣነ ምሳኻ ኣለኹ እዚኣ ነጥቢ። ግን ኣርእስትና ምንታይ እያ? እቲ ሕቶ ናይ እቲ ኤሊት ዝተረሲዑ ማለት ኣይኮነን። ስቕ ኢልካ ህዝቢ ክትብል ሲ ኢንጀነራል ዘረባ እዩ። ንዑ በጃኹም ውፁ ፅባሕ ንግሆ ኣይኮነን። ኣነ ዝፀቕጠላ ዝነበርኩ እዚ ስምዒታት ዘሎ ናይ ኣውራጃ፣ ናይ ሃይማኖት ዝከፋፍል እምነት ኣብ ነንሕድሕድካ ዘሎ ውሽጢ ህዝቢ፣ ነቲ ህዝብስ ንገዛእ ርእሱስ ክቃለስ ኣለዎ። ናቱ ተበግሶ ክወስድ ኣለዎ። እቲ ስርዓት እዚ ይጥቀመሉ ኣለዎ ነዚ ነገር እዚ። ንሳ እያ እቲኣ ዕላማ ናይቲኣ ዘረባ ናተይ እምበር ስለ ዝጠፍኣኒ ኣይኮነን። እዚ ምናልባት ነዚኦም ዝመርሕዎ ዘለዉ ነዚ ኦፖዚሽን ናቶም ዓቢ እጃም እዩ ይመስለኒ ክገብርዎ ዘለዎም። ናቶም ኣቴንሽን ናብ ውሽጢ እዚ ማዕከናት ናይ ዜና ኣብ ኢዶም ዘሎ ከመይ ገይሮም ንቕሓት ናይቲ ህዝቢ ሓፍ ከም ዝብሉ፣ እቲ ሓቂታት ከም ዝዝረበሉ ከም ዘሎ፣ ኣብ መወዳእታ ዕድመ ናይ እዚ ስርዓት ምንዋሕ ናትና ነንሕድሕድና ዘለና ምስሓባት፣ ድሑር ስምዒታት ናይ ሃይማኖት ኮይኑ፣ ናይ ኣውራጃ ኮይኑ፣ ናይ ገለመታት እዚኣ እያ ማለት እያ። ኣነ ብዛዕባ እቲ ህዝቢ እምበር ኣይተረዳእናን ማለት ኣይኮነን ብዛዕባ ተራ ናይቲኦም ኤሊት። ብዛዕባ ናይ መፅሓፍን መፅሓፍን ትብሎ ዘለኻ፣ እንዴ፣ ኣነስ ምስቲ ኩነታት ናትና ኣብ የመን እኳ ኣይጠዓመናን፣ ግን ነፈታትን ኢና ዘለና። ዕድመ ይሃበና ጥራይ ንኽንውድኦ። ምስኣ ተኣሳሲራ ትኸይድ ነጥቢ ዘላ፣ ዝበልካኒ፣ ሻዕብያስ ክትኣቱ ከላ ከተማስ ርእሲ ይነበራን። ቀላፅም እዩ ነይርዋ። እዚ ሓቂ እዩ። ዋላ ሕጂ ደግሞ። ምኽንያቱ ሲ መስዋእቲ ኣብ ውሽጢ ሻዕብያ ዝነበረ ብቐሊል ክንጥምቶ ይግባኣና። መስዋእቲ ካብቲ ንቑሕ ኣካል ዝበሃል ኣብ 60ታት ዝተሰለፈ፣ ኣብ 70ታት ዝተሰለፈ፣ ኣብ 80ታት መጀመርያ ዝተሰለፈ፣ እዚ ብመሰረቱ ዳርጋ ተሰዊኡ። ኩሉ ግዜ ከዓ ኣብነት ጠቕሳ ዝነበርኩ፣ ኣነ መራሒ ናይ ዜና ነይረ። ዜና ክርክቡኒ ከለዉ 123 ግራጁዌትድ ዩኒቨርሲቲ እዮም። ኣብ 84 ክርክቦ ከለኹ ነቲ ዜና 23 እዮም ተሪፎም ነይሮም፣ ኩሎም ተሰዊኦም። እዚ ዓብዪ ክሳራ እዩ። ብድሕሪኡ ግፋ እዩ መፂኡ። ዝገፍዎም ዝነበሩ ብሰንኪ ናይ መንእሰይ ፀገማት ተባሂሉ ካብቲ ሪሞት ኤርያ እዩ። ካብቲ ሪሞት ኤርያ መፂኦም፣ ካብ ገጠር መፂኦም ሲ ከተመዛዝኖም ከለካ ብንቕሓት ምስቲ ዝተሰወአ ኣዝዩ ዝተፈለየ እዩ። ስለዚስ ካብኣ መፂኣ እቲያ ኣብነት ሻዕብያ ክትኣቱ ከላ ኣስመራሲ ብዘይ ርእሲ እያ ኣትያቶ፣ ግን ብቀላፅም እያ ትነብር ነይራ ማለት እየ። በሪሃ ዶ እቲኣ ነጥቢ? እዚ እዩ ማለት እያ። Thank you, thank you, ኣሕመድ ቀሲ። Thank you. ዓንደ ብርሃን፣ ሽክራን ኡስታዝ ኣሕመድ። ኦኬ፣ ተስፋይ ተኽለ። ግን ኩላህና በጃኹም ኣብቲ ቀንዲ ሒዝናዮ ዘለና ኣርእስቲ ንዑ ክሕግዝ ዝኽእል እንተኾነ እቲ ሕቶታት ንኩሉ ነዚ ገዛ ከተሓሳስብ ደስ ይብለኒ። ትፈደል ተስፋይ። ኦኬ፣ ሰላም ሰላም፣ ስማዕ ኣለኹ ደ? ስማዕ ኩሉ ተስፋ ገብር። ስማዕ ኣላ። ኦኬ፣ ሓራይ ኢንተርነት ለንቅነ ከም ገለ ጎበጨረ እንዳኾነት ሓንሳብ ሓንሳብ ከማን ስማዕ ሰምዕ ነይረ። ብዝኾነ ሰላም ንኩልኹም፣ ሰላም ክቡር ሓው ቀይሲ። መርሓባ። እንቋዕ ድምፅኻ ሰማዕና። ጽበየካ ከዓ ነይረ ዘድሊ ሕቶ ማለት እዩ። ነዚ ኩሉ ኩነታት ሕጂ ብዛዕባ ህዝብን ተጋደልትን ዝበልካ እዚ ተሓታቲ መን ይኸውን፣ ፀገማትና እንታይ እዩ ንዝብል፣ ኣነ ብመሰረቱ ዝብል ሕጂ ኩሉ ህዝባዊ ግንባር ይኹን ጀብሃ ይኹን ብሕግን ብቅዋምን በቲ ዘቆሞ ቅዋም ስለ ዘይሰርሐ ኣብ ከምዚ ወዲቕና። እቲ መሪሕነት ነቨር ኤቨር ብቅዋም ኣይሰርሐን። ከም ህዝባዊ ግንባር ሕጂ ከም ህዝባዊ ግንባር እንድሕር ኮይኑ ማእከላይ ሽማግሌ ኣብ ክንደይ ክንደይ ክእከብ ነይርዎ፣ ንዝሓልፍ ውሳኔታት ከዓ ከተግብሮ ዝግብኦ ዝነበረ ኣየተግበረን። ብዓቢኡ ገበን ኣብ ልዕሊ ገበን እንተኮይኑ እንታይ እዩ? ንስኻ ከም መሪሕነት ኣባል ማእከላይ ሽማግሌ ፈጻሚ ኣካል መስፍን ሓጎስ እቲ ደሓን ሰማዕናዮ ማለት እዩ። መስፍን ሓጎስ ቅድመኻ ደስኪሉ ንስኻ ንኢሳያስ ዲክታተራነት ኣይትግበር ብምባልካ ጥራሕ ብወዲ ሰሎሙን መወዲ ሰሎሙን ከኣስ ተኣዚዘ እየ ኢሉ ክገብር እዚ ካብ ዝዓቢ ጌጋ የለን። ምክንያቱ ሕግን ቅዋምን ዘስፈርኩም ዝነደፍኩም ሰባት በቲ ዘቆምኩ ነቲ ሕጊ እቲ ከተቆሙ እንዳከኣልኩም ከለኹም ክተተግብርዎ ዘይትኽእሉ ምክንያት ዋላ ሓንቲ ይነበረ። እቲ መሪሕነት ፈጻሚ እቲ ናይ ሽዑ ብወንበር ንበሎ ዋላ እንታይ ንበሎ ከም ኣኹን ግን ዝኾነ ውሳኔ ክውሰድ ከሎ እንድሕር ኮይኑ ማእከላይ ሽማግለ ዋላ ፀገማት ይሃሉ ነቲ ዝውሰድ ፀገማት በገባብ ክገብሮ ስለ ዘይከኣለ በገባብ ክሰርሖ ስለ ዘይከኣለ ንምሳሌ ኣብ ሓፋሽ ውድባት ኣብ ታሕቲ ብዙሕ ነዚ ዝርኢ ብዙሕ ክትዓት ይመፅእ ብምእሳር በካይዳታት ነቐፌታት ይቐርብ ምቕንፃላት ግን ነይሩ። ስለዚ ብሕጊ ዘይምስራሕ ንምሳሌ ካብ ናይ ሰሜን ኣሜሪካ 78 እንስሓባ ዝተገብረ ሽሞሙ ዘሽሞሙ ተባሂሉ ኣብ ዝርዝር ክኣቱ ይኮንኩን ግን ንዑታት ብደገ ኣብቲ ደገ ክዛረብ ዝኽእል ኣካል ይዛረብ ነይሩ እዩ። ስለዚ ብመሰረቱ በቲ ሕግን ቅዋምን ስለ ዘይሰርሐ ኣብ ከምዚ ሓደጋ ወዲቕና። ተጋደልቲ ይዛረቡ ነይሮም እዮም። ኣብ ኩሉ ሳጓ ወፂዎም ኣብ ህዝባዊ ግንባር መንካዕ የሚን ተባሂልዎም ኣብ ጀብሃ ፋሉል ተባሂሎም ተሃርሙ። ሕቶኦም ግን እዚ ሕጂ ንዛረበሉ ዘለና ሕቶ እዩ። ስለዚ እዚ ስለ ዘይተጠቐምና ኣብዚ ወዲቕና። ህዝቢ ብቲ መሪሕነት ተኣሚኑ ኸይድ ህዝቢ ከዓ ዘጋጥሞ ፀገማት የቕርብ ሰማዕ ግን ኣይነበሮን። ስለዚ መሰረቱ ክግምገም ዘለዎ ሕጂ እንድሕር ኮይኑ እዚ ክግምገም ዘለዎ ዝብል ርእይቶ እዩ ዘለኒ። ብመሰረቱስ ብሕግን በጋባባትን ሕጊ ስለ ዘይተጠቐምና ብሕጊ ስለ ዘይተኸደን እዩ። መሪሕነት ናይ ህዝባዊ ግንባር ከም ህዝባዊ ግንባር ኣነ ከም ህዝባዊ ግንባር ማለት እዩ። ትካይዳታቱ ክሰምዖ ከለኹ ቀይስስ ተኣሲርካ ኣቲኻስ ናጽነት ናይ ባጽዕ ከይሰማዕኻ እሱር ኮንካ ክትኣቱ ናይ ሓቂ ከም ሰብ ጉሄ ደሓር ኣብቲ ዝሃብካዮ ዘረባ ሰባት ኣዳናጊሮምኒ ኢልኒ ምስ ኢልኒ ኢልካ ተቐቢልካዮ ከም መልሲ ክትህበሉ ድሕር ኮይኑስ ዋ ቀይሲ ካልእ የጽበየካ። ብሰብ ሰብ ዕሽይዎስ ኢሳያስ ዓመት ክኣስረካስ እሞ ከዓ ከድብለካ ነዊሓ ተስፋ ሓወይ ግን እዚ ሕጂ እንታይ እየ ብሓፂሩ ክትርዳእኒ ክብል ደልየ፣ ክትርዳእኒ ብመሰረቱ ብሕጊ ስለ ዘይከድና፣ ሕጂ እውን ውድባትና ይኹን ማሕበራትና ይኹን ብሕጊ ስለ ዘይንሰርሕ እዚ ኩሉ ፈሪሱ፣ ንፈርስ ከ ኣለና። ስለዚ ሕጊ ዘይምክታልናን ብሕጊ ዘይምኻድናን ኣብ ሰባትን ኣብ ዝምባሌን ስለ ንኸይድ ዝብል ርእይቶ እዩ ዘለኒ። ነዚ ከመይ ትህበሉ? ካልእ ንኢሳያስ ናይ ብሓቂ ዶ ማለት ኣጋራጫዊ ናይ ምግጫው ክእለትን ብቕዓቱን ላዕሊ እዩ። ኣብ መፅሓፍ ናይ መን ኢኻ ትብሎ ከማን ርእየ ኣለኹ። ፅቡቅ ገይሩ ፅሒፍዎ። መቸም ክብሪ ሃቦ መን ኢኻ ትብሎ እዚ ወዲ ዓማር፣ ታሪክ ናይ ኢሳያስ ተላዒላ ኣይትፈልጥን እያ። ኣብ ቃልሲ ናይ ተምሃሮ ከም ዝነበረስ ኣብኣ ጠቒስዎ ማለት እዩ። ግን ሕማቕ ሰብ ከም ዝነበረ፣ ክፉእ ሰብ ከም ዝነበረ ካብ ሽዑ እዩ ጀሚሩ። ሕጂ ብዛዕባኡ ከዓ ይዛረቡ ነይሮም ሰባት። ነዚ ስለምንታይ ክትርእይዎ ኣይከኣልኩምን? በዓል እቲ ዝወሃብ ዝበልካዮ ምፍላይ ነይርዎ። ነዚ ስለምንታይ ክትርእይዎ ኣይከኣልኩምን ክብል ይደሊ። የቐንየለይ። ናይ ሕቶ ምናልባት ክርዳእካ ኢለ ኣኑ ሓቢለዮ። ካልእ ከዓ ብትኽትኽ ከዓ የቐንየለይ ግን። እቲ ኣብ ሰውራ ሕጊ ነይሩ፣ ቅዋም ነይሩ እኳ። ቅዋም ናይ ህዝባዊ ግንባር ነይሩ፣ ዋላ ቅዋም ናይ ተጋድሎ ሓርነት ነይሩ፣ ፕሮግራም ነይሩ። ተጋድሎ ሓርነት ናቶም ፕሮግራም ነይሮም፣ ኩሉ ንፁር እኳ እዩ ነይሩ። ግን እንታይ መስለካ፣ ናይ ሰውራ ናብራ እኳ በይኑ እዩ። ሕጂ ንበል ንኣብነት ሓንቲ ካብቲአን ዝገርም ነገር፣ ምክንያቱ ኣብቲ ኣሰናዳኢት ሽማግለ ኣነ እየ ነይረ ኣብ ክልቲኡ ጉባኤ። ሕጂ ኣብቲ ቀዳመይቲ ጉባኤ ቅዋም ክንፅሕፍ ከለና 2 ዓመት ይኹን ተባሂሉ። 2 ዓመት ፅባሕ ፅባሕ 2 ዓመት ታሽሙ ሽወያ ኣንውሕዋ ገለመታት። እቲ ዝገርመካ ነገር ነዚኣ መን ተቃዊሞ? እስያስ። ግድነት 2 ዓመት ክትከውን ኣለዋ። ሕጂ ኣብቲ ክትዕ እንታይ ኣምፅኡ? ኣርጉመንት ኣምፅኡ ንሱ። እቲ ኣርጉመንት ናቱ እንታይ እያ ነይራ? ፈተነ እዩ እዚ ነገር። እዚ መርሕነት ሲ ፈተነ እዩ። 2 ዓመት is quite enough። ብድሕሪኡስ ጉባኤ ጌርና ወይ ይቕፅሉ እቲኦም መርሕነት ወይ ካልእ መርሕነት ትትካእ ገለ። Very democratic፣ ይገርመካ እዩ። ሕጂ ባቤነና 2 ዓመት ጌርናያ፣ ብኣ መሰረት ፀዲቓ ኣብቲ ጉባኤ፣ እቲ ቀዳማይ ጉባኤ ክንገብሮ ከለና። ድሕሪኡ ድሕሪ እቲ ጉባኤ ብቐጥታ ናፃ ናይ ከተማታት ጀሚሩ። ኣብ ካልእ ኩነታት ኣቲና። መሬት ሓራ ዝወፀ ሰፊሑ፣ ሰብ ኣብ ከተማታት ኣትያ፣ ኮታስ ተወዲኣ እተን 2 ዓመት። ብድሕሪኡ ኣታካ ወራር ጀሚሩ። ሕጂ እንታይ መፂኡ? ውዱዕ ኩነታት ናይ ሰውራሲ ኣይጥዕመካን እዩ ጉባኤ ክትገብር ሓድሽ መርሕነት። ብኣ መሰረት ቀፂላ 10 ዓመት ወሲዳ። ዝገርም ነገር ዋላ ሕጂ እዚ ሕጋዊ እዩ እዚ መንግስቲ በስመራ ዘሎ? ሕጋዊ ኣይኮነን። ሰለስተ ርብዒ ናይቲ መርሕነት ዝመረፅዎም የለውን። እቲ ግዜ ናይ ሕጋውነት ናይቲ ምህላው ናይቲ መርሕነት 4 ዓመት እዩ ነይሩ። ሕጂ ኣብ ምክንዳይ በፂሕና ኣለና፣ 15 ዓመት ዋላ ዝያዳ። So እንታይ ማለት እየ? ኣብ ናይ ሰውራ ዝነበርናዮ ኩነታት ምኽኑይ እዩ ምስቲ ኩነታት ንሕና ዝነበርናዮ። ግን ኣብ ሰላም መፂኻስ ምኽኑይ ኣይኮነን። ዝገብሮ ዘለዎም ናቶም ኣጀንዳ ስለ ዘለዎም፣ ስለ ዘይተወደአ እቲ ዕላማታት ክበፅሑ ድልይዎ፣ ስለዚ የንውሕዋ እቲኣ ነገር። እዚኣ እቲኣ ሓቂ። ካልእ ብዛዕባ ኣነ ዝያዳ ክሕክየካ ብዛዕባ እዚኣ ናተይ ምእሳርሲ ዝፈልጦ ሰብ ኣይነበረን። ኣነ ናተይሲ ብሕቡእ፣ ምክንያቱ እንተተሰምዐ ብዙሕ ሽግር ክፈጥር ስለ ዝኽእል ኣብቲ ውድብ ተባሂሉ ይመስለኒ፣ ብናቶም ኣጠማምታ፣ ብናይ ኢሳያስ ኣጠማምታ፣ ወላ እቲ ገባባት ማእሰርቲ ዝነበርኮስ ንገዛእ ርእሱስ ምስኡ ተኣሳስሩ ዝኸፍአ እዩ ነይሩ። ንሱ ብዘይግድስ ኣብቲ ፖለቲካዊ ቤት ፅሕፈት ኣኼባ ዝተገበረ ዝተዛረበ ሸሪፎ እዩ። ሸሪፎ ንበል ንኣብነት ክዛረብ ከሎስ ከም ኣባል መሪሕነትን ገለመታትን ዘይኮነስ ብሓንሳብ ኢና ንምርሕ ነርና ነቲ ዜና ዝበሃል ንፋለጥ ኢና in detail። ስለዚ ሲ እቲ ክስሳት ዘቕርቦ ዝነበረ እስያስ ኣይተቐበሎን። ኣብ መወዳእታስ መደምደምታ ገይሩሉ፣ ኣኺ እዚኣ ነገር ንኣክባ፣ ሰለስቴና ንእከብ። ኣብ ምንታይ እያ ዘላ እቲኣ ጌጋ ናይ ቀይሲ ገና? ኖ፣ ንሕና ጭብጢ ኣለና፣ ሒዝናዮም ኣለና እቲኦም ሰባት፣ ቀይስስ ምስ ጅሃድ ምትእስሳር ኣለዎ ተባሂሉ። ኣነ ዳሕራይ ዝሰማዕክዎ ዘረባ እዩ። ሕጂ ኣብኣ ናይ ባፅዕን ናይ ገለመታት መስለኒ ነይሩ እቲ መደብ፣ ገለመታት ብግዜ ድሓን ቀሲና ንረኣዮ ተባሂሉ። ኣነ ዝገረመኒ ነገር፣ ዝገረመኒ ዳሕራይ ዝሰማዕክዎ ዝገረመኒ ነገር፣ ኣኼባ ናይ ማእኸላይ ሽማግለ ኣብ ኣፍዓበት ገይሮም ሲ መን ሓቲቱ ብዛዕባ ኣባላት ህዝባዊ ግንባር ዝሓተተ ሰብ የለን። እብራሂም ቶቴል ሓቲቱ፣ ኣባል ተጋድሎ ሓርነት። ናይ ብሓቂ ዝሕፍር ነገር እዩ እዚ። ቶቴል ኣብቲ ኣኼባ ቀይስስ ኣብ ትሕቲ ቀይዲ እቲኹሞ ሲ መወዳእቱ እንታይ እዩ ድሃዩ፣ ስለምንታይ እዩ ናቱ ኩነታት ዘይቀርብን ገለመታትን መልሲ ዝሃቦ ንሱ ኣኪብናዮ ኣለና እቲ ኩሉ ክስታት ክነቕርቦ ኢና ኣብዚ ቀረባን ገለመታት። እንታይ እሞ ክብሎ እዩ ቶቴል? እዚ ዋና ፀሓፊ እዩ ዝዛረብ ዘሎ፣ ምስኡ እዩ ዘሎ እቲ ፋይል። ብከምዚኣ እንታይ ማለት እየ? ኣብ ናይ ህዝባዊ ግንባር ብዙሕ ዝትንከፍ ነገራት ስለ ዘሎ እዩ። ስለዚ ኣነ ይገምገም፣ ናይ ብሓቂ መርገፂ ክንወስድ የማን ዶ ፀጋም፣ ካብ ሱቕ ኢልና ሻዕብያ ዶ ተጋድሎ ሓርነት ዶ፣ ኩሎም ካብዚ ውሽጢ ህዝቢ ዝበቐሉ እዮም። ኩላ ሓንቲ ስኮላ እያ ደምፃኣቶም ንክልቲኦም። What is the difference ኣብቲ ተመክሮታት? ክፍኣት ተኾነ ተጋድሎ ሓርነት፣ ክፍኣት ነይሩ ብሻዕብያ። ካልእ ኣነ ካብ ቤት ማእሰርቲ ከውፅእ፣ ኖ፣ ወፂአ ነይረ ነዊሕ ገይረ፣ ዳሕራይ እዩ ረኺቡኒ። ንዓይ ምስ ረኸበኒ ኣብቲ እዋን ናፃ እያ ወፂኣ ኤርትራ። ናተይ ጉዳይ ዓቢ ዶ ወላ ናፅነት ናይ ኤርትራ ዓቢ? እዚ ኩሉ ዋጋ ዝኸፈልኩሉ ሲ ኣብ መወዳእታ እቲ ሕልምስ ሓቂ ኮይኑ እንታይ ኢለ እሞ ክዛረብ እየ? ኣታካ ምስ ኣተኹስ ኣጋግዮምኒ እዮም፣ ግን ታሪክ ይፍረደና። ኣነ ከዓ ወዲኤ፣ ምስ ሰውራ ኤርትራ ወዲኤ፣ ፖለቲካ ወዲኤ ኣይሰርሕን እየ። ንዓ በል ኣብ ካልእ ኣርእስቲ ኣቲና። ኣብ መወዳእታ ካብ ቤት ማእሰርቲ ናብ ልኡኽ ናይ መንግስቲ ኣብ ኣኼባታት ናይ ማእኸላይ ሽማግለ፣ ኣኼባታት ፖለቲካዊ ቤት ፅሕፈት ክሳተፍ ጀሚረ። ይገርመኒ ነይሩ። ከም ናተይ ሲ ተመክሮስ ኣይነበረን ኣብ ውሽጢ ተመክሮ ናይ ህዝባዊ ግንባር። So እዚ እቲ ተመክሮ ዘሕልፍናዮ። ስለዚ ሲ ሕቶ ናይ ቅዋም ምህላውን ሕጊ ፕሮግራማት ምህላውን ኣይኮነን። እቲ ብቕዓት ብካልእ ነገር እዩ። ንሕና ንገዛ ርእስና ሲ ንዛረብ ብዛዕባ ዴሞክራሲ ዶ እንታይ ዶ ገለመታት ግን ሶሪ፣ እንታይ መስለካ፣ ሕጂ እውን ሕጊ ስለምንታይ ዲኻ ትገብሮ? ኢሳያስ ብሕጊ ሰባት ይኣስር፣ መራሒ ስለ ዝኾነ። መራሒ ኮይኑ ሰባት ይኣስር። ንሰባት ኖ፣ ናይ ሕጂስ ንበይኑ፣ ናይ ሕጂስ እኳ ኣይዝከርን እዩ። በጃኻ ተስፋይ፣ እዚ ምምልላስ ኣይነፍቅድና፣ ትፈልጥ ኢኻ። ናይ ሕጂ ብዙሕ ምስ ሓከናካ ነርና፣ ብዙሕ። ንሱ ዘይኮነስ መራሕቲ መሳርዕ ኣለዉ ዝኣስሩ። ኣብኡ ዘትርፉ ካብቲ ቤት ማእሰርቲ ንዓመታት። እዚ ካልእ ጉዳይ እዩ። ኣብ ኤርትራ ተፈጢሩ ዘሎ شوية أبو جابر، شوية الله يرضى عليك، بس أكمل النقطة هذه. ክነተሓዋውሶ የብልናን። ኣብ ውሽጢ ኤርትራ ዘሎ ኩነታት ወላ ስጋብ ሕጂ ኣይተገለጸን ኣሎ። ዲዛስተር። ስለዚ ሲ ኣብቲ ኣቐንዲ ርእስቲ ናትና ሲ ኣብ ናይ ታሪኽን እንታይ ክግበር ኣለዎ፣ ከመይ ገይሩ ሓድነት ናይ ህዝቢ ከም ዝሕይል ኣብኡ ተተኮርና ይሓይሽ እምበር ሕካያ ተደራስ ላሳ እታ ኣብ መግለፂኻ ሂብካያ ዘለኻ ገምጋም ክግበር ኣለዎ ትብል፣ ገምጋም ንክግበር ከዓኒ እዚኣ ቅንዕቲ፣ እዚኣ ቅንዕቲ። ያ፣ እዚ ብሃገርና ዘሎ ስርዓት ከልግስ ኣለዎ። ንሱ ንኸልግስ ከዓ ተሰኪምና ዘለና ሓላፍነት ቀሊል ከም ዘይኮነ ኩላህና ርዳእና እዩ። ኦኬ፣ ሓው ዳንኤል በየነ፣ تفضل። ዳንኤል፣ ሰምዓ እንተላ ክፈታ ማይክ። ሶሪ፣ ማይክ ከፈትኩ ዝዛረብ ነይረ። ብጣዕሚ የቐንየለይ። መጀመርታ ነዚ ተምህሮ ትገብሩልና ዘለኹም ብጣዕሚ ለመስግነኩም። ሻዝ ኣሕመድ ድማ መፂኻ እቲ ዝነበረካ ተመክሮ ክትዛረብ ምኽኣልካ ብጣዕሚ የመስግን። እንታይ ዝፍለ እቲኦም በዓል መስፍን ሓጎስ እዮም ካልኦት ከማኻ ኤሊት ድማ እንዳመፁ ኦፕን ኮይኖም ክዛረቡ ክኽእሉ ኣለዎም። ምክንያቱ ነዚ ሕጂ ወለዶ እቲ ዝሓለፈ ፖለቲክ ክኽተሎ ወይ ድማ ክሳይ ከይኮነ እንታይ ዓይነት ጌጋ ከይንገብር እዩ እቲ እሞ ክስታይ ክንገብር ዘለና እቲ ብሌሚንግ ንዓና ይጠቕመናን እዩ። እቲ one thing I share ናይ ሃይማኖት ናይ ኣውራጃ ፖለቲክስ ኣብኡ ናይ ብሓቂ ደሕዝነካ ኣብኡ እዮም ይፃወቱልና ኣለዉ። ንዓ ክሓትት ዝደሊ ዘለኹ እንታይ እዩ፣ ነዚ ሕጂ ደለይቲ ፍትሒ the same mistake ከይግበር፣ especially ህግደፍ ኣብቲ መወዳእታ ጉባኤ ሰለስተ ሰባት ክፅውዕ ክእለ፣ ማንኪ፣ ክሻን ኢሳያስን። They knew well in advance ከመይ ገይሮም ነቲኦም ካልኦት ክኣስርዎም፣ ከጥፍእዎም ከም ዝኽእሉ፣ ሃይጃክ ክገብርዎ ከም ዝኽእሉ ዝፈልጡ ነይሮም። ከምዚ ሕጂ ትብለና ዘለካ ኮንስቲቱሽን ነይሩ፣ ግን within that constitution ድማ ነቲ ጉዳይ ክኣስሮ ዘይክእል ወይ ድማ ነቲ ኣብኡ ዝነበረ ሰብ ኣፀቢቑ ክፈልጦ ግብኦ ትብሎ። ሕጂ እዚ ደለይቲ ፍትሒ ዝተፈላለየ ንኣብነት ይኣክል መፅእ ኣሎ፣ ማስ ሙቭመንት እንታይ ክግበር ኣለዎ? ከምዚ ናይ ኢሳያስ ካልእ ዲክቴተር ከይፍጠር ኣብቲ ኮንስቲቱሽን እንታይ ዓይነት ሓሳባት ክኣቱ ክእል ኣለዎ? ካልኣይ ኣብኣ ከለኹ ድማ እቲኣ መፅሓፍ ብሓንሳብ ኮይንኩም እቲኦም ኤሊት ብጣዕሚ ንፈትወኩምን ነኽብረኩምን ብዛዕባ እዚኦም ሰባት ክንትክኦም ዘይንኽእል በዓል ረመዳን ፅሒፍኩም ታሪኮም ነቲኦም ንኣሽቱ ቆልዑት ኣብ ዩኒቨርሲቲ ክመሃሩ ተገበርኩም ብጣዕሚ ፅቡቅ እዩ። Thank you. Thank you, thank you, Daniel. Okay, خلينا ناخذ شخص ثاني، أستاذ أحمد رئيسي. أستاذ إسماعيل. سلام. شكرا. يا أهلا وسهلا. أمين وأهلا وسهلا. መጀመርያ ቁሩብ ትለይ ነቐፌታ ክገብር እየ። ኣነ እቲ ኣርእስቲ ብዘይ መጠን ኣገዳሲ እዩ። ናይዚ ግዜ ጉዳይ ስለ ዝኾነ፣ ዋ ኣሕመድ እውን ፅቡቅ ገይሩ ኣብ መደምደምታ ኣብፂሕዎ ነይሩ። ግን ተኣልዩ እቲ ጉዳይ እቲ ብዛዕባ ውሽጣዊ ታሪክ ናይ ህዝባዊ ግንባር ናይ ገለ ናይ ገለ እዚ ንክንትፈልጦ ፅቡቅ እዩ። ግን ከዓኒ ኩሉ መድረክ ኣለዎ ማለት ሲ እታ ሙሂም እታ ዕላማ ናይዛ ኣርእስቲ ሲ ወሰብ ምናልባት ተዳልዩላ ዝመፀት ሲ ኣብዚኣ መጨረሻ መደምደምታ ዝገበራ ኣሕመድ እዩ፣ ኣሕመድ ቀይሲ ማለት እየ። ማለት እታ መልእኽቲ ከብፅሓ ዝደለየ መልእኽቲ እንታይ እያ ነይራ? ፅቡቅ ገይሩ እውን ኣቐሚጥዋ ብሕፅር ዝበለ እታ ኩዕሶ ሲ ኣብ ሜዳ ናይ ህዝቢ እያ ዘላ መፅያ ኢሉ። ያኒ ብካልእ ኣዘራርባ ሲ ዓለም ሲ ዜራ ዜራ ሲ ኣብታ መጀመርያ መፅያ ዝሰውራ ካብ ህዝቢ ካብ ተኾነ ሕጂ ከዓኒ መፃኢ ዕድሉ ናይዚ ህዝቢ ወይ ናይዛ ሃገር ብደሙን ብደቁን ዘረጋገፃ ሶቨሬን ዝኾነት ሃገር ወይ ከዓ ልኡላዊት ሃገር ኣብ ኢድ ናይ ህዝቢ እያ መፅያ ኢሉ። ከምኡ ኢሉ ኣነ ከም ተረዳእኒ እያ ቴክ ሆም ናይዚ መልእኽቲ ንሳ እያ። ብዛዕባ እዚ ብዛዕባ እቲ ርእስቲ ዝቐነየ ሕቶታት ጠብዓን ተመሊሹ እዩ። ብሕልፊ ዓንዲ ብርሃን ኣቐሚጥዎ፣ ኣነ ክብሎ ዝነበረና ዓንዲ ብርሃን ኢልዎ እዩ። ሕጂ ባጋ ኣነ ክሓታ ደልየ ዘለኹ ንኣሕመድ፣ ኣብዚ መደምደምታ ካብ በፃሕና፣ ያኒ እቲ ጉዳይ ሕጂ ኣብ ኢድ ህዝቢ እዩ ካብ በልና፣ እቲ ህዝቢ ከዓኒ ዘተሓባብሮ መሪሕነት እዩ ክገብር ዘለዎ፣ ያኒ ክሃንፅ ኣለዎ። ያኒ እንተዘየሎ፣ ወል መራሒ ዘይብሉ ከምታ ዝሰርሓ ወይ ናይ ብኡ ገይሩ ናብ ምጥፋእ እዩ ወይ ነብሱ ከድሕን እዩ እዩ ዘሎ ኣሕመድ። ያኒ ሕጂ ጠብዓን እዚ ቀሊል ዘረባ ኣይኮነን። ያኒ ስለዚ ሲ ሕጂ ጠብዓን እቶም ዝፅውዑ ዘለዉ ኤሊት እዮም። ያኒ እቲ ህዝቢ ክበሃል ከሎ ሲ መሪሕነት ክገብሩ ዝኽእል፣ ኣብቲ መልሲ ናይ ዓንዲ ብርሃን ዝተዋህበ እውን ትንክፍ ትንክፍ ኣቢልካዮ ነርካ። እቲ ሽግር ናይ ሓደ ህዝባዊ መሪሕነት ወይ ከዓ ናይ ህዝቢ ጥቕሚ ኣብ ቅድሚት ገይሩ ክኸይድ ዝኽእል ልዕሊ ኩሉ ግርጭታት ናይ ሕብረተሰብ ዝኾነ መራሒ ክበቁል ክመፅእ ነይርዎ፣ እቲ ህዝቢ ክመፅእ ነይርዎ፣ ግን ኣይተኻእለን። ናይ እዚ ከዓኒ ናቱ ምክንያት ኣሎ። ትንክፍ ትንክፍ ኣቢልዎ ነይሩ። እቲ ሕብረተሰባዊ ኩነታት እውን ኣብኡ ግደ ከም ዘሎ እውን ተጠቂሱ ነይሩ እያ። ሕጂ እንታይ እታ ሕቶ ሓተ ደልየ ዘለኹ ናይ ሓው ኣሕመድ ኣብ እንታይ እያ? እዛ ኩዕሶ ሲ ናብ ህዝቢ ካብ ተመለሰት ሕጂ እንታይ ዕድል ኣሎ? እንታይ ኦፖርቹኒቲስ ኣሎ? እንታይ ኦፖርቹኒቲ ወይ ከዓ እንታይ ዕድል ኣሎ? ሕጂ እዚ ካብዚ ምናልባት ካብ ብዙሕ ኤሊት፣ ንኣብነት ኣብ ውሽጢ ዘሎ ኤሊት ከምቲ ዝተባህለ የለን፣ ክኸውን ኣይክእልን እዩ። ኣብ ደገ እዩ ዘሎ እቲ ትርካቡ። እሞ ካብዚ ሲ እንታይ ዕድል ኣሎ ሕጂ? ሕጂ ኣነ ነንዒዱ ተተሓሒዙ ምናልባት ሓደ ካብኦም ንስኻ ትኸውን እያ። ከማኻ ዝኣምሰሉ ኤሊት ሲ ነዚ ኣብ ጥቓ ዓራርቦ በፂሑ ዘሎ ጉዳይ ናይ ህዝቢ ኤርትራ መታን ከምቲ ዝበልካዮ ወይ ክጠፍእ ወይ ከዓ ንክለምዕ ዓይነት ኮንክሉዥን ዝሃብካዮ ካብኡ ንክወፅእ ሲ መታን ክለምዕ መታን ነብሱ ከድሕን እንታይ ዕድላት ኣሎ ይመስለካ? እዞም ኤሊት ሲ ምናልባት ተተሓሒዞም ክሳብ ሕጂ ኣይገበርዎን። ጠብዓን ዋላ ዝተወደቡ ይኹኑ ዋላ ዘይተወደቡ ይኹኑ ዘይሩ ዘይሩ እቲ ምክንያታት ሓደ መሪሕነት ዘይምምፅኡ ንሱ ንሱ እዩ። ያኒ እቲ ኮይኑ እቲ ኮይኑ ያኒ ሕጂ በቃ እንታይ ከመይ ትሓስብ ንስኻ? ያኒ ከመይ ትሓስብ? እዚ ኤሊት ተስፋ ኣሎ ዶ? ወይ ከዓ እንታይ ኦፖርቹኒቲስ ኣሎ? እንታይ ንኣብነት ካብ ብዙሕ ሲ ውሑድ ሲ በዝን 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 ምክንያት እንተተገበረ ሕጂ ነቲ ህዝቢ ክቕበሎ እቲ ህዝቢ ክምርሓሉ ዝኽእል መሪሕነት ገጽ ናይ ምድሓን ወይ ከዓ ሪደምፕሽን ናይዚ ህዝቢ ናይዚ ሃገር ክኸውን ይኽእል ኢልካ ትሓስብ? ያኒ መሰለን ብርህትልና ንኣብነት ከም ሓጂ ሙሳ ዝኣምሰለ ንኣብነት ጠቂስካዮ እውን ነርካ ኢኻ። ያኒ እንታይ ከመይ ትሓስብ? እንታይ ትብለና ኣብዚኣ? ሽኩረን፣ ቀንዴለይ። እያ ብጣዕሚ ኣገዳሲት እያ። ምክንያቱ እቲ ቀንዲ ንዛረበሉ ዘለና ኣብቲ ሓላፍነት እውን ብደረጃ ሓላፍነት ሙሉእ ነቲ ህዝቢ ተደይሃብናዮ ሲ ህዝቢ ክለዓልን ክገብሮ ዘለዎን ብዙሕ እዩ። እታ ኩዕሶ ኣብቲ ሜዳ ናይቲ ህዝቢ እያ ዘላ ዝብል እውን ገምጋም ሂብካዮ ዘለካ ኡስታዝ ኣሕመድ ቀይሲ፣ እስኻ ብወገንካ ትሪኦ እዚ ህዝቢ እዚ ከዓኒ ብዘይ ዝኾነ ይኹን ኤሊት ወይ መራሒ ዝኾነ ነገር ለውጢ ንኸምፅእ ክለዓል እውን ኣፀጋሚ እዩ። ስለዚ ግደ ናይቶም ኤሊት ኣብ ደገ ዘለዉ ይኹን ወይ ገለ ኩሉ ብኸመይ ዓይነት ትሪኦ ወይ እንታይ ዓይነት ሚዛን ኣለካ ኣብዚ እዋን እዚ እንታይ ክግበር ይከኣል ትብል? تفضل ኡስታዝ ኣሕመድ። ሓደ ኣነ ክብላ ዝደሊ ንሕና ከም ምኩራት ተቆፂርና ሲ ልዕሊ ዓቕምናስ እንታይ ሽሙ ኣይትስኣልዎ እቲ ነገር። ሕጅስ ንኣብነት ኣነ ናይ ነብሰይ ክዛረብ እንታይ እሞ ክገብር ኣነ ኣብዚኣ የመን ካብ ሰንዓ እኳ ምውፃእ ዘየለ። እቲኣ ሓንቲ ክገብራ ዝኽእል በዚ ቴክኖሎጂ ረኺብናያ ዘለና ናይ ዙም ዶ ወይ በዚ ዋትስ ዶ ብገለ ዶ ተራኺብካ ናትካ እጃም ትውፊ። ኣነ እንታይ እየ ዝብል? ኣነ ህዝቢ ኤርትራ እቲ ሓቂታት ፈሊጡ ሲ ምናልባት ኣተሓሳስብኡ ይሰፍሕ ናቱ ናይ ኣነ ተስፋ ኣለኒ። ዋን ደይ ሓንቲ መዓልቲ ላ እዚ ህዝቢ ካልእ ነገር ክርእዮ ነዚ ስርዓት እዚ። ግን እቲ ምሽኪላ እንታይ እዩ? መዓዝ እያ ትመፅእ እቲኣ ግዜ? ክንደይ ክሳራ ኢኻ ትኸፍል? ምክንያቱ ሸብዳዕዳዕ በዚሑ ናይ ስርዓት እዚ፣ ሕሶት በዚሑ ናይ ስርዓት እዚ። ሸብዳዕዳዕ ክብል ከለኹስ ናይ ኩናት ኣይኮነን። ኣነ ቅድሚ ክልተ ኣርባዕተ መዓልቲ ብዚ ዩቱብ ይርኢ ነይረ ኣስመራ። እንታይ ዓይነት ከተማ እያ ተቐይራ እታ ኣስመራ? የሕዝነካ እዩ። መልክዕ ናይቶም ህዝቢ ክትሪኦም ከለኻሲ ኣብ ድኽነት፣ ኣብ ድኻም፣ ኣብ ገለ። ኣነ ኣብ የመን ምስ ኩሉ ውግእ እኳ ከምኡ ዓይነት ዘይረኣኹ። ናይ ብሓቂ እዚ ኣነ ይፈልጦ እየ እቲ ሕብረተሰብ ከመይ እዩ ነይሩ ፍሉይ እዋን፣ ኣብ ምንታይ ደረጃ በፂሑ፣ ሕጂ ኣብ ዝኸፍአ እዩ በፂሕዎ እዚ ስርዓት እዚ። እዚ ናይ ቀደም ንኣሽቱ ከለና ቆልዑት ሽጉርቲ ኣብ ፅርግያታት ዝሽየጥን ገለመታትን ኣለና ንሕና። ኣብ 21 ክፍሊ ዘመን ኣለና። ከመይ ዝኣመሰለት ከተማ እኳ እያ ነይራ ኣስመራ። ኣብነት ንምሉእ ኣፍሪቃ እኳ እያ። ወላ ሕጂ ዝበፅሓሲ ኩላትኩም ትከታተልዎ ትኾኑ። እንታይ እቲ ኮመንት ናቶም? ሓደ ወዲ ስዑድያ ይመስለኒ ካብዚኦም ዑደት ዝገብሩ ኣብ ነፍሲ ወከፍ ቦታ ዝገልፅዎ ከምዚ ናይ ቱሪዝም ዓይነት ከረን በፂሑ። ከረን ምስ ረእኽዋ ኣነ በቲ ዘቕርቦ ዝነበረ ኣብቲ ዩትዩብ ከረን ቀደምሲ ካልእ ቦታ እዩ ነይሩ። ከረን ኢንተርኔት ኣይረኸብኩን፣ ኢንተርኔት ዳርጋ ድኹም እዩ፣ ዜሮ እዩ እዚ ዓዲ። ከምኡ ኢሉ ኮመንት ክገብር ከሎ የመን ኣብ ውግእ ከለውሲ 4G ኣእትዮም። እዚኦም ሕቱይን እዚኦም ድሑራት ኢና ንፅውዖም ነበርና። 4G እትዮም ኣብዚ ዓዲ ኣብ ውግእ ከሎ ደብዳብ ከሎ። ሕጂስ ናይ ብሓቂ ህዝቢ ኤርትራ ኣብ ምንታይ ደረጃ ኣውዲቕዎ እዚ ስርዓት ናይ ብሓቂ የስካሕክሕ። ክተነፃፅሮ ምናልባት ኣብ ሜና ንኸውን ኣይምስራዕናያን እቲ ሓቅታት፣ ምክንያቱስ ኣይነናፃፅርን ኢና። ምክንያቱ ከመይ እቲ ዓለም ስለ ዘይንፈልጦ። ግን ቁሩብ እዚ ዓለም ምስ ረኣናሲ ኣብ ምንታይ ኢና ወዲቕና ዘለና? 30 ዓመት ሰለስተ ጀነሬሽን ፀወታ ኣይኮነን። ኣብ መወዳእታስ ተማሂሩ ክዛረበኒ ኣነ እቲ ፕረዚደንት እንታይ ትመሃር ኢኻ? እዩ እስኮላ እዩ እቲ ህዝቢ፣ እስኮላ እዩ እቲ ሃገር። ኦኬ፣ ንሱ ተማሂሩ ብናቱ መገዲ። እዚ ህዝቢ እዚ ኩሉ ዝኸፍሎ ዝነበረ ወይ ዝኸፍሎ ዘሎ ስጋብ ሕጂ ኣይመሃርን። ቋንቋ እዚ እስላማ እዩ፣ ቋንቋ እዚ ክርስታና እዩ፣ ቋንቋ እዚ ኣነ ብናተይ ብሄር ኣነ መን ሓቂ ክዛረብ ርአ ምስቲ ኩሉ ናቱ ርስሓት። እዚ ገብረፀን ድዩ ዝበሃል ዋላ ገለ መታ ናይዚኦም መን እዮም ሽም ኣጋዝያን ኣሎ ምሽ ዝገብሮ እዚ ዩትዩብ ሓደ ሓደ ግዜ እኳ ትስክሕ ዘረባ ዘምፀ ንሱ። ምክንያቱስ ምስቲ ሕማቕ ነገራት ዝዛረቦ ኣብ ውሽጡ ሓደ ሓደ ኣሎ ሓቂ ዝመረካ። ንሕናሲ ሱቕ ኢልና ንሟጎት ንመናጨት ነንሕድሕድና ንሓንቲ ስቶርያ ተፈፂማ ኣብ መንጎ ጀብሃን ኣብ መንጎ ሻዕብያን ኣብ መንጎ እቲ ታሪክ እዩ። ታሪክ ይገምገም፣ ሓቂ ይውፃእ። ግን ሕጂ ኣቲናዮ ዘለና መድረክ ካልእ እዩ። ብሚልዮናት ዝኾነ ዓይነት ኪሎ ሜትራት እዩ ዝሰግሮ ነቲ ዘሕለፍናዮ ቅድሚ ሕጂ። ኣነ እንታይ በሃለ ቁሩብ ተይክልብሙ ኣለዉ እዚኦም ሰልፍታትን ውድባትን ኣብ ደገ ዘለዉ። እዚ ዝረኣይ ዘሎ ኣብ ደገ ብጣዕሚ ሃሳያ እዩ። ወላ ኣንጻር ናይ መንግስቲ ዝዛረብዎ ሓደ ሓደ ግዜ ባክፋየር ይገብር እዩ። ሕጂ ንበል ንኣብነት ኣብዚኣ ክጠቕሳ ምናልባት ገሊኡ ሓቂ እዩ፣ ሓስዩ ኣይብሎን ኣነ እቲ ሰብ፣ ግን ግዜኡ ብከምኡ ጌርካ ክትዛረብ። እዚ ተፈታዊ ድዩ ዝበሃል? ሰልጠነ ዘቕርቦ ኢንተርቪው ኣሎ ምስ ሓደ መሓሪ ሽሙ መስለኒ ጆርናሊስት እዩ። ብዙሕ ሓቅታት እዩ ዝፈልጥ። ግን ኣነ ሰለስተ ርብዒ ናይቲ ንሱ ዝዝክሮ ኣብቲ ኢንተርቪው ዝግበር ኣነ ንበል ንኣብነት ኣብ ሜዳ ነይረ፣ ብደረጃ መሪሕነት ነይረ፣ ዓብዪ ካድር ይቁፀር ገለመታት ኣነ 1% ኣይፈልጥን ካብ ንበል ንኣብነት ኣብ ኣዲስ ኣበባ ኦኬ፣ ኣብ ግዜ ናይ ደርጊ ዝነበረስ ምቕታል ነይሩ፣ ፀላኢኻ እዩ፣ ዶንት ኬር። ወይ ኣብ ኣስመራ ዝቐትልዎም ዝነበሩ ወይ ገለመታት፣ ሻዕብያ ብድሕሪኡ ምስ ኣተወት ገለመታት እዚኦም ምስ መፁ ስለያ ናይ ሻዕብያ ሓደ ቀቲሉ ሓደ ጨውዩ፣ ኦኬ፣ ሓደ ክሰደ። ምክንያቱ ሲ ኩለን ስርዓታት ናይ ሳልሳይ ዓለም ከምኡ ይገብራ እየን። ሓድሽ ነገር ኣይኮነን እቲ ስርዓት ኣብ ኣስመራ። እዚ ብራይመሪ ብከምዚ ዓይነት ከነቕርቦ ክራይም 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 ክራይም። ኣነ ናፃ ነውፅኦ ነቲ ስርዓት ኣይኮነን፣ ግን ቁሩብ እቲ ኣነስ ክብሪ ኣለዎ እቲ መስዋእቲ። እዚ ህዝቢ ከፊሉ እዩ። ኣብ መወዳእታ ኣብ ትሕቲ ኣምብሬላ ናይ ውዲት ድዩ ዝኸፍል ዝነበረ ህዝቢ? ያ ጀማዓት ልኸይር፣ ቁሩብ ሕልና ክህልወና ኣለዎ። ምናልባት ኣብ ካልእ ግዜ ኣፅፊፍና ንዛረበሉ ፅቡቕ ዘመን ተኣተና። ኣብዚ ንሕና መከራ ንነብረሉ ዘለና ከምኡ ዓይነት ኢልካ ምዝራብሲ መን ኢኻ ምጅን? ንህዝቢ ኤርትራስ ሓቂ ክንዛረብ ከም ሰዓባይ ናይዚ መንግስቲ ምናልባት 10% ተረኸቡ እዮም እዚኦም። 90% ኣንፃር እዩ። ነዚ 90% መን እዩ ዝውድቦ? ብኸመይ ገይሩ ኮንፊደንስ ዝፈጥር? ሓድነት ኣብ መንጎ 90% ንሱ እኳ እዩ ጠፊኡና ዘሎ እቲ መገዲ። ኣነ ብቅንዕና ክዛረብ ተኾንኩ ኣብ ደገ ዝካየድ ዘሎ ፖለቲካ ፋሽል እዩ። ጀነራሊ ክንዛረብ ንሕና ስለ ዝለበምና ከም ፈረድቲ ኮይንና ክንቀርብ ኣነ ቅንዕቲ ኮይና ኣይትረኣየንን። ግን ኣብ መወዳእቱ ኣነ ዋጋ ዝኽፈል ዘሎን ምብዳህ ናይዚ መንግስትን ኣዝዩ ድኹም ኮይኑ ይስማዓኒ። ምክንያቱ ዋጋ ይኸፍል ኣሎ እቲ ህዝቢ። ድላዮም ይኣስሩ፣ ድላዮም ይቐትሉ፣ ድላዮም እንታይ ሽሙ እዩ፣ ሓሳዊ ክዛረብ ከሎ ኣብቲ ኢንተርቪው፣ ኣበይ ኣለዉ እዚኦም፣ መን እዩ ናፃ ኮይኑ ኢንቨስት ክገብር ዝኽእል ኣብ ኤርትራ? እቲ ቁጠባዊ ትካል ናይቲ መንግስቲ እንተዘይተቋፃፀሮ ንፈልጥ ኢና ሓቂ። ኣነ ንገዛ ርእሰይ ኣሕመድ ቀይሲ ኣፀቢቐ ንፈልጡ። ኣብ መወዳእታ ካብ ኩሉ ክሃድም ኢለ ስራሕ ጀሚረ ኣብ ኣስመራ። ናተይ ናፃ ይስራሕ ኣሎ ቢዝነስ ዶ ኩላ ሱቕ ኢልካ ናይ በርበረን ናይ ገለን እያ። ኣነ ከዓ መህደሚት ካብቲ ፖለቲካ እያ ረኺብያ። ምክንያቱ ኦልሬዲ ፈሊጠያ እቲኣ ታርጌት ምዃነይ። ኣብ መወዳእታ መፂኦምኒ ፀጥታ ናይ ተዛሪበላ ኣይፈልጥን። ፎር ዘ ፈርስት ታይም እየ ዝዛረበላ ዘለኹ። ወረቐት ፀሓፍ ከምዘይትሰርሕ ፈርማ፣ ነዚኣ ወረቐት ፈሪመ እያ። ምክንያቱ እንተዘይፈረምኩዋ ኣስሩኒ እዮም። ሓደ ካብቲኦም ብፆት ምስኡ ደምሲ ምስኡ ድሰቲ መፂኡ ንዓይ ተዛሪቡኒ። ቀይሲ ኣኸ ትማሊ ብዛዕባኻ ይዛረብ ነይሩ ሰብኣይ። እንታይ ጌርና ሕጂ ኸዓ? ኖ ኖ ኣኺ ቀይስሲ ኣብዝሕዎ እምበር ኣደብካን ሽረፍካን ሓዝ በሎ ነዚ ወዲ ኣብ ካልእ ከይጠፍእ። ከምኡ ኢሉ ተዛሪቡ ኣሎ እሞ ተጠንቀቕ። እንታይ እየ ገይረ ኣነ? ካብቲ ናቶም ፖለቲካ ክሃድም ከ እምበር ኣየ ንክህፍትም ድሕሪ እዚ ዕድመ ኣለኒ ደሞዝ ካብቲ መንግስቲ ዝወስዶ ከም ሰበይ። ስለዚ እንታይ ክብል ዘለኹ እንታይ እዩ? እዚኦም ሰባት ብጀካ ናቶም ስራሕ ንሶም ባዕሎም ክፍፅሞ እንተዘይኮነ እዚ ኩሉ ፋሽል ዝበሎ ንሱ ኩሉ ስራሕ ናይ ህግደፍ እዩ፣ ናይ ህዝባዊ ግንባር እዩ። እምበር ኣየን እዩ መፂኡስ ብጀካ ገንዘቡ ዘጥፍአሲ ዝዓንበበ ገንዘቡስ ኢንቨስት ዝገበረ ኤርትራውስ የለን ብመሰረቱ። በንፃሩ ደቡብ ሱዳን ርኢና፣ ኣንጎላ ርኢና፣ ካልእ ቦታ ርኢና፣ ኤርትራውያን ሲ ነብሶም ኣረጋጊፆም። ኣብዚ ዓዲ ኣለዉ ሃፍታማት ደሓን ዝኾኑ ኤርትራውያን ኣለዉ። ውግእ ከሎስ ምስ ሰቦም ይነብሩ፣ ገንዘብ ገይሮም። ከምዚኣ ዕድል ኣብ የመን ምስ ኩሉ ውግእ ናይ የመን ሲ ከምዚኣ ዕድል የብሎምን ኣብ ኤርትራ። በንፃሩ ባሕርያ ናይ ኤርትራ ምስ ገለ ሰባት ተሰማሚዖም ካብ የመናውያን ኩሉ እቲ ዓሳ ተገፊፉ ኣብዚ እዩ ዝሽየጥ ኣሎ። እጃም ናቶም ነቲኦም ባሕርያ ዝስደደሎም ብዱበይ ገይሩ ኣነ ደምፅኡለይ ዝርዝር ሰባት ኣለዉ። ነዚ ዝዛረብ ዘሎ ኩሎም ሰረቕቲ ንሰረቕቲ ተኣኪቦም። ያ ጀማዓተ ኸይር ንፍለጦ ነቲ ሓቂ። ዲዛስተር እዩ እቲ ሓቂ፣ ናይ ብሓቂ ዲዛስተር። ሓደ ግዜ ነዋሕ ስቶሪ ኣነ ኣብ ካልእ ክኣቱ ይደልን እየ። ኣለዋ ኣባጊዕ ናይ ኣስትራልያ ከም ገለ ጌርና፣ ኣነ ከዓ ተወሪጠ ነይረ ኣብዚኣ ጉዳይ እዚኣ። ምክንያቱ ሰብኣይ ንዓይ እዩ ነጊሩኒ። ኣነ ንወዲ ዓሸራ ነጊረ፣ ንሱ ሚኒስተር ናይ ያኺ እዚ ሰብኣይ ተሓጋገዚ ነይሩ ምሳና ኣብ ኢማራት ሲ ሓግዝዎ፣ ሕጂ ተረኪሱ ኣሎ ብዚአን ኣባጊዕን ገለመታትን። ከም ገለ ገይሮም ንሶም ኮንታክት ገይሮም በቲኦም ኤምባሲ ናቶም ኣብ ናይሮቢ ኣስትራልያ በፂሑ እቲ ዘረባ ናታ ዕዳጋ ከይጠፍእ ኣስትራልያ ብምልእተን እተን ኣባጊዕ ንመን ተዋሂበን? ንመንግስቲ ኤርትራ። ኣብ ጥቓ ማይ ውዒ ዘሎ ዓይለት ገለመታት ኣብኡ ኣራጊፎመን። ክንዲ ገለ እየን ዝኾና፣ ሓርማዝ እየን፣ ኖርማል ኣይኮናን ከዓ። ኣብ መወዳእታ ሓዲዶመን ክሸጥዎን ጀሚሮም። ኣነ እቲ ህዝቢ ክሪኦ ከለኹ፣ ተርታ እንድዩ ሒዙ፣ ምክንያቱ ሕሱር ስጋ ስለ ዝረኸበ እዩ እቲ ህዝቢ። ንህዝብኻ ብከምኡ ጌርካ ትዋርዶ፣ ሰሪቕካ ደምፃእኻያ ብናትካ ትሩፋታት፣ ነቲ ህዝብስ ኣብ መወዳእታ እዚ መስመር ገይሩስ ይፅበ። ሰዓት 8 ንግሆ ንእሽተይ ስጋ ክረክብ። ያ ጀማዓተ ኸይር፣ ከምዚ መንግስቲ ዘዋረደ ህዝቡ ኣነ እንድዒ ኣሎ ኢለ ኣይግምትን ኣብዚ ዓለም። ንግደፎ ዲክታቶር ገለመታት። ስለዚ ኡስታዝ ኣሕመድ፣ ፍዕለን ንሕና እንተ ደኣ ክንዛረብ ኮይንና ሲ መወዳእታ የብሉን፣ ተዛሪብና እውን ኣይንውድኦን። ግን ሕጂ እታ ሕቶ ወላ ኣቐዲሙ ኡስታዝ እስማዒል ዝሓተተካ ብጽሑፍ እውን ትደጋገም ኣላ። ሃል ተስፋ የብልናን ጨሪስና፣ ወላ ብደገ ዘሎ ተቃውሞ። ላ፣ ተስፋ ኣለና። ከም ተስፋ ትሪኦ ንስኻ ሲ እንታይ? ኣነ ኣብዚኣ ካልእ ሚስኣንደርስታንዲንግ፣ ኣቡ ኣሚን፣ ሚስኣንደርስታንድ ከይትፈጥር፣ ምክንያቱ ኣዝዩ ቬሪ ሰንሲቲቭ እያ። ስለምንታይ ኢና ተስፋ ንቆርፅ? ኣነ ዝዛረቦ ዘለኹ ሲ ይኣክል፣ 30 ዓመት ይኣክል። ብድሕሪ ሕጂ ዝያዳ ግዜ ዝያዳ ዋጋ ምኽፋል ስለ ዝኾነ እዩ እምበር ተስፋ ኣሎ ናይ ግድን። ብዘይ ተስፋ ከመይ ጌርና ክንነብር? ተስፋ እንተዘይብሉ ኩላትና ቻው፣ መዓ ሰላማ፣ ኩሉ ሓደ መመግዱ ይኽእል። ከምኡ ዝበሃል ነገር የለን። ሎጂክ ኣይኮነን። ግን ያ ጀማዓት ኣልኸይር፣ 30 ዓመት ዕንወት፣ 30 ዓመት ንሕና ኦፖዚሽን ክንሃንፅ ኣይከኣልናን። ናትና ፕሮብለም እዩ። ስለዚ ሲ ነዚስ ነተዓዘቦ፣ ነዚስ ኣፀቢቕና ነንብቦ። ግዜስ ኣኺሉ ይኣክል። እዚኦም መራሕቲ ኣይኮኑን፣ እዚኦም ቀጠፍቲ እዮም። ናቶም ታሪክ ከየምፃና ናይ ዝሓለፈ ናይ ገለመ። ኣነ ኩሉ ግዜ እቲኣ ሓቂ ይዛረብ። እዚ ሰብ እዚ ሲ ነይርዎ ተራ ኣብ ሰውራ ዝከሓድ ይኹን። ንሕና ሲ ንዑ ጸሊምካስ ትገብሮ ነገር የብልካን። ግን እቲ ሓቂ ማዕረ ዝበርከቶ ኣብቲ ሰውራ ማዕሪ እዩ በዲልዎ ነቲ ህዝቢ። ወረ ምጥፋእ ናይቲ ሃገር እውን ይህሉ ይኸውን፣ መን ዶ ፍሊጥና? ስለዚ ሲ ኦፖዚሽን ኢና ንሕና ዝብሉ ብደገ ሲ ዳግመ ግምት ንኩሉ ነገራት ክገብሩ ኣለዎም። እዚኣ እታ ነጥቢ። ካልኣይቲ ነጥቢ፣ ህዝቢ ኤርትራ ኣተሓሳስብኡ ክስፍሕ ኣለዎ። ዋጋ ከፊልናሉ ኢና ፍልልያት ናይ ሃይማኖትና፣ ዋጋ ከፊልናሉ ኢና ፍልልያት ናይ ኣውራጃታትና። ኣውራጃ ዝበሃል እኳ ፊውቸር የብሉን። ፊውቸር የብሉን። እንታይ ክገብር እዩ? ወይ ብሄር እዮም እዚኦም ገለመታት። እንታይ ሂባትኩም ህዝባዊ ግንባር ናይ ብሄር ብጀካ ሳዕስዒት? ወላ ሓንቲ ከበሮን ሳዕሳዕቲ ምፅያትሎም ተወዲኣ እቲኣ ነገር። ካልእ እቲ ክብረት ናይ ብሄር ቀቢላታት ኢና ንሕና ከም ሰብና፣ ግን ቀዳምነት እቲ ሃገር፣ እቲ ሃገራውነት እዚ እዩ ክሕሰብ ዝግብኦ። ኣነ እንታይ ይመስለኒ፣ እዚ ማዕከናት ናይ ዜና ዘሎ ናይ እዚኦም ኦፖዚሽን ኣብዚአን ነጥብታት ክትኩር ኣለዎ። ኣብዚአን ነጥብታት ኖ ናይ ምሁራት ኣምፂኻ ትንታነ ናይ ቁጠባ ዶ ትንታነ ናይ እዚ ኩሉ ትንታነ የድልዮ ንህዝቢ ኤርትራ። እቲአን ሓቅታት እንታይ እየን? እቲአን ሓቅታት ተቕርበሉ እቲ ህዝቢ ናቱ ሓድነት ባዕሉ ክሃንፀ እዩ። ኣነ ከምኡ ይመስለኒ፣ ኣይደኖ ከዓ። شكرا، شكرا أستاذ أحمد. أوكي، أستاذ دانيال أبرهة. هلو، مساء الخير. شكرا ኣልቀይሲ። እዛ መጨረሻ ዝበልካያ ንሳ ነይራ ሕቶይ፣ ግን ኣብ መደምደምታ ባዕልኻ ጌርካያ። ኣነ እዚ ናይ ኤሊት ኣብኡ ክሓትት እየ። ካልኣይ ድማ ሓንቲ ሕቶ ምስ ኣላትን። እዞም ኤሊት ንብሎም ኣብ ወፃኢ፣ መብዝሕቶም ኣብ ወፃኢ ኣለዉ። ኣብ ታሪኾም እውን ኣብ ምስቲ ውድብ ህዝባዊ ግንባር ዝበሃል እዮም ነዊሕ ዓመታት ዝሰርሑ ፀኒሖም። ሎሚ ግን መብዝሕቶም ጠጠው ኢሎም ኣለዉ። ዋላ ምስቲ ተቃውሞ የለውን፣ ዋላ ምስቲ መንግስቲ የለውን። ናይ ትም ስጉምቲ እዮም ወሲዶም ዘለዉ። ግደ ምሁራትና ኣብዚ ዘለናዮ ቃልሲ ኣውንታዊ ክኸውን ክፃወትዎ ዘለዎም ጉዳይ ኣሎ። ዋላ እንተኣተዉ ንኽዕርዩ፣ ከምቲ ኣነ ዝዕዘቦ፣ ጌጋ እውን ክኸውን ይኽእል እዩ፣ ክንዲ ኒውትራል ኮይኖም ክኣልዩ ዝፍትኑ፣ ንባዕሎም ክምረፁን ክመርሑን፣ ከምኡ እውን ኣንፃር ካልእ ኣብቲ ተቃውሞ ዘሎ ኮይኖም ይሰርሑ። ስለዚ ነዚኣስ ሓንቲ ምኽሪ ክወሃባ ኣለዎ በሃላይ እየ። ነዚኣ እንተተሓስበላ እውን ፅቡቅ ነይሩ። ምክንያቱ ብዙሓት ካልኦት ሓቲቶማ እዮም ብዛዕባ ኤሊት። ስለዚ ኣብኡ ክኣቱ ኣይደልን እየ። ግን ሓደ ኣገዳሲ ኣሎ። ሓድነት ናይ ህዝቢ ኤርትራን ሃገርናን ክንከውን ኣይበቓዕናን ኣለና። እቲ ምክንያት ድማ ህዝቢ ኤርትራ ወኪል ስኢኑ ኣሎ ሎሚ ኣብዚ እዋን እዚ፣ ብፍላይ ድሕሪ ናጽነት። እዚ እውን ይኸውን ሎሚ ነዚ ህዝቢ ለሚስዎ ዘሎ፣ ካባይ ጀሚርካ፣ ኣነ እውን ነጻ ኣይኮንኩን ማለት እዩ። ንስኻ ካልኦት። እዚ ይኸውን ወኪል ተሳኢኑ ስለ ዘሎ ህዝቢ ኤርትራ ናይ ሱቕታ መርገጽ ሒዙ ዘሎ እብል ኣነ። ካልኣይ ድማ ኣብዚ ታሪክ ናይ ወያነ ኣሎ። ታሪክ ናይ ወያነ ኣብ ናይ ኢድ ናይ ኤርትራ ምትእታው ግደ ነይርዎም ቅድምን ሕጅን። እዚ እውን ንህዝቢ ኤርትራ መቃቂልዎ ኣሎ። ነዚ እውን ብድፍረት ኣይገለፅናያን። ምሁራትና ይኹኑ፣ ተቃወምትና ይኹኑ፣ ሰልፍታትና ይኹን፣ ነዚ እውን ብድፍረት ኣይገለፅናያን። ብሓቂ ክዛረብ ተኮይነ ካባይ ጀሚርካ ማለት እዩ። እዚ እውን ጎዲእና ኣሎ። ምክንያቱ ናይ ወያነ ኢድ ምትእትታው ኣብ ህዝቢ ኤርትራ ሎሚ ኣብዚ ዝሓለፈ 3 ዓመት ርኢናዮ፣ ኣብ ሰለስተ ተመቒልና። ወረ ወረ ከማን እቲ ዝኸፍአ እቲ ምስ ተቃውሞ ዝነበረ ሓይሊ ንተቃውሞ ገዲፉ ምስ መንግስትናን ምስ ሰራዊትናን እዩ። ምስ ህዝብና ኣይኮነን ዝብል ዘሎ፣ ምስ ሃገርና ኣይኮነን ዝብል ዘሎ፣ ምስ መንግስትናን ምስ ሰራዊትናን ይብል ኣሎ። እዚ ድማ እቲ ዝኸፍአ እዩ። ስለዚ እዝን ወዲ ከምዝን ነቲ ህዝቢ ለሚስዎ ኣሎ በሃላ እያ። ስለዚ ኣብዚኣ እውን ኮመንት ክትገብር ደሊ። የቐንየለይ። የቐንየልና ኡስታዝ ኣብርሀ ዳንኤል። ኣብዛ ካልአይቲ ብዛት ኡስታዝ ዳንኤል ኣብርሀ ዘቕረባ ኡስታዝ ኣሕመድ ቀይሲ፣ እቲ ዝሓለፍናዮ ብዛት ኣብዚ ናይ 2 ዓመት ናይ ውግእ ኣብ ውሽጢ ኢትዮጵያ ዝፈጠሮ ምፍልላይ ኣብ ውሽጢ እቲ ተቃውሞ ደንበ ገና ይቕፅል እዩ ዘሎ። ትጠቅስ ነርካ እውን ኣብ ናይ ሰልጠነ ዘምፅኦን መሓሪ ብዛዕባ ትንተና ናይ ታሪክ እንታይ ዓይነት ገፍዕን በደላትን ፍፀም ምንባሩ ገለ ዝተንተነሉ ከምኡ ዓይነት ብተኸታታሊ ሕጂ ዝግበር ዘሎ። ኣነ ንእግሪ መንገደይ እንታይ ክብል ደሊ ኡስታዝ ኣሕመድ፣ ገና ሓያል ዝኾነ ውድድር ኣብ መንጎ ክልተ ኤክስትሪም ኢልና ንገልፆም ኣብ መብዛሕትኡ ግዜ ሓደ እቲ ትግራይ ትዕወት ኢሉ ክጓዓዝ ዝፀንሐ ገና እውን ሕጂ ብሓያል ናይ ሶሻል ሚድያ ዝሰርሕ ዘሎ ከምዚ ዓይነት ኢንተርቪውታት እናምፃእካ ጉዳን ውሽጣን ውሻጠኣን ኩሉ ናይ ምትንታን ናይ ሻዕብያ ክኸውን ከሎ፣ እቲ ሓደ ድማኒ ብተመሳሳሊ ኣገባብ ብዘሎ ዓቕምን ሓይልን ድማኒ ከመይ ንወያነ ጥራይ ምፅላምን ኣንፃር ወያነ ምዕጣቕን ዝዓይነቱ ከዓኒ ተመሳሳሊ ኣገባብ። ሕጂ ክንቀራረበሉ ዝግብኣና ግዜ ንባዕሉ መሊሱ ኣብ ዝኸፍአ ንተፋነነሉ እዋን እውን ንርከብ ኣለና ማለት እዩ። እቲኣቶም ንወያነ ንኽፀልሙ ዘካይድዎ ፕሮፓጋንዳ በቶም ሓደ ነቲ ስርዓት ንምፅላምን ንምኽፋእን ዝግበር ፕሮፓጋንዳ ኣብ መጨረሻ እቲ ህዝቢ እውን ወይ ከዓ እቲ ኣብ ዝኾነ ይኹን ውዳበን ኣብ ገለን ዘየለ ንወያነ ዝኾነ ይኹን ኣብ ኤርትራ መፅያ ዝኾነ ለውጢ ከተምፅእ ዘይደልያ ስለ ዝኾነ ኣንፃር ወያነ ጠጠው ምባል ነቲኦም ኣብ ምድጋፍ ገፁ ይኸይድ ማለት እዩ። ሕጂ ክሳብ ሕጂ ንዓና ካብ ዝሃስየና ዘሎ ብዛት ሕጂ ዘለናዮ ኩነታት ኣብዚ ክልተ ደንበ እዚ ዝረአ ዘሎ ነገራት እዩ። ምስዚ ኩሉ እዚ ኣዛሚድካ እንታይ ትብለና ብዛዕባ እዚ ጉዳይ እዚ? ኣነስ ቁሩብተይ ይፅግም ይኸውን፣ ሓንቲ ፎርሙላ ከምዚ ክኸውን ኣሎ፣ ከምዚ ክኸውን ኣሎ ኢልካ ምዝራብሲ ኣፀጋሚ ክኸውን ይኽእል እዩ። ግን ኣነ ብሓፈሽኡ ዝተዓዘብክዎ እቲ ሽግር ሽግር ንቕሓት እዩ። ንቕሓት ስለ ዘየለ ጀማዓት፣ ንሕናስ ልእላውነት ናትና ኢና ንሕሉ። ልእላውነት ንኻልእ ሃገር ወሪርካስ ልእላውነት ናትካ ኣብ ምንታይ ዓለም ዲና ኣብ ምንታይ ዘበን ንነብር ዘለና? ከም ሓቂ ክንዛረብ ተኾና ሕቶ ምክልኻል ንወያነ ኣይኮነ ወላ ገለመታት ኣይኮነ። ባይ ሎጂክ ኣነ ናተይ ልእላውነት ጌም ኦቨር ተወዲኡ እዩ እቲ ነገር ድሕሪ ምባል እንደገና ኣብ ናይ መስዋእትን ዋጋ ምኽፋልን ምእታውሲ ቁኑዕ ኢለ ኣነ ሕቶ ናይ ንቕሓት ኮይኑ ይስማዓኒ። ኣነ ብዘይግድስ ወያነ ድዮም ካልእ ድዮም ኣብ ባዕዲ ፌስ ድዮም ካልእ ጉዳይ እዩ። ግን ኣብቲኣ ሕቶ ንሰራዊትና ኢና ንከላኸል። ኦኬ፣ ኣሕዋትና እዮም፣ ሰራዊትና እዩ እቲ ሰራዊት። ግን ኣነ እቲ ሰራዊት ሲ ኣገልጋሊ ናይቲ ስርዓት ኮይኑ ይስማዓኒ። ኣበይ ዘሎ ንቕሓት እዩ ናይቲ ሰራዊት? ንፈልጦም ኢና እቲኦም ጀነራላት፣ ንሶም ሓደ ፓርት ናይቲ ስርዓት እዮም። ግን ኣነ ኣብቲ ማንም ወተሃደር ተገፊፉ ድመፀ ማ ባዕረፍ ኤሽ ድመፀ ስእሊ የብሉን ብዛዕባ እቲ ዓይነት ናይቲ ውግእን ከም ውግእ ዘይኮነሲ ዕላማታት ናይቲ ውግእ። እዚ እዩ መወዳእታ ቪክቲማይዝ ዝኸውን ዘሎ። ሶ ኣፀቢቐ ክርዳእኒ ኣሎ እቲ ሰራዊት ኣብ መወዳእታ ንመን ይግልግል። ሕቶ ወዲ ሓትነይ ወዲ ሓፍተይ ኣይኮነን እቲ ጉዳይ፣ ንመን እዩ ዝግልግል፣ ኣብ መወዳእታ ምንታይ ዕላማ እዩ ዝኸይድ ዘሎ። መብዛሕቱ ከዓ ከም ሓቂ ክንዛረብ ተኾና ተገዲዱ ዝኸደ እዩ። ብናቱ ድልየትን ገለመታትን ምናልባት 5% ክህሉ ይኽእል እዩ። ብዝተረፈ ሓቅነት ናይቲ ሰራዊት ናይ ኤርትራስ ኣፀቢቕና ንፈልጦ ኢና። ግን ኣይደኖ ገሊኦም እንታይ እዩ ኮይኑ ዝስምዖም፣ ከምዚ ነቲ ሃገራውነት ኤርትራዊ ምዃነይ ኣነስ ይጠልም ኣለኹ ኣብዚ ከምዚ ዓይነት ኩነታት ጠጠው እንተዘይበልኩ መርገፂ እንተዘይረኣኹ ኣነስ ቁኑዕ ኮይኑ ይስምዓና። እቲ ጉዳይ ጉዳይ ናይ ዕላማ እዩ። ኣነ ንዝኾነ ኤርትራዊ ሲ ጠበንጃ ሒዙ ድላዩ ዝገብር ዝዕንድር ሲ ኤርትራዊ ስለ ዝኾነ ናይ ግድን ክደናገፅ ኣለኒ። ሓደ ፋሉል እዩ እዚ። ክተሓዝ ኣለዎ፣ ክእሰር ኣለዎ፣ ክፍረድ ኣለዎ። ቤት ስለዚ ኣነስ ይመስለኒ ኣብ ውሽጢ እቲኦም ኤርትራውያን ሓደ ዓብዪ ፀገም ናይ ንቕሓት ኣሎ። ኣብዚ እዩ ከዓ ፍሽለት ናይቲኦም ኦፖዚሽን። ከመይ ገይሮም ክሕዎ ነዚ ኮንትሮል ዝገብርዎ እምበር እዚ ዝግበር ዘሎ ኣብ ዩቲዩብ ኣብ ገሊኡ ከምዚ ናይ በዓል መሓሪ ናይ በዓል ሰልጠነ ገለመታት ኦኬ ፅቡቅ እዩ። ሓደ ክዛረብ ብዛዕባ ተመክርኡ ፍልጠት ዘለዎ ገበናት ንሱ ዝፈልጦ፣ ግን ኣብ መወዳእታ ከም ኮንክሉዥን ኢኻ ትሪኦ። ኣነ ብጀካ እቲኦም ሓረድትን ቀተልትን ካልእ ጥዑያት ሰባት የለውን። ብመሰረቱ እቲ ኣቀራርባን ቀንዲ ዕላማን ክወቕዓ ዝኽእል እዚኦም ኩሎም ቀተልቲ እዮም። ብከምኡ ኣብ መወዳእታ ሲ ግድነት እዩ ንሕና ዋላ ኣብ ነብስና ክንጠራጠር ጀሚርና። እዚስ ከነስተብህለሉ ዝግባእ ኮይኑ ይስምዓኒ። ሶ እንታይ እዩ መወዳእታ እዚ ናይ ተቃውሞ ዝበሃል ዘሎ ምስ ኩሉ ሓይሉ ናቱ ናይ ዜና ናቱ ትካል ናይ ሚድያ ክፈጥር ኣለዎ። ባይ ኤኒወይ ናይ ብሓቂ ሓድነት ናይቲ ህዝቢ ክሕሉ ተኾነ እቲኣ ቅንዕቲ መልእኽቲ ከዓ ከመይ ገይሩ ንውሽጢ ከም ደብፅሓ ክገብር። ምክንያቱ ሓቂ ክንዛረብ ተኾና ኣነ ቅድሚ ሰለስተ መዓልቲ ሓደ ረኺበ ነይረ ካብ ኣስመራ ዝመፀ ይዕልልን ነይሩ። ብጀካ ገሊኦም ውልቀ ሰባት ኢንተርቪው ዝገብርዎ ናቶም ዘረባሲ ከም ቁሩብ ተይ ሚዛን ዘለዎ ኢሎም ዝወስድዎ እምበር እምነት የብሎምን ኣብ ልዕሊ ካልኦት። እዚ ብደገ ዘሎ ሲ ሱቕ ኢልካ ሃለውለው እዩ እምበር ዋላ ሓንቲ ትርጉም የብሎምን እዚኦም ሰባት። ነዚኣ ከዓ ፀቢቑ እቲ ስርዓት ይፈልጣ እዩ። ኣብ ዝኾነ ኣኼባታትን ናቶም ካድረታትን 09 ወላ 03 ዝብልዎ ናቱ ሩመርስ ደውፅኦ ገለመታት ኣብዚኣ ታርጌት እዚኦም ሱቕ ኢልካ እኽብካብ ናይ ሓሰውቲ እዮም ዘለዉ ደገ ስለ ዘሎ ነዚ ከመይ ጌርካ ብሬክ ትገብሮ? ኣነ መስለኒ ቁሩብ ተይ ክንልብም ኣለና። ካብዚኣ ዓንኬል ንዓመታት ህይወትና ዘጥፋእናላ ክንወፅእ ይግባእ። ኣይዶን ካልእ እኳ ዝውስኾ የብለይን። ምክንያቱ እዚኣ ትረኣየኒ ኣነ ብዓቕመይ ክሳተፋ ክዛረበላ ዝኽእል እምበር ናይ ብሓቂ ይሕዝን እዩ ዘሎ ኩነታት። شكرا أستاذ أحمد غيسي. أستاذ إدريس همد، تفضل. ثلاثة أشخاص. أنا باقي لي ربع ساعة. ሰለስቲኦም ንስምዓዮም መኒ። أمين، أنا باقي لي ربع ساعة حيطفوا الكهرباء. لا، إن شاء الله خلاص، أنا بعطيهم الثلاثة. معلش. شكرا، شكرا. تمام. أيوة. لو شكرا أستاذ أحمد القيسي، وشكرا للأخوة في إدارة الغرفة. الحقيقة طبعا أنا تابعت الحديث بتاعت المناضل أحمد، وكان حديث شيق يشكر عليه حقيقة، وفيه كثير من الجرأة. أنا إذا في حتة داير جس أعمل هايلايت ربما يوافقني فيها أو لا، فيما يتعلق بموضوع النخب، هم تحدثوا على البلد ما فيها نخب، أو بالأحرى في إشكالية النخب والأزمة، يعني الشعب عشان يتحرك لازم يكون في نخب يعني. هذا الكلام بشكل عام قد يكون صحيح، لكن في الواقع الإريتري طبعا في إشكالات أهم. أعتقد نحن حتى النخب عشان يلعبوا دورهم، أعتقد نحن ما قاعدين نتكلم عنها، يعني نتكلم عنها بخجل، ودي مشكلة كبيرة يعني. أخونا أحمد قبيل اتكلم وهو راجل يعني معروف بجرأته، لكن حاجات كده مر عليها مرور الكرام. يعني مثلا الخلاف الحقيقي في الثورة الإريترية، هو ربما باعتباره أحد قيادات الجناح الأول في قوات التحرير أو كوادره، ربما عنده رؤيته في الصراع، لكن أنا ذاته ما أرجع في الموضوع الصراع، أنا أتكلم في الموضوع الراهن والوضع. يعني القراءة الحقيقية للأزمة في داخل المجتمع الإريتري، أنا أعتقد هي مسائل مرتبطة بالثقة بالدرجة الأولى. هو ذكرها، قال ثقة ومر عليها، لكن الثقة هي موجودة، يعني عدم الثقة موجودة. يعني عدم الثقة هذه، إذا كان ما قدرنا يعني نعالجها، أو بالأحرى ما وقفنا عليها وقلنا والله دي هي موجودة، كلنا كان أمنا لكن خلال لنا مالها. زي ما أنت زي أمين نالو، ما أعتقد حتكون في حلول، لا من نخب ولا من غير نخب. وبعدين الثورة الإريترية، وأحمد أحد القيادات والكادر الأساسي في جبهة التحرير الإريترية منذ التأسيس. يا نخب من أسمرة قامت وفجرت ثورة؟ هذا سؤال يجب أن نناقشه، يعني نطرحه بشكل جريء. وهي دي جراءة مطلوبة عشان نناقش. كويس، هنالك كانت خيارات سياسية متعددة وكانت في إشكالات، وده كله ما فيه مشكلة يعني. أنا بالمناسبة من الناس المتسامح جدا، حتى في الناس اللي يقولوا كانوا أندنت وما أندنت، أنا متسامح، لأن هذه رؤية سياسية، كل واحد كان يطرح رؤيته السياسية. لكن لما نجي نتكلم عن أن النخب من أسمرة ما قامت، كيف من الأرياف قامت، الثورة الإريترية ما قامت من أسمرة، والناس تعرف هذا الكلام بشكل جيد. دي ترى نقطتين مهمات المفروض نعمل فيهم هايلايت. يعني إحنا لو ما وثقنا في بعض، ما وثقنا في بعض في عوامل كثيرة. أول عوامل هي عدم الاعتراف ببعضنا البعض. ካበይ ዝመፅኡ እዮም፣ እንታይ ዓይነት እዮም፣ እዘን ብሄራት እዚአን፣ هذا الكلام اللي قاعد يتقال. أنا يا إخواننا، أنتوا تعرفوا أنا أحد قيادات المعارضة، لكن قاعد أتكلم عشان نكون واقعيين. እቲ ቁስልና لازم ክንሓኮ ኣለና عشان ننجح يعني. كويس. الأزمة الكبيرة الموجودة هي دي. الثقة تجي كيف؟ ዓረብ ቋንቋና ኣይኮነን፣ ናይ ባዕዳውያን እየን። ካበይ ዝመፀት እያ ዓረብ؟ ما بعرف شنو. كثير من قيادات في المعارضة الإريترية يقول هذا الكلام. هذا حقائق نجب أن نقولها يعني. كويس؟ من قيادات موجودين بالتنظيم الجبهة الشعبية بالدرجة أساسية، وكل حتى في جبهة التحرير الإريترية اللي كانوا في جبهة التحرير الإريترية. يعني في قضايا كثيرة نحن يجب أن نناقشها بشكل عقلاني. ثم ثانيا، اليوم معسكر المعارضة اللي قاعد يلام ده، أنا في تصوري الشخصي لمعالجة أزمتنا، معسكر المعارضة يعني في طبعا النظام من حقه عنده حاجاته قاعد يعملها في داخل المعارضة، ده كلنا عارفينها، لكن يعني الآراء اللي قاعد تطرحها القوى المعارضة نفسها، اللي تسمي نفسها نحن معارضة أو معسكر أو ደንበ ተቃውሞ يقولوا ديل، يعني آراء متناقضة جدا حتى في إطار مفهومها للمشروع الوطني. هذه قضية جوهرية. أنا في تصوري، ما بدري، أنا آسف يعني لو أطلت عليك أستاذ أحمد، أنت حتدخل لنا، لكن أنا يعني أعتقد قضيتين رئيسيتين نحن يجب عدم الثقة، والمسائل المرتبطة بالقضايا بتاعت يعني عدم الاعتراف بالآخر بشكل رئيسي، عدم الثقة تجيب هذه. شكرا. شكرا أستاذ إدريس. أوكي، ثلاثة إدريس، أنا أحمد، أعطيهم الاثنين الباقيين مرة واحدة، أنت تعلق في ما قالوا. خليني أرد بسرعة بس. أوكي. لأنه ما كانت أسئلة كثيرة بتاع إدريس. الواقع أنا أتفق معك تماما. القضية مش قضية الإليت اللي تذكر حسب فهمي أنا، المقصود المثقفين، هذا هو المقصود. المثقفين طبعا يرمز لهم هنا الناس اللي موجودين برا. وحقيقة أزمة المثقفين وأزمة النخب هذه مش حاجة جديدة عندنا نحن، موجودة في كل الثورات. فأنا أتمنى أنه هذين يصلوا إلى مرحلة المسؤولية حتى يلعبوا دورهم بصورة صحيحة. النقطة الثانية، أنا الكلام اللي قلته حول أنه يجب أن نواجه الحقائق حتى نخلق الثقة المتبادلة بيننا، أنا متفق معك تماما في هذه النقطة، لأنه بلا ثقة متبادلة ما في عمل سياسي. أنا قد أختلف معك في كثير من القضايا السياسية، لكن ثقتي فيك يجب أن تكون ثقة، وأختلف فيها معك وأنا ما أمتلك ثقة، يبقى هذا حالة مش طبيعية أصلا. فنحن يمكن تشربنا السياسي، تربيتنا السياسية لعبت دور كبير جدا، أنه والله العظيم أنه إذا اختلفت في بعض القضايا السياسية مع شخص هذا يبقى عداء وانتهى كل شيء. فأنا أعتقد أن الناس يجب أن تكبر تفكيرها، لأنه الثمن اللي قاعد يدفع ثمن كبير بسبب الأشياء هذه. تاني القضايا المزمنة اللي كانت، والله ቋንቋ ዓረብ ቋንቋና ኣይኮነን። أنا دائما أتكلم أقول ትግርኛ ዓረብ እንተ ዘይተማህሩ ዛቱ ምንባሮም ኣብዚ ከባቢ مشكلة، لأنه أنت قاعد تعيش في، خلي هذا رسمية ما رسمية، أصله كلنا نحن اللي نتكلم عربي واللي يتكلم تግርኛ في النهاية الإنجليزي هو اللي يوصلنا إلى التكنولوجيا، وأهم شيء إنك تعيش عصرك في العصر ال21. لكن هل تعيش في منطقة وأنت محاط بستار ثقافي معين بدون ما تفهم هذه الثقافة تقدر تتعايش؟ هذا السؤال يجب أن يطرحوه المتعلمين التجرينيا. المسلم المثقف يجب أن لا يشعر أنه والله إذا مسوا له اللغة العربية هي كأنه مسحوا منه الوطنية. يجب أن لا نصل إلى هذا، يجب أن يكون عندنا أرضية نفهم ليش الثقافات هذه لعبت دور. يعني الثقافة العربية لعبت دور في المجتمع الإريتري. واحد من المثقفين التجرينيا يجب أن يسأل إنه هذا كيف دخلت هذه الثقافة وكيف تفاعلت وبنت رؤية ومنهج ونمط تفكير. بعدين أنت، أنا شوف، أعطي لك نموذج قريب، والمفروض هذا كل الأبناء التجرينيا اللي يتكلموا هذا النوع من الكلام ينتبهوا له. أنت لاحظ التجرينيا اللي كبر في السودان، بحكم أنه يا أخي إسياس واحدة من الكاريزما بتاعته أنه أتقن اللغة العربية. يجب أن نفهم هذا، وكان ذكي في المسألة هذه. والغريبة أنه في المعارضة يتكلموا كلام فارغ من هذا، بينما الحكومة الإريترية اللي نحن ضدها فاتحة مدارس لتعليم اللغة العربية. لمين؟ لأعضاء الحزب. لذا القضية مش قضية إنه والله معبلال ما معبلال، الكلام الفارغ. يا أخي العرب هذا ما متحدين طول عمرهم. أنت جاي فين عايز تروح مع الجنس هذا اللي مختلف مع؟ إنما مسألة الثقافة يجب أنت طالما عايش في الجغرافيا هذه وطالما التاريخ عنده تأثير يجب أن تتعلم، لأنه هذه اللي تفتح لك مجالات لتتفاهم مع الآخر. المسألة مش عيب. فأنا في اعتقادي في قصور في الرؤية، والناس يتكلموا بتاع الستينات والسبعينات والناس وصلت إلى الألفين وكم. فأنا تدريجيا أعتقد الناس ربما تتخطى هذه المسائل. إن شاء الله أعطيت استنارة أخ إدريس. شكرا، شكرا أستاذ أحمد. أوكي، بعتي اثنين، جبرة تخلي وداويت أسقدهم، والباقيين حتكونوا في الدردشة إن شاء الله. أستاذ جبرة تخلي، بس ኣሕፅር ኣብልዎ፣ ግዜ የብሉን። 8 ደቂቕ እየን ተሪፈንኦ ዘለዋ። ሕራይ፣ ሰላማት እሞ መጀመርያ ኣካየድቲ ናይዚ ገዛ፣ ከምኡ ድማ ጋሻና ክቡር ኣሕመድ ሰኪ፣ ሰላም ንዓኹም ተሳተፍቲ ናይዚ ገዛ። ኣነ እንታይ እየ ክብል ደልየ መስለኩም? ቀዳማይ ነገር እቲ ብጻይ ኣሕመድ ሰኪ ዝብሎ ዝነበረ ቀይሲ። ኣሕመድ ቀይሲ። ኣሕመድ ቀይሲ፣ ሶሪ፣ የቐንየለይ። ዝብሎ ዝነበረ ኣብ ብዙሕ ነገር እሰማማዓሉ፣ ኣብ ገለገለ ግን ነጥቢ ሕቶ ኣለኒ። እቲ ዝሰማማዓሉ ተሰማሚዐሉ ስለ ዝኾንኩ ኣብኡ ብዙሕ ግዜ ክወስደልኩም ኣይደልን እየ። ኣብቲ ደይሰማማዓሉ ግን ክሓቶ ደስ ዝብለኒ። ካልኣይቲ ከዓ ኣብታ ናይ ፋሉልን ኣብታ ናይ መንካዕን ትብልን እያ። እቲ ፍልልዮ እየ ክነግር። ግደ ሓቂ ታሪኽ እዩ። መጀመርያ ሕቶ ንሓውና ጋሻና፣ እታ ሕቶ ቀዳመይቲ እንታይ እያ? ወያነስ ንድሕረ ግንባር ክትብል ብጠቕማ ነቲ መርጂ ምስ ህዝባዊ ግንባር ኮይና ንጀብሃ ክትሃርማ መኽሰባ እዩ ነይሩ። ህዝባዊ ግንባር ከ ነዚ ተቐቢላ ንመኽሰብ ህዝቢ ኤርትራ ድያ ተቐቢላቶም ንጀብሃ ከውፅዋ? እዚ ሓደ ሕቶ እዩ። ጀብሃ ኣባላት መሪሕነት ናይ ህዝባዊ ግንባር በዓል ድሩዕ ካብ ሽኦል ሳምበል ካብ ማእሰርቲ ኣውፂኣ፣ ነዚ ዘይተቃወምኩሞ ከምዚ ትገብር እንድያ፣ በዓል እዚ ሂስትሪ እዚ እንድያ ኢልኩም ዘይተቃወምኩሞ፣ ነቲ ኩናት ዝግበር ዝነበረ ኣብ ምጥፋእ ናይ ህዝቢ፣ ናይ ደቂ ህዝቢ፣ ከመይ ጌርኩም ኢኹም ተቐቢልኩሞ ሽዑኡ? እዚ ኸ ውፅኢቱ ምስዚ ሕጂ ንሪኦ ዘለና ንህዝቢ ኤርትራ ኣኽሲብዎ ዶ ኣኽሲርዎ? እዚአን ሕቶ ንዓኻ እየን። ካልእ፣ ኣብታ ሓንቲ ሕቶይ ክመፅእ ድደሊ እንታይ እዩ? ብዙሕ ነገር ክሰምዕ ኣነ፣ እቲ ምኽኒት ንጀብሃን ንሻዕብያን ናይ ፋሉልን ናይ መንካዕን ኣነ ኮምፕሊትሊ እፈላለዩ ክቡራት ኣሕዋት። ናይ ፋሉል ካብ ካልኣይ ጉባኤ ዝጀመረ ገለ ገለ ካብ ስልጣን ስለ ዘይተመርፁ ኣብኡ ጀኒዶም ነቲ ሰራዊት ሕንፍሽፍሽ ኣእትዮም ንመሪሕነት ናይ ጀብሃ ዝቆንፀሉ በዓል ኣሕመድ እብራሂም፣ ኣሕመድ እብራሂም ተወላድ ደንከል ሃያት ኣልኣርካን ኣልዓማ፣ በዓል ዓብደልቃድር ረመዳን ሃያት ኣልኣርካን ኣልዓም ቅያደተ ጀብሃ፣ እዚኦም ኣብቲ ጀብሃ ማንም ነገር ገበን ደይብሎም ንፁሃት መሪሕነት ነዚኦም ዝቆንፀሉ ስርዒት ደፍረሱ። ሕጂ ጀብሃ ነዚኣቶም ካራሜለ ድያ ክትዕድሎም መቕሽሾም ትፅበዩ? ስለዚ እዚ መለክዒ ናይ ጀብሃን፣ መለክዒ ናይ ፋሉልን መለክዒ ናይ መንካዕን ገደም ተገበርናሉ ዝሓሸ በሃላየ። የቐንየለይ። Thank you። የቐንየልና ሓው ገብረ ኣቡ ዓሸራት። Thank you። ኦኬ፣ ዳዊት ኣስገዶም። ዳዊት፣ ናይ መጨረሻ ዕድል እያ ቅድሚ ንጋሻና። ሄሎ። ያ። ሄሎ። መርሓባ፣ መርሓባ። ገዛና ከመይ ኣለኹም? ከመይ ቀኒኹም? Thank you። ብጣዕሚ ኣብዚ እንታይ ይበሃል ዘምጻኹምና። እንደገና ድማ ሓውና ቀይሲ ብጣዕሚ ኣኽብሮት ኣለኒ ባኻ። እንደገና እዚ ኩሉ መግለጺ ዝሃብካና ኩሉ ክንቅበሎ ንኽእል፣ ዘይክንቅበሎ ንኽእል፣ ካሊእ ሕቶታት ከምጻልና ንኽእል ማለት እዩ። እዚ ከማን ሰፊሕ ቀጻሊ ክኸውን ዘለዎ እዩ በሃላይ እየ። ግን እታ ኣርእስቲ፣ ህዝቢ ኤርትራ ድዩ ወይስ ትብል እንታይ ይበሃል? እታ ኣርእስቲ እንተ ርኢናዮ፣ ህዝቢ ኤርትራ ኣብዚ ክኣቱ ዘሎ ኣይመስለንን። ስለምንታይ? ህዝቢ ኤርትራ እዩ ተቓሊሱ ነዛ ነጻነት ኣምጺእዋ። እንደገና ከዓ ሕጂ ግን ሓደ ውልቀ ሰብ ተወኒና ኣላ ማለት እዩ። እንድሕር ርኢናያ ሕጂ ኣብ ሰዓት እዚ፣ ብሓደ ሰብ ኢና ንጓዓዝ ዘለና። ብሓደ ሰብ ተወኒና ኣላ፣ ድላዩ ይገብር ኣሎ፣ ይዕንድር ኣሎ። እዚ ድማ፣ እንታይ ክብል እየ፣ ጠንቁ ቀንዲ ካብ መጀመርያ ሰውራ ኤርትራ ክጅምር ከሎ፣ ህዝባውን ሃገራውን ቃልሲ እዩ ነይሩ። ክሳብ ኣብ ናይ ሰብዓታት ዝተረኣየ ምፍንጫላት ከም ህዝባዊ ቃልሲ፣ ከም ሃገራዊ ቃልሲ ይጓዓዝ ነይሩ። ብድሕሪኡ ግን እዚ ህዝቢ እዚ ኣብ ምንታይ ኣትዩ ማለት እዩ ተረሲዑ? ተን ዝነበራ ዝጋራጨዋ ዝነበራ ምፍንጫላት ገለመታት ድሕሪ ምፍንጫላት ህዝቢ ኤርትራ ኣብ ምንታይ ኣትዩ? እባ ሰውራታት ኣብ ምንታይ ኣትየን መስለኩም? ኣብ ውድባዊ፣ ኣብ ውድበን ናይ ምዕዋት እዩ። ኣብ ውድበን ናይ ምዕዋት ኣብ ጀብሃ ዝነበረ ድኽመት ነይሩ እዩ፣ ኣብ እንታይ ይበሃል ነይሩ እዩ። ግን ቀጺልና ክንከይድ እንተ ደኣ ኮይና፣ ብቐጻልነት ክንከይድ እንተ ደኣ ኮይና፣ ብመን እዩ ብዝያዳ ሓላፍነት ዝውሰድ እንተ ደኣ ክንብል ኮይና፣ እቲ ኣብ ህዝባዊ ግንባር ዝነበረ ተቓላሳይ፣ ኣብ ዝለዓለ ጽፍሒ ዝነበረ ተቓላሳይ ዘይኮነ፣ እቲ ተራ ተቓላሳይ ንሃገር ኢሉ በቲ መሰረት ናይ ንሙሉእ ነፃነትና መተካእታ የብሉን ዝብል ብኡ ዝቃለስ ዝነበረ እዩ። ኩሉ ምሁሩ ይኹን ዋላ ዘይምሁሩ ይኹን ኩሉ ፀኒዑ ዝቃለስ ዝነበረ። ዳዊት፣ እቲ ኣብ ላዕሊ ዳዊት፣ ሕፅር ኣቢልካ ኣብ ሕቶይ ክመፅእ ኣኺላ፣ ግዜ ኣኺላ፣ ኣብ ሕቶይ ክመፅእ ኤሌክትሪክ ትዕፆ እያ ንዑ። እያ፣ ኣብ ሕቶይ ክመፅእ እየ። ስለዚ ሲ ኣብዚ ሰዓታት እዚ ንሕና እቲ ኣብ ላዕሊ ፅፍሒ ዝነበረ ናይ ህዝባዊ ግንባር ኩሉ ግዜ ብመን ይኸይድ ነይሩ እንተ ደኣ ኢልና ብናይ ኢሳያስ ሓሳብ እዩ ዝኸይድ ነይሩ። ኩሉ ግዜ እቶም ንኢሳያስ ዝቃወምዎ ዝነበሩ ኩሎም ተቐንፂሎም እዮም፣ ተሰዊኦም እዮም ማለት እዩ። ክሳብ ኣብ መወዳእታ ኣነ ክሓተካ ደሊ ኣብ ኣስመራ ምስ ኣተወ ህዝቢ ኤርትራ ነፃነቱ ምስ ኣወጀ ህዝባዊ ወይ ከዓ ሃገራዊ ጉባኤ ዶ ክገብር ዝግብኦ ነይሩ ወይስ ወተሃደራዊ ጉባኤ ገይሩ ንኢሳያስ ክመርፅ ብወተሃደር? እዚ ዝከረና 94 ዓመተ ምህረት ንኩለን ዋህዮታት ሓለፍቲ ኣብ ወፃኢ ዝነበራ ተዓዲመን ሃገራዊ ጉባኤ ክግበር ተባሂሉ። እንተኾነ ግን ኣብኡ ምስ መፃ ንስኻትኩም ዓንድሩ ከተማ ነፃ ወፂልኩም ኣሎ ተባሂሎም ወተሃደራዊ ጉባኤ ተገይሩ። እዚ ሲ ስለምንታይ እቶም ኣብ ላዕሊ ፅፍሒ ዝነበርኩም ካድራት ስለምንታይ ጠጠው ዘይበልኩሞ? ስለምንታይ ከዓ ክሳብ ሕጂ ክቕፅል ከዓ እንታይ ይበሃል ጌርኩሞ? ስለዚ እቲ ህዝቢ ኣይኮነን ንሕና ሕጂ ክንሓቶ ዘለና እዚ ብውድብነት፣ እዚ ውድብነት ክሳብ ሕጂ ብናይ ውድባት ዝነበረ ግርጭት ክሳብ ሕጂ እውን ብውድብነት እዩ ዝጓዓዝ ዘሎ። ዝተፈላለየ ካሊእ ሕቶታት ነይሩ፣ ግን ግዜ ስለ ዘይበልካ ኣብ ካሊእ ግዜ ንሓቶ። እዚኣ ህዝባዊ ግንባር ሲ ወይ ከዓ ነፃነት ምስ ኣተወ ሲ ሃገራዊ ጉባኤ ድዩ ክወጅ ዘሎ ወይስ ወተሃደራዊ ጉባኤ? ኦኬ፣ ቴንክ ዩ። ብኡ ድዩ ክምረፅ ዝግብኦ? ንፅርቲ እያ ዘላ ሕቶኻ። ቴንክ ዩ ዳዊት። ኡስታዝ ኣሕመድ፣ ንዓኻ ዕድል ክበካ። ናይ ክልቲኦም ሕቶ መልሲ ኣብኡ ከለኻ መዛዘሚ ክትገበርና እንሻላ። ናይ ብፃይ ገብረ ቅኑዕ ኣለኻ። ይፈላለ እዩ ኣብ መንጎ ናይ ፋሉል ዝነበረ ባህሪኡ ናይቲ ምንቅስቃስ፣ ጠባያት ናይቲ ምንቅስቃስ ምስቲ ዝነበረ ናይ መንካዕ። ኣነ እኳ ብዙሕ ኣይጠቐስኩን እዚኣ እንታይ ስሙ፣ ምክንያቱ ዕሙቕ ዝበለ ፍልጠት የብለይን ሓቂ ምዝራብ ብዛዕባ ናይ ፋሉል። ምናልባት ካልእ ትንታነ ይኹን ቴዎሬቲካሊ ብዛዕባ ናይ እቲ ውግእ ናይ ዕላማታት ውግእ ዝተገበረ ኣብ ልዕሊ ተጋድሎ ሓርነት መጀመርያ እዚ ፕሪንስፕል እቲ ውግእ ጌጋ እዩ ብመሰረቱ ክኸውን ኣይነበሮን። ኮይኑ ግን ንተጋድሎ ሓርነት ዘድከመ ውሽጣዊ ኩነታት ናይ ተጋድሎ ሓርነት እዩ እምበር ስለ ዝሰነፉ ኣይኮነን፣ ስለ ዝዓብለልዎም ሻዕብያ ኣይኮነን። ምክንያቱ ብረት ናይ ተጋድሎ ሓርነት ሰራዊት ኣብ ግንባር ናይ ሰሜናዊ ምብራቕ ሳሕል ይዕብልል ነይሩ ነቲ ብረት ናይ ሻዕብያ ዝበሃል። ስለዚ ሲ ባዮሎጂ ናይ ወተሃደራዊ ዓይኒ ክንሪኦ ተኾንሲ ጌጋታት ኣብ ውሽጢ ወይ ባእስታት ኣብ ውሽጢ ተጋድሎ ሓርነት ንሱ እዩ ኣድኪሞ። ግን ምውፃእ ናይ ተጋድሎ ሓርነት ብመሰረቱ ንሪኦ ዘለና ሳዕቤናት ሕጂ ምውፃእ ናይ ተጋድሎ ሓርነት እዩ። ከም ሓቂ ክንዛረብ ተኾና ኣልሜኖ ኣልሜኖ ሓደ ካልእ ውድብ ነይሩ በቲ ሚዛን ዝነበሮ ቁሩብ ተይ ባላንስ ምስ ተሓለወ ነይሩ። ሓደ ካብቲ ምክንያታት ቁኑዕ ኢልካ ትቕበሎ ኣብዚ እዋን እዚ ናይ ወያነ ተኾነ ከምቲ ኣጠቐስክዋ ሓልዮት ኣይኮነ፣ ገለመታት ኣይኮነ፣ መገዲ ንክፈጥሩ ንምዕራብ ንከሰላ ክትኣቱ፣ ምክንያቱ ሰርቫይቫል ንዕኦም ስቲል እቲ ስትራቴጂ ወላ ስጋብ ሕጂ ተጠቒሞምላ። ዝያዳ ነዚ ኣነ ከም ተመክሮ ዝፈልጦ ኣብ ዝምድና መንጎ እዚኦም ወያነ ሻዕብያን ብጀካ ኣብ ወርሒ ሲ ሓሙሽተ ግዜ ክበኣሱ ኣለዎም። ሓሙሽተ ግዜ ባእሲ፣ ባእሲ ከዓ ሱቕ ኢልካ ዝዘረባን ገለመታትን ኣይኮነን። ናቶም ተጋደልቲ ምስጓግ፣ ናትና ኣብኡ ዘለዉ ተጋደልቲ ምስጓግ፣ ዳሕራይ እተዓረቑ፣ ዳሕራይ እንደገና ይባእሱ። ከምዚኣ እያ ነይራ እቲኣ ዝምድና ሂስቶሪካሊ ክትሪኣ ከለኻ። ስለምንታይ እየ ከምኡ ዝብል ዘለኹ? ነይርዎም ፕሮግራም ንሶም ዘካይዶ ብድምፂ ሓፋሽ ናቶም ኣባላት ነይሮም። ሓቂ ምዝራብ ኣነ ክዛረብ ተኾንኩ ቁኑዓት ዝኾኑ ውዱባት ዝኾኑ ሰባት እዮም መሪፆም ኣምፂኦሞም ኣብቲ ምሳና ይሰርሑ ነይሮም ኣብ ዜና። እንድዒ ኣነስ ጠባይ ኮይና እቲኣ ነገር። ምክንያቱስ ብጣዕሚ ኣኽብሮት ነይሩ መንጎይን መንጎ ክልተ ካብቲኦም ካድረታት ናቶም። ብጣዕሚ ውዱባት እዮም ነይሮም እቲኦም ሰባት። ኣብ ናትና ኢዶም ኣየእትዉ፣ ጠልቀፍቀፍ ኣይብሉ፣ ካብቲኣ ዝተዋህበቶም ቦታ ዘይንቀሳቐሱ፣ ጥራይ ናቶም መደባት ገይሮም ይፍንዎ። ነዚኦም ከምዚ ዓይነት ሰባት ምስኦም ከም ሰብ ዝምድና ዘለካ ጽቡቕ ኣብ ኣኽብሮት ዝተመርኮሰ ኣብ ነፍሲ ወከፍ ሰሙን ያኺ ጠጠው ኣብልዎ እዚ ናትኩም ፕሮግራም ማኪና ቀሪብናልኩም ኣለና ሱዳን ክትከዱ። ክንደይ ግዜ ተሰጒጎም ኣለዉ እዚኦም ሰባት። ኣነ እየ ነይረ ከዓ እቲ ነዚኣ መልእኽቲ ሒዘ ዝኸይድ፣ ምክንያቱ ሓላፊ ናይቲ ክፍሊ እየ። ኣብ መወዳእታ እስኩዛ ከዓ ኢለ ትወዲ ንሱስ ብሰሓቕ እንታይ ኢሉኒ፣ ስምዓኒ ቀይሲ፣ ዋላ ክትበፅሓና ክትምፅእ ከለኻ ከምዚ ንዓና ክትሰጎና እያ። ኣነ ሰጎካ እንታይ ኣለኒ ስልጣን ንዓኻ ክሰጎካ? ኣነ ካብ መሪሕነት ኣለኒ፣ ጠጠው ኣቢሎምኩም ኣለዉ፣ ጠጠው ተበልኩም ይሓይሽ ገለመታት ኢልካ ብኸምኡ እየ ኣነ ዝዛረበካ ዘለኹ። ዝምድና ስሙስሊ ከይዳ ኣይትፈልጥን ኣብ መንጎኦም። ኣብ መወዳእታ ከዓ ርኢናያ እቲኣ ዝምድና ኣብ ምንታይ ኣብፂሓቶም ንክልቲኦም፣ ዋላ ንክልቲኡ ህዝብታት። ሶ እቲ ኩሉ ግዜ ዝበሃል እዚ ቃል ክዳን ኣብ መንጎ ሻዕብያን ገለመለ ገለ ኩሉ ሓደ ብናቱ ረብሓ እዩ ዝንቀሳቐስ ነይሩ። ናቱ ረብሓ ክብለካ ከለኹ ከዓ ኣዝዩ ስቱፒድ ዝኾነ ዓይነት ነገር እዩ። ስቱፒድ ረብሓ ብስትራተጂ ዘይኮነስ ሱቕ ኢልካ ክፍኣት ደምፅዎ ካብቲ ውሽጢ ሕብረተሰብ ንዑ እዮም ዝጥቀሙ ነይሮም። እዚኣ እያ ክብላ ዝደሊ። ብዛዕባ ዳንኤል ዳሃሳ ሓቲትካኒ ኢኻ? ኣሚን። ኣሚን። ኣይዋ፣ እቲ ካልኣይ መን እዩ ነይሩ ያ ጀማዓ? ገብረ ዳዊት ኣስገዶም። ዳዊት ኣስገዶም ኣብ መጨረሻ ዝሓተተካ። ብዛዕባ እንታይ እያ ነይራ ኸዓ? ዳዊት ኣወል ኣለኻ እቲ ጉባኤ ዝተገበረ ያ፣ ናይ ጉባኤ። ሃገራዊ ጉባኤ ድዩ ክኸውን ዘሎ ወተሃደራዊ ጉባኤ? ያ፣ እቲ ጉባኤ ስምዓኒ፣ ናትኩም እቲ ወተሃደራዊ ጉባኤ ጌርኩም ኢሳያስ መሪፅኩሞ እዩ ዝብለካ ዘሎ። ላላ፣ ተዛሪብና እኳ ኢና ኣብዚኣ ሕካያ። መርሕነት እኳ እያ ወሪዳ። ያ ጀማዓት ተከታተሉና ኢኹም ዘለኹም። ታሪኽ እኳ እዩ እዚ። እዚ እዩ ሓቀኛ ታሪኽ። ካብኡ ኢኻ ተበጊስካ ፖለቲካስ ብኸመይ ክኸይድ ኣለዎ? ሃገራዊ ጉባኤ ኣይኮነን። ምክንያቱ እቲአን ውድባት ኦልሬዲ ከም ውልቀ ሰባት ኢኹም ክትኣትዉ እምበር ከም ውድባት ኣይኮንኩምን ትኣትዉ። ተቐቢሎም ኣትዮም። ኣብ መወዳእታ ክትዕ ዝነበረ ብሻዕብያ፣ ሻዕብያ ንገዛ ርእሳሲ እንታይ እዩ ናታ ፊውቸር? ክልተ ረኣያ ነይሩ። ሓንቲ ረኣያ ንሕና ከም ሻዕብያ ንኩሎም ሓቂፍና ንኸይድ። ስለምንታይ ካብ ሰብኩም ዲኹም መሪፅኩም ሻዕብያ? ከምኡ ዓይነት ርእይቶ ነይሩ። ሰፊሕ ሃገራዊ ግንባር ይመስረት፣ ንኩሎም ይሳተፍዎ። ምስቲኦም ኣባላት ኣብ ውሽጢ እቲ ሰፊሕ ሃገራዊ ግንባር እዚ ፖለቲካል ትረንድስ፣ ሰልፍታት ክትፈጥር ትኾንካ መጀመርያ ኣብቲ ግንባር ክምልመል ዘለዎ ኣረኣእያታት ተባሂሉ። እዚ ከዓ እቲ ቁኑዕ ኣገባብ እዩ ነይሩ። ስለዚ ሲ ከምኡ ቃልሲ ከም ዝነበረ ክዝክረካ ይደሊ እምበር ስቕ ኢልካ ደድሕሪኡ ከይድካ ኢሳያስ እኳ ናቱ ኣጀንዳ ነይርዎ፣ ናቱ ኣካይዳ ነይርዎ። እቲኣ መርሕነት ኣብያቶ ንመርሕነት ክትመፅእ ዳሕራይ ምስ በዓል እቲኦም ኣሰናዳኢት ሽማግለ፣ በዓል መን እዮም ነይሮም ኣሰናዳኢት ሽማግለ? እዚኦም መርሕነት ዘለዉ ሕጂ የማነ ገብረኣብ፣ ሓጎስ፣ ዓብደላ ጃብር፣ ኣይንሶም እንዲዮም መፂኦም። ኩላ ተሰሪዓ መፂኣ ኣብ መወዳእታ። ሕቶ ናይ ሓድነት ኣይኮነን፣ ሕቶ ናይቲኦም ኣባላት ናይ ህዝባዊ ግንባር ኣብቲ ኣዋሪሱ። ስለዚ ሲ ኢንፎርሜሽን ብዙሕ የድልየካ ብፃይ ዳንኤል። ዳዊት፣ ያ። ኦኬ። ኡስታዝ ኣሕመድ፣ በቃ ዘረባኻ ገለ ጠቒስካ ነርካ፣ ብፅሑፍ ደጋጊሙ ሰዲዱለይ ሓደ። ብዛዕባ ኢሳያስ ምስ ኣሜሪካውያን ርክብ ነይርዎ ትብል። እሞ ንስኻትኩም ሲ ትፈልጥዎ ነርኩም ዶ? ድሕሪ ትፈልጥዎ ነርኩም ከ ከመይ ትርእይዎ ነርኩም ኣብቲ እዋን እቲ? ላላ፣ ምስ ኣሜሪካ እዚኣ ዝብሎ ናይ ቃን ስቴሽን እኳ ኣነ ኣይቅበላን እየ። ወላ ተኾነት ኖርማል ኮይና ትረኣየኒ። ኣነ ብዙሕ ከጋንንዎ የብሎምን እቲ ነገር። ሰርቫይቨል ጉዳይ ነይሩ ማለት እዩ። ሰርቫይቨል ጉዳይ ነይሩ፣ ያ። መሐመድ ናስር ኸሊ። ኣብቲ እዋን እቲ፣ ስማዕ፣ ብዛዕባ 71 ኢኹም ትዛረቡ ዘለኹም። 71 ኩለን ብረት ዝውንነን ዝነበረ፣ እስያስ ምስ ጀማዓቱ ዝተፈልዩ ካብ ሸውዓተ ሸሞንተ ብረት ዝሓልፋ ኣይኮነን። ኣብ መወዳእታ ምስ በዓል ዑመሮ ምስ ተባእሱ ብዛዕባ ብረትን ገለመታትን እቲኣ ኦፐሬሽን ገይሮም ኣብቲ እንዳ ፈረንሳ ቁሩብተይ ብረት ኣውፅኦም። ኣብቲ እዋን ሓደ ብከምኡ ዓይነት መዋጥር ኣትዩሲ፣ ቃን ስቴሽን ተኣተወ፣ what is the problem? ብዓይኒ ናይቲ ግዜ ክትሪኦ ከለካ CIA ገለመታት ኣሜሪካ ዓብዪ ነገራት ኢና ንወስዶ ነርና። ሎሚ ምስ ኣሜሪካ ተኣሳሲርካ ኣላህ ባረከክ ማዕና። ስለዚ ሲ ኣነ ናይ ኣሜሪካ ክብል ከለኹ ኣብዚ ዘተ ዝግበር ዝነበረ ኣብ እዚ ናፅነት ኣኼባታት ዝገብርዎ ዝነበሩ፣ እዚ ብኬንያ ዝገብርዎ ዝነበሩ በዓል ኣልኣሚን፣ በዓል ሸሪፎ ዝክሮ ምሽ? ቅድሚ ናፅነት ዝነበረ ምስ ደርጊ ናይ ነፃነት፣ ያ፣ ኣብ ለንደን። ኣይዋ፣ ነይሮም ልኡኻት ናይ ኣሜሪካ ገለመታት፣ ግን ኣነ ኖርማል ኮይኑ ይረኣየኒ። ምክንያቱስ ኣሜሪካ ንገዛ ርእሳ ሕብረት ሶቪየት ስለ ዘውፀት ካብ ኢትዮጵያ ዓወት ይስምዓ ስለ ዝነበረ ግድነት ምስ ሓድሽ መሪሕነት ፅቡቅ ዝምድናታት ክትፈጥር ናይ ግድን እዩ። ስለዚ ኖርማል። ኣነስ ብዓይኒ ናቱ ኸላስ ዓብዪ እዩ፣ ክራኸብ ጀሚሩ ኣሎ፣ ዓንዲ ሕቆ ዓይነት ተራእይዎ ከይኸውን ብምባል እየ ኣነ ኣምፅአ እምበር ዝፈልጦ ነገራት የብለይን። ግን ከምኡ ኩነታት ነይሩ። ኣልሙሂም ያ ጀማዓ፣ ይቐንየለይ። ድሕሪ ቁሩብተይ ክጥፍኡዋ እዮም ጀነሬተር። ኣብ የመን ኢና ዘለና፣ ውግእ ኢና ዘለና። ገና እቲ ሰላም ኣይመፀን። ኣብ ግዜ ተራኺብና ኣስፊሕና ንዛረበሉ። እዚ ንዛረበሉ ድምፀና ከዓ ናይ ኩላትና ቃልሲ፣ ናይ ኩላትና ተሳታፍነት ብትብዓት ይሓትት ይመስለኒ። ቀሊል ኣይኮነን ተዛሪብካ መዓስ ሰላማ ምባል። ምክንያቱ ኣብ ሕማቕ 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 ዝኾነ ዓይነት ኩነታት ኢና ወዲቕና ዘለና። ወድሓንኩም፣ ይቐንየለይ። ሕጂ ስዑድያን ኢራንን ተዓሪቐን شكرا أستاذ أحمد القيسي. شكرا أستاذ أحمد القيسي. وشكرا للجميع. أستاذ أمين، تفضل. شكرا أستاذ أحمد قيسي، مع إن الوقت كان ضيق، بس استفدنا كثير، وإن شاء الله برضو تجينا أوقات أخرى ونتكلم في مواضيع. إن شاء الله، بإذن الله. شكرا جزيلا. إن شاء الله. ኦኬ። مع السلامة. الله يسلمك. ክንቅፅል ኢና ብፆት፣ ለኣኑ እቲ ብዙሕ መዛረቢ ጉዳይ ክህልወና እዩ። ኡስታዝ ኣሕመድ፣ ደሓን ክሳብ እታ ካህረባ ዘላ ክትሰምዖም ትኽእል ኢኻ። وقفت اللايف أنا. ያ።